ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባእ ይብለኩም። ኣታ እንታይ ደኣ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጁለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00151280 94459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ስምዓት ይብሉን ክፈላልየና። ሰላም ኣብ ውሽጥን ወፃእን ትርከቡ ፍትዋት ተኸታተልቲ ህድሞና ነባሪት፣ ከመይ ኣለኹም? ኣብ ዘለኹሞ ፍቕሪ፣ ቅሳነት፣ ራህዋ ክስዕበኩም እንዳተመንኹ፣ ሎሚ እውን ከም ወትሩ ንዓኹም ንምሕጓስ ፍልይ ዝበለ መደብ ሒዝናልኩም ኢና መፂና ዘለና። ኣብ ናይ ሎማዓንቲ መደብና ሓንቲ ኣዝያ ዓባይ ዝኾነት ጋሻ ኢና ሒዝናልኩም መፂና ዘለና። መደብና ጀሚርና ክሳብ ንዛዝም ምሳና ትሓብሩ ብትሕትና ንሕብረኩም። ራሄል። ደጊምና ምዉቕ ሰላምታና ንዓኹም ይኹን ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት። ቅንያቱ ቅንያት ደስታን ባህታን እዩ ዘሎ። ስለዚ፣ ህድሞና ነባሪት ድማ ነዚ ንምንፅብራቕ ኣዝያ ባህ ብዝብል ኣገባብ ንዓኹም ንምሕጓስ ተዳልያ እያ ዘላ። ንኹሉ ግዜ ድማ ድልውቲ እያ ህድሞና ነባሪት። ኩሉ ኣብኣ ክርከበልኩም ድማ፣ ተስፋ ንገብር። ከምዛ ቀዲማ ሄላ ሓፍተይ ዝበለቶ ጋሻና ናይ ሎማዓንቲ ኣዝያ፣ ኣዝያ ክብርቲ ጋሻ እያ ዘላትና። ከምቲ ቅድሚ ሕጂ፣ እነምፅአን ዝነበርና፣ ክቡራትን ኣዝየን ሓያላትን፣ ስነ ጥበበኛታት፣ ሎሚ ድማ ኣደ ስነ ጥበበኛ ሓርበኛ ኣዝያ ብልፅቲ ብኹሉ ነገር መቸስ ካብ ኣፍና ክትሰምዕዎ ብዓይንኹም ርኢኹም ክትፈርድዎ ንዝበልፅ ነገር እዩ። ስለዚ ንሎማዓንቲ ኣብ ህድሞና ነባሪት ጋሻና፣ ኮይና መፅያ ኣላ። ጋሻና ድማ ስነ ጥበበኛ ሓርበኛ ተጋዳሊት በሃር ስነ ጥበበኛ ኣፅበህት ዮሃንስ እያ። ኣፅበህተይ እንቋዕ ደሓን መጻኺ። ዕድሜና ኣኽቢርኪ ሎማዓንቲ ኣብ ስቱድዮና፣ ኣብ ስቱድዮ ህድሞና ነባሪት፣ ጋሻ ኮንኪ ብምምጻእኪ ነቲ ክቡር ግዜ ክወፊኺ ድማ ምሳኹም ክውዕል ኢልኪ ፍቓደኛ ብምዃንኪ እዚ ኢና ነመስግነኪ። የቐንየለይ፣ የቐንየለይ እዘን ደቀይ። ሕራይ። ኣነ ኸዓ ልክዕ ከምቲ ንስኻትክን ልዕሊ ዝኾነ ይኹን ጌርክን፣ ልዕሊ ዓቕመይ፣ ልዕሊ ዝኾነ ይኹን ክእለተይ ጌርክን፣ ከምዚ ጌርክን ብኽብረት ክትገልጻኒ ከለኽን፣ ግባእኪ ክቡር መጠን ነብሱ የኽብረካ እንድዩ። ግባእኪ። ክቡራት ስለ ዝኾንክን እዘን ደቀይ፣ የቐንየልና። ብኹሉ ህይወትክን ክቡራት ኮንክን ክትነብራ፣ ኣሜን፣ ኣሜን። ኣሜን። ንኣምላኽና ነረክቦ ኣለና። ኣሜን፣ ኣሜን። ንኻትክን ከዓ ክቡራት ኢኽን፣ ንፉዓት ኢኽን፣ ወረስቲ ኢኽን እዘን ደቀይ። የቐንየልና። ብሩኻት ክብረት ኢኽን። ሃበልና ኣፅበህተይ። ጽቡቕ። ሄሎ ሓፍተይ፣ እሞ ዘለና ሕቶታት ብኣኺ ክንጅምር እሞ ጽቡቕ። ተቐጸልና ክንከይድ ኢና። ኣፅበህተይ፣ ንውሕ ዝበለ ሰዓታት ኢና ክንሕዘኪ፣ ምኽንያቱ ካባኺ ክንሰምዖ ንደሊ ነገራት ኣዝዩ፣ ብዙሕ እዩ። ብዙሕ ነገር ስለ ዘሎ ንንውሕ ዝበለ ሰዓት ኢና ክንሕዘኪ። ብመጀመርታ ግን ከምዚ ራሄላ ክትብሎ ጸንሐት፣ ዕድሜና ኣኽቢርኪ እቲ ወርቃዊ ግዜ ክሰዊእኪ ስለ ዝመጸኺ የቐንየልና፣ ብጣዕሚ ኢና ነመስግን። የቐንየለይ ከዓ ንዓይ። Thank you እዘን ደቀይ። ሕራይ፣ እሺ። ቅድሚ ኩሉ፣ ሕቶታት ምሕታትና፣ ቅድሚ ናብ ድሕሪት ክንመልሰኪ ኢና። ምስ ኣተዓባብያኺ ዝተሓሓዝ ማለት እዩ። ቅድሚ ምስላፍኪ ዝነበረ ከመይ ነይሩ ኣተዓባብያኺ? ሕራይ እዘን ደቀይ ጽቡቕ። መጀመርያ እቲ ኣብዚ ዘብቅዓና ኣምላኽና ነመስግኖ። ኣሜን። ኣሜን። ተጋዲልና ገለ ካብቶም ውሑዳት ዝኣተና፣ ብህይወት ዝኣተና ኮይንናስ ከምዚ ኢልና ድማ፣ ብዛዕባ ጥበብና፣ ብዛዕባ ህይወትና፣ ብዛዕባ ህዝብና ይኹን ብዛዕባ ኩሉ ሞያና ክንዛረብ ዘብቅዓና ኣምላኽ ነመስግኖ ኣለና። ነቶም ካባና ተፈልዮም ኣብኡ ዝገደፍናዮም ብጾትና ኸኣ መንግስተ ሰማይ፣ ብልክዕ መንግስተ ሰማይ እግዚኣብሔር ኣምላኽ ከም ዘእትዎም ርጉጽ እዩ። ምኽንያቱ እዞም ሰባት እዚኦምሲ ኣብ ዘይተደልየ ነገር ኣይኮኑን ተሰዊኦም። በጃ ህዝብን ሃገርን ዝተሰውኡ ሰባት እዮም። ዝሰንከሉ ዝሰንከላ ኸኣ ኣለዉና። ንሳቶም ድማ ክሳዕ ዘለዎ ሙሉእ ጥዕና፣ ኣሜን። ጽቡቕ ህይወትን እምነየሎም። ኣሜን። ቴንኪዩ እዞን ደቀይ። ኣነ እምበኣር ሽመይ እኳ ጠቒስክኖ ኢኽን፣ ኣጽብሀት ዮሃንስ ከም ድበሃል፣ ዋላ እንተ ደይትጠቕስኦ እውን ኩሉ ሰብ እዩ ዝፈልጦ። ሳላ ድራማሲ ኩሉ፣ ኩሉ። ተፈሊጥና ኢና። እወ። እንታይ ሕጂ ኣብቲ ኣመጻጽኣ ናተይ ባክግራውንድ እኳ ኣብ ከተማን ኣብ ገጠርን እየ ዓብየ። ኣብ ባጽዕ ተማሂረ ማለት ክሳዕ ሻሙናይ ክፍሊ። ክረምቲ ክረምቲ ኸኣ ዓዲ ኢና ንኸርም። ሃሩር ስለ ዝኾነ ባጽዕ ልክዕ ቅድሚ ሓደ ወርሒ ናይዞም ደቂ ኣስመራ ኢና ንዓጹ ነርና። ተምሃሮ፣ እወ። ወርሓ 5 እወ፣ ማለት። ቤት ትምህርቲ፣ እወ። ሕጂ ኣብዚ ወርሒ 6 ዕጾ፣ መወዳእታ ሰነ። እወ። እዚ ድሕሪ ናጽነት እየ ኣነ ንኣስመራ ዝፈልጣ። ቅድሚኡስ ክሓልፍ ጥራሕ እየ ዝሪኣ ነይረ። ኣብ ባጽዕ ግን በቲ ናይ ግእዝ 30 ጉንበት ንዓጹ እሞ ዕለት 1 ሰነስ ዓድና ኣለና ኩሉ ግዜ። ዕለት 1 ሰነ ንግሆ ንብገስ። ሕጂ ኣጋጣሚ ኣብ ግዜ ክረምቲ ወርሒ ነሃሰ ስለ ዝተወለድኩ፣ ኣብ ዓዲ ተወሊደ ኣነ፣ ኣብ ኣውልዕ ጸሩ ትበሃል በዚ ዞባ ደቡብ፣ ንኡስ ዞባ ደቀምሓረ ኣብኡ ተወሊደ። ከምቲ ልሙድ ከኣ፣ ሓጋይ ሓጋይ፣ ኣይ ሚን፣ ነቲ ከምዚ ክረምቲ። መስከረም ሓሊፉ ገለ፣ ኣብ ሕዳር ገጻ ኣደይ ናብ ሕዳር ገጻ እያ ትኸይድ ንመን ሽሙ፣ ንባጽዕ ማለት እዩ። ምኽንያቱ ኣብ ዓድና ኸኣ ሙሉእ ናይ ሕርሻ መነባብሮ ኣሎ፣ ኣይትገድፎን እያ። ኣደይሲ ንፍዕቲ እያ ነይራ። ኣቦይ እኳ ናቫል ቤዝ ስለ ዝነበረ ሓይሊ ባሕሪ ስርሑ ኩሉ ግዜ ኣብኡ እዩ ንሱ። ክረምቲ ንዓዲ ክንከይድ ከለና ሳሕቲ መጺኡ ይርእየና ማለት እዩ። እንተደይ ኮይኑ፣ ክሳዕ ትምህርቲ ምስ ጀመርና ንኣሽቱ ኮይንና ክሳዕ ነብስና ንኽእል ጸብሒ ምስራሕ ድዩ፣ ኣይ ዶንት ኖው፣ ካልእ ናይ ገዛ መነባብሮ ክሳብ ንላመድ ብሰራሕተኛ ኢና ሰቦይ ምስ ብሰራሕተኛ ክስታይ ነብል። ኣደይ ምስ መጸት ከኣ ደሓን ባዕላ ስለ ትኽእሎ ማለት እዩ። ሕጂ ከምዚ ነይሩ ኣተዓባብያና፣ ዓድናን ባጽዕን። ኣብ ግዜ ትምህርቲ ባጽዕ ኣለና፣ ኣብ ግዜ ክረምቲ ከኣ ዓዲ ኣለና። ሽዑ ኣነን ሓፍተይን መብዝሕትኡ ንመስከረም ቅዱስ ዮሃንስ መስቀል ውዒልና ድማኒ ንጽብሒቱ ንኸይድ ንባጽዕ። ምስቲኣ ምዕባየ ሓፍተይ ሕጂ ብህይወት የላን። እታ ንእሽቶ ግን ንእሽቶ ስለ ዝነበረት ምስ ኣደይ እያ። ኣደይ ሽዑ፣ ሕዳር ጽዮን ናይ በዓል ደቀምሓረ ገለ መለ ኣሕሊፋ ቀልጢፋ ትመጸና። ሽዑ ግን ብሰራሕተኛ ክስታይ ንነባበር። ሕጂ ከምዚ ዓቢና፣ ኣብ ባጽዕን ኣብ ዓድናን። ሕጂ ኣነ እዚ ከማን ብዙሕ ሓጊዙኒ ኣብዚ ናይ ተዋስኦ፣ ሓይሊ ሂቡኒ። ንክልቲኡ ሕብረተሰባት ማለት ገጠር ምፍላጥን ከተማ ምፍላጥንሲ፣ ዝኾነ ምሻለኪ ዋላ 100 ካብ 100 ኣይንበሎሲ ኣይትጋየሽን። ኣትሊስት እወ ደሓን ዝኾነ ብዛዕባ ገጠር ሕጂ ጽቡቕ ገይረ እየ ዝዝክር። ክጠፍኣንስ ኣይክእልን እዩ ንዓይ። ዓመት ዓመት ከኣ ትኸድዮ ስለ ኦፍ ኮርስ፣ ዝነበርኪ። እወ። ሕርሻ ከኣ ኣለና። ኣብዑርና ገለመ ኩሉ ዘሎ ናይ ዓዲ ኩሉ እቲ ናይ ዓዲ ሙሉእ፣ ይማላእ ነይሩ። እወ። ብድሕሬና ሕጂ ነቦይ ሓላፍነት ዝወስድ ዓርኩ ነቦይ ነይሩ። ፕላስ ከም ሰራሕተኛ ምሳና ከኣ ምስ ስድርኡ ኣብ እንዳ ኣባሓጎይ ገዛ ቅመጥ ብምሉኡ ከኣ ንሱ ዝሕረስ ተሎ፣ ዝዝራእ እንተሎ፣ እዚ ኣይሚዶ፣ ተስላስ ዶ ገለመለ ብድሕሬና ንባጽዕ ምስ ከና ዝኾነ ይኹን ዝግበር ብምሉኡ ንገድፈሉ ንዕኡ ምሉእ ሓላፍነት ተሸኪሙ ንሱ ድማ ኩሉ ተገይሩ ነቲ ካልኣይ ዓመት ተዳልዩ ይጸንሕ። እወ። ሽዑ ክረምቲ ምስ ከና ግን እቲ ዘርኢ ናይ ግዜ ክረምቲ ጻህያዩ ዓጺድ ክጅመር ከሎ ንሕና ንኸይድ ማለት እዩ። ኣደይ ኣላ። ኩሉ ኣኻኺባ፣ ቀውዓ ኣኻኺባ ኸኣ ትመጸና ንባጽዕ ትኸይድ። እወ። ከምዚ እዩ እቲ ህይወትና ነይሩ። ምስ ስድራይ፣ ምስ ስድራና ዓቢና ማለት እዩ። ሻሙናይ ክፍሊ በጺሐ። ሽዑ ዕግርግር ገለ ምስ ኮነ ዓዲ ኸድና፣ መስመር ድማ ተበቲኹ፣ እቲ መንገዲ። ናይ ትራንስፖርት ገለ ስለ ዘይነበረ፣ 2 ዓመት ኣብ ዓዲ ምስ ጸናሕኩ፣ 78 ንሜዳ ወጽየ። ኣቦይ ከኣ ሽዑ እቲ ሃይለ ስላሴ ወዲቑ፣ ደርጊ ዝመጸ። ደርጊ ምስ ደየበ ኣብ ስርዓት፣ ባዕለ ኣቦይሲ ምስ ሃይለ ስላሴ ማለት ሓይሊ ዝነበሮም ሰባት እዮም። ኣብቲ ርክብ ሓያል ርክብ ነይርዎም። ሕጂ ይፍለጡ ስለ ዝነበሩ፣ ናይቲ ዝወደቐ መንግስቲ ዓሽከር ኢኻ እስኻ ገለ መለ ኢሎም ዳርጋ ቁሩብ መዓልቲ ኣብቲ ናቫል ቤዝ ሒዞም ኣሲሮም ቀንዮም። ንሕና ተሻቒልና ቀኒና ማለት እዩ። ድሕሪኡ ግን ፈንዮሞ ካብ ስራሕ ኣውፅኦሞ ከም ጥሮታ ገለ በቃ ብሂወት ምስዳዶም ደስ ኢሉና ማለት እዩ። ንኣሽቱ ኢና ነርና። ሽዑ በቃ ዋላ ኣቦይ ኮፍ ኢሉ ኣብ ዓዲ ኮፍ ኢልና ኩልና ኣብ ዓዲ ኣነን ንእሽቶ ሓፍተይን ኣቦይን ኣደይን። ኣጥበተይ ኣዝዩ ድሙቕ ዕላል እዩ ዘለና። ኣብ ምዉቕ ዝኾነ ስድራ ቤት ተወሊድኪ ኢኺ ዓቢኺ፣ ከምዚ ክትብልና ዝጸናሕኪ ብፍቕሪ ስድራ ማሚቕኪ ኢኺ ዓቢኺ። ብድሕሪኡ እስኪ እቲ ጉዕዞ ንቐጽሎ እሞ ምስላፍ ናብ ሜዳ ኤርትራ ከመይ ነይሩ? እቲ ዝነበረ ጉዕዞ ክትስለፊ ከለኺ እንታይ ደሪኽኪ? ንመን ርኢኺ? እስኪ እቲ ዝነበረ ስጋዕታ መደበር ታዕሊም ትበጽሕላ ክሳብ ኣብኣ እስኪ ዕልልና ምልስ ኢልኪ ንድሕሪት። ተጋደልቲ እኳ ንዓድና ምስ ከድና እየ ርእየ ማለተይሲ ጠቕሊልና ንባጽዕ ገዲፍናዮ ዕግርግር ኮይኑ ንዓዲ ምስ ከድና ሽዑ ርእየ። ሕጂ እቲ ንእሽቶ ከለኻ ተጋደልቲ ኣለዉ ወይ ከዓ ሸፋቱ ኣለዉ ገለ መለ ኢኻ ትሰምዕ። ኣብ ባጽዕ ኮንካ ንኣሽቱ ኮንካ እምበር እቲ ሂስትሪ ኣብ መግዛእቲ ከም ዘለና መግዛእቲ ክቃወሙ ይጋደሉ ከም ዘለዉ እዚታት ወላ ሓንቲ ኣፍልጦ ኣይነበረንን። ርድኢት ኣይነበረን። እንታይ እዮም እንድዒ ሽፍታ ንበረኻ ወፂኦም ገለ እንታይ ይመስሉ ትብል። ዋላ ምሳኻ ኣሕዋትካ ሕጅስ ኤርትራውያን እዮም ወፂኦም እዮም ዝብሉኻ ዘለዉ። ዋላ እቶም ሽፍታ ኢሎም ዝፅውዕዎም ዘለውስ ናህና ዓሌት እዮም፣ ናህና ህዝቢ እዮም። ግን እንታይ ይመስሉ ትብል እሞ ዓይኖም ከምዚ ኣፍንጮም ዋላ ዳብል ገይሮም ይነግሩኻ፣ ዋላ እዝኖም ዘየለ ቅርፂ ኣካላት። ዘየለ ቅርፂ ኣካላት እስኻ ኸዓ ትኣምን። ሕጂ ዓዲ ምስ ከድኩ ኮፍ ምስ በልና ክረምቲ ከሎ በይነይ ኣብ ገዛ ከለኹ ኣደይ ንበረኻ ወፊራስ እቲኣ ንእሽተይ ሓፍተይ ከዓ ነይራ፣ ኳሕኲሖምና ክኣትዉ ደልዮም ገዛ ማለት እዩ። ከምዚ ኣብ ደንበ ደንበ ስለ ዝኣትዉ እዛ ልበይ ንፍር ኢላ ተጋደልቲ ምዃኖም ምስ ረኣኽዎም ብጣዕሚ፣ ምኽንያቱስ ሽዑ እየ በኹሪ ዓይነይ ኣነ ዝርኢ ዘለኹ። እንታይ እሞ ክብለክኒ፣ ኣዝየ ሰንቢደ፣ በቃ ብጣዕሚ ሰንቢደ። ከምዚ ኣይተላለኹን፣ ምስ ተጋደልትስ ኣይፈለጥኩን፣ ኣይተላለኹን። ብጣዕሚ ፈሪሐ ከፊተዮም፣ ካንቸሎ ከፊተዮም። ድሓረ የለውን ድዮም ስድራ፣ ኣዴኺ የላን ድያ ኢሎምኒ። የላን፣ በረኻ ወፊራ ኢለዮም። ሕጂ ክኣትዉ ሓሲቦም ምሽ፣ ግን ንሕና ንኣሽቱ ገዛ ስለ ሰብ ቆልዑ ዘየለ። እወ፣ በቃ ስለ ዘይነበረት ኣደይ ኣብ ገዛና ኣይኣተውን። ኣብቲ ጥቓ ገዛና ዝነበሩ ስድራ ቤት ነይሮም፣ ጎረቤት። ኣብኡ ኣትዮም። ከይደ ኣብኡ ክሪኦም ዓቕሚ ስኢነ። ከምዚ ፈሪሐ በቃ። ምስቲ ዝነበረኪ ስእሊ ከዓ። ጥራሕ ሰብ ምዃኖም ግን ካልእ ዓይነት ሰብ እዮም ግን ዝመስሉኻ፣ ምስቲ ቅርጾም፣ ምስቲ ተኸዲኖሞ ዘለዉ እወ፣ ግን ዝበለ ስለ ዝኾነ። እጂ እንታይ እዩ ደፍርሓካ ምሻለኪ? ሓደ በኹሪ ዓይንኻ እዩ። ሂንቲ የብልካን። ካልኣይ ነገር እቲ ኣብ ሓንጎልካ ዝነበረ ብረት ሒዙ ክመፀኪ ከሎ ናብ ገዛኺ ዝኾነ ሰብ ከዓ እሞ ፍልይ ዝበለ ካብቲኦም ንፈልጦም ወተሃደራት ናይ ኢትዮጵያ ገለመለ እቲ ኣብዚ ከዓ ከምዚ እቲ ዝነበረ ሸፋቱ ግን ዋላ እቲ ዝነበረ ሸፋቱ ደምሲስናዮ ተጋደልቲ ምዃኖም ፈሊጠ ኣለኹ። ተጋደልቲ በቃ። ልምዲ ነይርዎም ድዩ ቅድሚኡ እወ፣ ገዛኹም ክመፁ? ኣይ፣ ኖ ኖ፣ ሽዑ እንዲና ኮፍ ኢልና። ንሕና እኮ ሽዑ ኢና። እወ፣ ይላለዩ እዮም ዘለዎ ማለት እዩ፣ ምስቲ ገዛ፣ እወ። ሕጂ ኣብታ ዓዲ ደኣ ኣትዉ ነይሮም። እወ። ግን ምስ እንዳ ኣቦ ዮሃንስ። ንዓዲ ምስ ከና ንሕና፣ ናህና ፋሚሊ ኮፍ ምስ በልና ግን፣ እወ። ሸዓ እየ ዝሪኦም ዘለኹ፣ ሸዓ እየ። ሕጂ ሽዑ ህዝባዊ ግንባር እያ ብብዝሒ ብዓድና ትኣቱ ነይራ። ሓያል ናይ ኣወዳድባ ክስታይ ኣለዎም። ህዝባዊ ግንባር ብጣዕሚ ንህዝቢ ኤርትራ ወዲቦሞ። ኣነ ኸዓ ሽዑ፣ በቲ ሽዑ ሰዓትሲ ዋላ ዕድመይ ንእሽቶ ኹን ሻምናይ ክፍልስ ቀሊል ኣይነበረን። ፖለቲካ መፅሓፍቲ ገለ መለ ይህቡኻ። ኣዝየ ዘንብብ፣ ደሓን ሕማቕ ከኣ ስለ ዘይነበርኩ ትምህርቲ ናይ ምግላፅ ዓቕሚ ነይሩኒ። ናይ ምንባብ፣ ናይ ምርዳእ ገለ ከምኡታት ስለ ዝነበረኒ፣ እቲ ኩሉ ህዝቢ ከኣ ሽዑ ኣስመራ ዝነበረ፣ ኣዲስ ኣበባ ዝቕመጥ ዝነበረ፣ ዋላ ኣብ ባጽዕ ዝነበረ ሰብሲ ወዲ ከተማስ ዕልቕልቕ ኢሉ እዩ እቲ ዓድታት ሽዑ ሃዲሙ መጺኡ። ምኽንያቱ ኣብ ከተማታትሲ ብዙሕ ግፍዒ ክስታይ ስለ ዝነበረ ሽዑ ብምሉኡ ተመሃራይ ንተመሃራይ መሊኡ ዓዲ። ዋላ በዓል ሞያ ካብ ኣዲስ ኣበባ ኣውቲስታታት ዝነበሩ ገለ ዝነበሩ ብጣዕሚ እቲ ዓድናስ መንእሰይ መዓት መንእሰይ መሊእና መሊእና። ትምህርቲ ገሊኦም 12 ዝበፅሑ፣ ገሌና ሻሙናይ ወይ ካባይ ንታሕቲ ወይ ካባይ ንላዕሊ። ኣብቲ ዓዲ ድማ ክሳዕ ሓሙሻይ ትምህርቲ ኣሎ፣ ጥቓ ደቀምሓረ እያ። ሕጂ ከምዚ ስለ ዝነበረ ንኹሉ ወዲቦሞ በብቑሩብ በብቑሩብ። ስፔሻሊ 77 ሲ በቃ ካልእ ነገር እዩ ነይሩ። በዓል ጓል ቀሺ፣ በዓል ሰመረ በይን፣ በዓል ሰሎሙን፣ ካልኦት በዓል ጸጋ ምሕጹን፣ በዓል ኣዜብ ተወልደ ነይሮም። መሊኦም መሊኦም ጀማሂር፣ በዓል ለማ፣ I don't know፣ ካልኦት ብዙሓት ረሲዐዮም ኣለኹ። ወዲቦም እዮም ነቲ ከባቢ፣ ንህዝቢ ኤርትራ ብሓፈሽኡ ኣዝዮም ወዲቦም። እምበር ጸላኢ ደኣ ደቀምሓረ እኮ እዩ ዘሎ። ዳሕራይ 77 እያ ሓራ ወፂኣ ደቀምሓረ እምበር፣ እዚ 76 ገለ መለሲ ጸላእስ ኣብኡ እዩ ዘሎ። ኣብ ቀረብኦም እዩ ጸላኢ ዘሎ። ኣብኡ ከሎ ናይ 4 ኪሎ ሜትር ድያ ንእሽተይ ዓድና ካብ ደቀምሓረ ከሎ እዚ ኩሉ ዝደለይዎ ሰርሑ። እቲ ዓዲ ግን ኣዝዩ እርኑብ ከይዱ መፂኡ ኣለዉ ተጋደልቲ ድብል የለ ገለ ዝብል ዋላ ሓደ ስለ ዘየለ ከም ድላዮም ገይሮም ብጥበቦም መቸም ነቲ ሰብ ወዲቦም እዮም። ሰብ ወዲቦሞ መንእሰይ ብጉጅለና ንሓድሕድና ፖለቲካ ንምሃር፣ ደቂ ኣንስትዮ፣ ደቂ ተባዕትዮ፣ ማሕበር ሓረስቶት፣ እተን ዓበይቲ ዴታት፣ ንኣሽቱ ቀያሕቲ ዕምበባ፣ ብምሉኡ እዚ በብክስታዩ ተወዲቡ እቲ ህዝቢ ማለት እዩ። ሕጂ ዋላ ማሕረስ ወዓሊ፣ ዋላ ጸሃያይ ወዓሊ፣ ካብ ጸሃያይ ምስ ኣተወ ሰብ ምሸት ምሸት እትው ኢሉ እቲ ኣቡኑ ጥዕም ጥዕም ኣቢሉ ካይተደረረ ንኣኼባ መጽእ። ምሸት ምሸት ሲ ይመሃር ነይሩ ሰብ ብተገዳስነት። ደኺመ ይበለን። ኩሉ በብጉጅሉ፣ ኣዴታት በይነን፣ ንሕና በይንና፣ እቲኦም ማእከላይ ዕድመ ከዓ ማሕበር ሓረስቶት ተባሂሎም ንበይኖም። ብኸምኡ ጽቡቕ ምውዳብ ስለ ዝነበረ ኣፍልጦ ሃገራውነት፣ ኣፍልጦ መግዛእቲ፣ ኣፍልጦ ስለምንታይ ንጋደል ኣለና፣ እዚታት ብምሉእ ሲ ኣስሪጾምልና ነይሮም ህዝባዊ ግንባር። ምስቲ ዝነበረና ትምህርቲ ኣብቲ ሰዓትስ እኹል ነይሩ ክብለኪ ክእል። ንሓድሕድና እውን ዝኾነ ቅሳነት ኣይነበረን። ቀጻሊ ኣኼባ ኣለና፣ ቀጻሊ። ሕጂ እዚ ንዓና እቲ ሃገራውነትናስ ጽቡቕ ጌርና ፈሊጥና፣ ንምንታይ ንጋደል ኣለና፣ መግዛእቲ እንታይ እዩ፣ ናጽነት እንታይ እዩ፣ ዋላ ድሕሪ ናጽነት ትርጉም ማሕበርነት፣ ትርጉም ርእሰ ማልነት፣ ትርጉም ዴስነት፣ ገለ መለ፣ እዚ ኩሉ እዚ ሸምዲድናዮ ነርና ኣብቲ ሰዓት እቲ ማለት እዩ። ፖለቲካ ምሂሮምና። በዓል መኮነን ዝበሃል ነይሩ፣ ንኣንፊ መንገደይ ዝዝክሮ። ጀማሂር እዮም። እወ፣ ጀማሂር እዮም፣ ጀማሂር እዮም። ስፔሻሊ በዓል ጓል ቀሺስ ንደቂ ኣንስትዮ ኣዝያ ሓያል ሰብ ነይራ ማለት እዩ። ብኸምዚ ተወዲብና ድሓር 78 ምስ ኮነ እንታይ ይኸውን? ምዝላቕ ይኸውን ማለት ብግርሁ ስርናይ ጸላኢ ቀዳማይ ወራር ይጅመር። ሕጂ ቁሩብ ተዓጊሶም ነይሮም፣ ብኡ ዋላ ውግእ እንዳተገብረ ግን እቲ ጸላኢ ክምለስ ኣይከኣለን ማለት ሲ በቃ ስለ ዝተፈርሽሐ ምስቲ ዓቕሚ ዝነበረ ናይ ህዝባዊ ግንባር ዘይመጣጠን ስለ ዝነበረ ንምክልኻሉ እንዳተኸላኸሉ እንዳተኸላኸሉ መቸም ዘገም እንዳበለ እቲ ሰውራ ኣብ መወዳእትኡ ንዝያዳ ሓይሊ ምዝላቕ መሪጹ ማለት እዩ። እቲ ውድብ ህዝባዊ ግንባር ምዝላቕ ምስ ተመርጸ ሽዑ ንዓና ነጊሮምና፣ ብንጹር ነጊሮምና። ሕጂ ሜዳ ክትወፁ ከምዚ ሓሲብና ኣለና ምስ በሉ ብሙሉእና በብዝተወደብናዮ ደቂ ተባዕትዮ ቅድሜና ከይዶም ማለት እዩ። ቀዲሞምና ቅድሜና ከይዶም ንሳቶም ዳርጋ ኣብ ፍርቂ ታዕሊም ንሶም ምስ በፅሑ ንሕና ከዓ ደድሕሪኦም ወፂእና ማለት እዩ። ብሙሉእና ከምዚ ኢልና ንስታይ ወፂእና። መዓስ ዕለት መዓስ ወርሒ ተሰሊፍኪ? 1978 ዕለት 27 ወርሒ 7 ወፂና ካብ ገዛና ብሙሉእ እቲ ከባቢ። እቲ ከባቢ ንሕና ሕጂ ደቀ ምሓረ ሽዑስ ሓራ ወፅያ ነይራ። ደቀ ምሓረ ኩሉ እቲ ከባቢ በዓል ከረን ከተማታት ሲ በዓል ናቕፋ ገለ ናቕፋ እኳ ቀዲማ ሓራ ወፅየን ነይረን። ሕጂ ብደቀ ምሓረ ዝነበራ በዚ ሰሓርቲ ዝነበራ ንሕና ሕጂ ንበዓል ዓዛመር ወቕርቲ ገለመለ ዝበሃል ብሙሉእ ብሙሉእ ሰሓርቲ ዝነበራ ደቂ ኣንስትዮ ገለ ብኡ በቲ በዓል ደቂ ናዙ ዝበሃል ብጋዴን ቆሪፅና በዓላ ጌርና ብበዓል መሓባር ጌርና ገለ ብእግርና ኢና ብኡ ጌርና ወፂና ማለት እዩ። ካብኣ ከይረሓቕና ኣፅምህተይ ቅድሚ ናብ መደበር ታዕሊም ምእታውና እቲ ዝነበረ ጉዕዞ ከመይ እስኪ ነይሩ? ንድሕሪት ምልስ ኢልክ፣ ምክንያቱ ኣዝዩ ነዊሕ መንገዲ ካብ ዞባ ደቡብ ንሳሕል ክትወርድ ከለኻ ሲ ከም ዝትብልዮ ዘለኻ ብዙሓት ዓድታት እናረገፅካ ኢኻ ትኸይድ። ተመክሮ ናይ ምናልባት ፖለቲካዊ ትምህርቲ ቀሲምኩም ነርኩም ኢኹም፣ ግን ናይ ነዊሕ ምኻድ ካብ ስድራ ምፍላይ ብዙሕ ነገር ኣሎ። ክትፍለ ከለኻ ካብ ገዛ ዝነበረት ህሞት እስኪ ንድሕሪት ንብልስ ንበል። እወ እቲ ከምኡ ምስ በሉና ኣብ እንዳ ክስቶ ገዛ ነቢያት ሽማ መሓዛና ነይራ፣ ነቢያት ገረዝግሄር ንብላ ትሰውያ እኳ ኣብ ሜዳ ማለት እዩ። ኣብኡ ተኣኪብክን ፅንሓ ገለ ኢላትና ሓረጉ ማለት እዩ። ሽዑ እቲ መጀመርያ በቃ ነደይ ስድራናስ ከምዚ ከምኡ ከም ዝበሉናስ ነጊርና ኢና መብዝሕትና። ዋላ ገለ ምናልባሽ ዘይነገራ ክህልዋ ክእላ እምበር ነጊርና ኢና። ክትወፁ ኢኹም ኢሎምና ክንወፅእ እወ በቃ ከምዚ ኢሎምና ኣለዉ። ክወፅእ ዝደለየሲ ክወፅእ ከም ዝኽእል ከም ዝሎ ምዝላቕ ኣሎ። ብድሕሬና እንድሕር ደኣ ኣትዮምሲ ግፍዒ ንኸይወርደካ እዩ። ሻዕብያ ኢኹም ነርኩም ተባሂሉስ ምሕራድ ኣሎ ምቕታል ኣሎ ማለት እዩ። ግድን እወ። እዚ ኣሎ። ሕጂ ዘይትርስዓኒ ኣደይ እሞ ደሓን ምርጫ ክንድዩ ኢልሃኒ። ምርጫ ክንድዩ ኣነ ኣብዚኣ ተሪፍኪ ናትኪ ክፉእ ክርኢ ኣይደልይን እየ። ግን ዓብ ሓወይ ኣዲስ ኣበባ ዝቕመጥ ነይሩና ቀደም ዝኸደ ንእሽተይ መራ ጓል 5 6 ዓመት ከለኹ ዝኸደ ሕጂ እሞ ናብ ሃብተ ማርያም ዶ ክሰደኪ ኢላትኒ ማለት ሲ ከመደ ከምዚ ዘይበልክዋ ገለ ኖ ኖ ከም ኣማራፂ እዩ። ሕጂ ሓንጎልና እንታይ እዩ ደሎ? ሓንጎልና ኤርትራ እዩ መሊኡ ደሎ። ዋላ ሞር ስድራና ነፍቅር ሲ ክስታይ ሕጂ ክትከይድ ከለኻ ሕጂ ከምዚ ናፅነት ከምፅእ ኣነ ብወገነይ ገለ ኢለ ኸማን ደይኮንኩሲ የዝልቑ ምሻ ኣለዉ ምስኦም ክጠፍእ በቃ ብእውነት እየ ድብለክ ምስኦም ሲ ክጠፍእ ማለት እዩ። ምስቶም ብፆተይ ምስቶም ተጋደልቲ በቃ ዝረኣኽዮ ነገር ከዓ ስለ ዝነበረካ ኣብ ሓንጎልክን ዝሰረፀ ነገራት ከዓ ስለ ዝነበረ እንታይ ኣምሲልና ኣብዚ መፃወቲ ናይ ወታደራት ኢትዮጵያ ንኸውን ንቕተልን ገለመለን ኣብ ቅድሚ ወለድና ምስቶም ብፆትና ምስቶም ተጋደልቲ ኣሕዋትና ዝረኸቦ ክረኽበና። ንጠፍእ በቃ እዚ ነይሩ። ክንጋደል እንዲና ንኸይድ ዘለና ግን በቲ ሽዑ እቲ ምዝላቕ ስለ ዝኾነ ስኒ ሞራልካ ላዕሊ ከሎስ በቃ ንጥፋእ ንባዕሉ ኸማን ሞራል እዩ። ምስኦም ንጥፋእ ካብ ኣብዚ ብፀላኢ ተታሒዘ ብዘይጠቅም ህይወተይ ዝሓልፍ ተጋዲለ ህይወተይ ትሕለፍ ከምዚ ነይሩ። ሽዑ ሓዲርና እንዳቦይ ገረዝግሄር ገዛ ሓዲርናስ ከይ ኣይመፁና ኣይዶኖ ሕጂ ከምዚ ዝግ እንዳበሉ እንድዮም ዝኸዱ ነይሮም። ካልእ ሓሳባት ይመፅእ ነይሩ ማለት እዩ። ወሲኖም ሲ ስጋዕ ዝውስኑስ ከምዚ ዳርጋ ክልተ መዓልቲ ጌርና ካብ ገዛና ድሓር ንግሆ ንግሆ ስለ ዘይከና ንግሆስ ገዛና ኸይደ። ሕጂ እንታይ ኣሎ ከምዚ ብመፍትሕ ሽግጥ ግጥ ምባልሲ የለን። ዘይነበረ ስኢልካ ኣብ ኖርማል ኣብ ዝኾነ መፍትሕ ይገድፍኦ፣ ተኣትዊ ኖርማል ትኽእል እዩ ገለ፣ ምክንያቱ ሰራቀ የለ ገለ መለ የለ። ሕጂ ድፍእ ተበልኮ እቲ ካንሸሎና ዝተራሕዩ፣ ኣደይ ከዓ ወፊራ። ሰብ ዘየለ ከሎ ሰብ ዘየለ ክፉት ውሽጢ። ሰብ ዋላ ሓደ የለን። ሕጂ ኣብታ መረባዕቲ ገዛና ኣብቲኣ ቡን ሰትዩላ በዓል ኣቦይሲ እታ እንዳ ቡና እቲኣ ጣውላ ፈናጅል ገለ ትገብረላ፣ እታ እንዳ ቡን ጥርሙዝ፣ ከምዚ ረጒድ ናይ ዘበን እንግሊዝ ዝነበረ ጥርሙዝ፣ እቲኣ መጉድእ ቡን እቲኣ። ሕጂ እቲ ብድሮ ክወፅእ ከለኹ ኣደይሲ 5 ሜትሮ ነፀላ ናይ ጀዲድ ገለ ሂባ እያ ሰዲዳሃኒ። በሊ እዚኣ ኣዳልያ እታ ኣስኒዳ። ዝዓበየት ዓባይ ኣንሶላስ ንእስ ንእስ ኢሉ እዩ። እዚኣ ግን 5 ሜትሮ እያ። ተቆረርኪ ተዓፅፍያ፣ ሃሩር ተኾነኪ ድማ ነፂልኪ ትኽደን እያ ኢላ እያ ንሳ ሂባትኒ ክወፅእ ከለኹ። ሕጂ እዚ እቲ ንሱ ክስታ ኮይኑስኒ እታ እቲ ጉኢለ ተዓፅያ ፀኒሓትኒ። እንደገና ኣብኡ እቱ ምስ በልኩስ ኣይፀንሐትን። እተን ኣቑሑ ዝብለኪ ክሳዕ ሕጂ እተን ኣቀማምጠን ገለ መለሲ ይዝከራ። በቃ ኩሉ ግዜ ገዛና እንድሕር ዘኪረስ እሰን እታ ክፍት ኣቢለ ኣትየ ንሰን ፀኒሕናኒ ዕፅው ኣቢለ ሽዑ ተመሊስና ኢንኬዝ ብድሕረይ ከይመፁ እሞኒ ብድሕሬና ከይመፁ እሞ ከይከዱ ከይስእኑና እዩ። ኣብ ተጠንቀቕ ኢና፣ ኣብ ስታንድ ባይ ከምዚ ኢልና ክንፀንሖም ኣለና። ምክንያቱ ኣመፃፅኣ ተጋደልቲ ሃንደበት ስለ ዝኾነ። ሃንደበት እዩ። ሕጂ እዚኣ ናይ ገዛና ተዘክሮ እዚኣ ኩሉ ግዜ ገዛና ክዝክር ከለኹስ እሰን እትን ናውቲ ቡን እታ ጣውላ ዝነበራ። እታ እንዳ ቡን እታ መጉዱ ኣብኣ ገዲፋትን ንበረኻ ወፊራ ምሽ ንሰን ኩሉ ግዜ ይረኣያኒ። ዋላ ልዕሊ እቲ ክስታይ ከማን። ሽዑ እቲ ጉዕዞ ብዝኾነ ብእግሪ እዩ ነይሩ፣ ግን ልምዲ ፀኒሑና ክብለኪ እግሪ እግሪ ተጋደልትስ ኣብ ንሰሓርቲ ገፅና ንኸይድ፣ እግሪ እግሮም ክሳዕ ዓዲ ሓውሻ፣ በዓል ዓዲ ቀሺ፣ በዓል እምበይቶ ገለ መለ ከምኡ ተላማሚድና ፀኒሕና። ሃገረ ሰብ እዩ ከዓ፣ ኣብ ሃገረ ሰብ ከዓ ምውፋር ኣሎ፣ ማይ ምውራድ ኣሎ። እቲ ኩሉ ብእግርኻ እዩ። ኣካላትካስ ጠንኪሩ ጠንኪሩ ይፀንሕ። ፕራክቲስ ድዩ ከምዚ ናይ ምልምማድ ናይ ጉዕዞስ የብልክን ሽግር። ሕጂ ኣነ ኣዝየ ገጃፍ እየ ነይረ። ካብዚ ራሄለይ ዘለኹ እየ ንላዕሊ። ካባኺ ድሮ ኣዝየ ረጓድ እየ ነይረ። እዎ። ግን ፎኪስ ነይሩ ሰውነተይ። ሕጂ ዘይርስዓኒ ግን ብፅርግያ ናይ መሽሙ ምስ ኣተና ማይ ሓባር ሓሊፍና ንነፋሲት ብነፋሲት ጌርና እንባትካላ እንዲና ዓሪፍና። ሕጂ መኸልከል እንቋዕ ነበሮ፣ እዚ ሕጂ እኳ ብዙሕ የለን። ሓፃዊን ከምዚ ዝበለ ሓፃዊን ነይርዎ እዩ መኸልከሊ፣ ፀድፊ ስለ ዝኾነ ፅርግያ። በዚ ጎቦ፣ በዚ ከዓ በዚ ፀድፊ እዩ። ፀድፊ እንዲ ሓፃዊን። መኸልከሊ። ሕጂ በዝን በዝን ተሰሪዕና ኢና ንኸይድ። ተሰሪዕና ሕጂ ደቂስክስ ትኸድ እዩ። ዕረፍቲ የለን ጉዕዞ፣ ብለይቲ ከዓ ነፈርቲ ገለ መለ ከይመፃ። ደቂስኪ እዛ በዚ ዘላ ናብዚ እንዳበልዐት ትኸይድ። ገው ትበሃል ኣብቲ ሓፂን። ምስቴን ሓንቲ። ምስተን ካልኦት እዚኦም። ተዓሚታ ስለ ዘላ ብእውነት፣ ደቂሳ እያ እወ፣ ዘላ። ከምኡ በቃ መብዛሕትና ሲ ከምኡ ንኸውን ነይርና። እወ። እዚ ሓፂን ምንባሩ ግን ፅቡቕ መከላኸሊ እወ፣ ደይ ኮይኑልና ምፅዳፍ። ነይሩ። እወ። ከምኡ በቃ እንዳተጋጨኻ ገለ መለ ትኸይድ። እምባትካላ ሽዑ እምባትካላ ምስ ኣተና ፅርግያ ፅርግያ ኣብኡ ነይሩ ናይ ኔቪ ማዓስከር ዝነበረ ክስታይ ናይ ግዜ ሃይለ ስላሴ ድዩ ዋላ ቅድሚኡ ተሰርሐ እንደ ኣብኡ ላ እታ ገዛ ከማን ኣብኡ ዕሪፍና ኣብኡ ደቂስና። ሕጂ ሕፅረታት መግቢ ነይሩ እዩ። ከምዚ ገለ ዓይነት ዝሸተተ እኽሊ ገለ እዩ ክትረኽቢ፣ ንሱ ጠጢቕኪ እዩ ክትበልዕዮ። ብጣዕሚ ንክትስንክቲ በየናይ መቕሎ በየናይ ገለ በዳሂ እዩ። ሽዑ ኣብቲ ሰዓት ንህዝባዊ ግንባር ምዝላቕ እዩ በቲ ውግእ በቲ ግን እቲ ህዝቢ ተወዲቡ ስለ ዝነበረ ኣብ ጎኒ ህዝባዊ ግንባር እዩ። በቃ ሽግር ይዓጅበኪ፣ ገለ ይዓጅበኪ፣ ገድሊ መሪር ምዃኑ ተላሊኽዮ ኢኺ። ምናልባሽ ኣስመራ ዝነበረ ሰብ ወይ ሃንደበት ዝወፀ ሰብ። ሃንደበት ዝወፀ ሰብ ተደይ ኮይኑ ንሕናስ ፅቡቕ ጌርና እቲ ምረት ናይ ተጋደልትስ ኣፅኒዕናዮ ኢና። ኣትሊስት ዋላ ኣይንንበሮ ስቃዮም ንርኢ ኣለና፣ እወ። ውግኦም ንርኢ ብቐረባ። ኣለና። እወ። ሕጂ እሱ በቃ ካልእ ኣማራፂ ከዓ ስለ ዘይብልና ንሳ እያ ትዓድል። ክንወፅእ ኣለና፣ ደድሕሪኦም ክንስዕብ ኣለና። ንታዕሊም ንወርድ ከም ዘለና ተነጊርና ኢና። ኣብ በዓል ጋዴን ምስ ኣተና ኣራንቺ ገለመለ ዝመፀ ገሊኡ ደይበሰለ ደይበሰለ ሓንቲ ድዩ ክልተ በሊዕና ዝከረኒ ምሸት በቃ ተበገስ ጥራሕ እያ። ምክንያቱ እንድሕር ኣብ በዓል መሽሙ በፂሑ ሲ ፀላኢ ክርክበካ ተኽእሎ ኣለዎ። ክርክበካ ተኽእሎ ስለ ዘለዎ ብኡ ጌርና ሽዑ ካብ እምባትካላ ከዓ ብማይ ውዑይ ጌርና ገለመለ ሰሎሙን ኣቲና። ሕጂ ኣብዚ ናይ ኣነ ሓንቲ ኣብኣ ዘይርሳዕሲ ከምዚ ኣጋ ግዜ ክኸውን ከሎ ሰሎሙን ኣቲና። ፀሓይሲ ነይራ ኣይዓረበትን። ሕጂ ብማዕዶ እንታይ ንሰምዕ? ሆ፣ ሆ፣ ሆ ድብል ድምፂ ንሰምዕ። ሕጂ ኣነ እንታይ ደኣ እየን እዘን ህባይ ደኣ ብሓደ ኮይነን ይዛረባ። ሓደ ዓይነት ከምዚ ሓደ ዓይነት ድምፂ ሆ፣ ሆ፣ ሆ እዚአን እየ ዝሰምዕ። ሕጂ ምስታ ምሳኺ ደላ ገለ ኣይዛረብን ብውሽጠይ እየ። ደሓር ኣብ ሓደ ቦታ ኣብ ሰሎሙና ቀኒና ማለት እዩ። ቀኒና ሽዑ ዝኾነ ዝህገር ወይ ወርቂ ከምዚ ቃል ኪዳን ከይህልወኪ እምበር ዝኾነ ናይ ስነ ፅባቐ ሽዑ ልሙድ ገለ መለ ዋላ ሓንቲ ይነበረን። ከማን ዳርጋ እዝኒ ከማን ኣይነበረናን። ኣብቲ ሰዓት ሲ ዳርጋ ተጋደልቲ ኢና ኮይና። ኮይኑ ተሪፉ ክልተ ሰለስተ ሙታንቲ ክህልወኪ እዩ። ዋላ ጀለብያ ትኸደኒ ስረ ክህልወኪ እዩ። እዋ። ኣንሶላ ክትህልወኪ እያ። ኩሹኽ እውን ወይ ክሹኽ ወይ ዝኾነ ወይ ካልኢትን ነፀላ ገለ ምሻለኪ ክህሉ እዩ። ሕጂ ሽዑ ኣብ ሰሎሙና እቲኣ ክልተ ድሓዘት ዋላ ሙታንቲ እውን ካልኣይቲ፣ I don't know ተገዲፋልና ድያ ተገደፈልና ክልተ ደለኪ ገለ ምህጋር ኣሎ ናይ ህዝባዊ ግንባር። ምክንያቱ ሲ ልዕሊ ብፃይካስ ክትከውን የብልካ። መቓርሕ እዎ። ውትድርና ስለ ዝኾነ። እታ ዘላታ ክልተ ካምቻ እንተሒዝኪ እታ ሓንቲ ጥራይ ኣብ ነብስኺ ዘላ፣ እታ ሓንቲ ነታ ዘይብላ። ምክንያቱ ኩልኻ ሓደ ይኮንካን ማለት እዩ። እወ፣ እወ። ሽዑ ጀለብያ ጌርኪ ገለ መለ 2 ሜትሮ፣ ነፀላ ነፀላ። ጥራሕ ድገበራ ነይረን ገለ መለ ኮሚታት። ሕጂ ናይ ምክፍፋል ክስታይ ነይራ ኣብኣ ማለት እዩ። ኣብ ሰሎሙና ኣብኡ ዝፀንሑ ኣብቲ ማዓስከር ናይ ተዓሊም ነይሮም ኣባላት ንሳቶም ይርአ እንታይ ኣለኪ ትረኣይ ማለት እዩ። ትህቢ ኤክሰስ ዝኾነ ነገር ትርፊ እንድሕር ኣለኪ ትህቢ ብኸምኡ ድሓር በቃ ንሳሕል ኬና ሳሕል ኣቲና። ገሌና እኳ ካብ ኣፍዓበትሲ መኪና ረኺብና። ሕጂ፣ መብዝሕትና ኸማ ዝበዛሕና ሽዑ ብሌቓት ኣቲና ማለት እዩ። ብሌቓት ምስ ኣተና፣ ታዕሊም ጀሚርና። ታዕሊም ምስ ጀመርና ሕጂ ኣብ ምንታይ ንበፅሕ? ኣብ ሳንጃ ተዳሎ ንበፅሕ። ሳንጃ ተዳሎ ምስ በፃሕና፣ እዚ ሓንቲ ታዕሊም ምስ ወዳእኽያ ምስ ኣፅረኽያ እታ ሓንቲ ክትመሃሪ በዚ ኮፍ ትብሊ መራሕቲ መስርዕን መራሕቲ ጋንታን ሓደ ይእዝዝ፣ እቶም መራሕቲ መሳርዕ ከዓ የርእዩኺ ማለት እዩ። ሕጂ ናይ ሳንጃ ተዳሎ፣ ታዕሊም እታ ትምህርቲ ምስ በፃሕና ሳንጃ ተዳሎ ኢልዎ እቲ ሓደ ድሓሪ ሃ ኢሎም ድሓሪ፣ ከምዚ ኣብ ኣየር ሓፂር ውጋእ ወይ ኣብ መሬት ነዊሕ ውጋእ ገለ ምሻ ኣሎ። ሃ፣ ሃ፣ መፅያታ ሃ ድምፂ። ምስ በለ ትዝ ኢሉኒ ለኪ ኣወዳታዊ እዮም ዝዕለሙ ነይሮም። ሳንጃ በይነይ ትኩስ ኢለ ዝሓቕ። ኣብታ ተማሃባይቶ ከምዚ I don't know እንድዒ ደይ ምፍላጥ እንድዩ። እወ። ናብ ኣህባይ ኣፀጊዐዮ እቲ ድምፂ። ዕሽነት ክኸውን ይኽእል እዩ። ደይ ምፍላጥ እዩ፣ ደይ ምፍላጥ ትኽክል። ደሓር በይነይሲ እታ ድምፂ ምስ ገበርዋ እቶም ዘርእዩና ዘለዉ እወ። ክነግረኪ ይኽእልን ስሒቐ። በይነይ። ሕጂ እንድሕር ስሒቕካ ኣይኮነን ፍሽኽ ኢልካ ከማን ኢኻ ትቕፃዕ። ንጋዶ። እወ። ኣብ ታዕሊም። ሕጂ እንተኾንክ ስሒቕኪ ገለ መለ ኢሎም ነውሪ እዩ፣ ኣይስሓቕን እዩ። እወ፣ ጌጋ ኣብ እዩ። መንጎ ትምህርቲ፣ I don't know፣ ሸዓይ ተቐፃዕኩን ማለት ሸለል ኢሎምኒ። ሓደ ነገር ዘኪረ፣ ሶሪ፣ ማለት እወ፣ ስሒቐ ተጋግየ ገለ ተጠንቀቕ፣ ሰጥበል ኢሎምሲ፣ ምኽንያቱስ ኣብ ስራሕ ኢና ዘለና። መጠንቀቕ። ገዲፎምኒ፣ እወ፣ ገዲፎምኒ። ሕጂ እዚኣስ እታ ኣለኪ ምሽቲ ደይ ምፍላጥ፣ እወ። ደይ ምፍላጥ። ሰሓቕሲ፣ እዋይ ብእውነት። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ተመሊስናኩም ኣለና ፍትዋትን ክቡራትን ተኸታተልቲ ህድሞና ነባሪት። ከምዚ ትርእዩና ዘለኹም ዕላልና ጌና ኣብ ምጅማሩ ኣዝዩ ጥዑምን ኣዝዩ ደስ ዝብል ዛንታታትን እዩ ዝመፀና ዘሎ እሞ ጌና ዕላልና ቀጻሊ እዩ ዘሎ። ክንቅጽል ኢና። ኣጽብሀተይ ኣብ ተዓሊም ኢና በጺሕና ዘለና። ተዓሊም ከመይ ጸኒሕኪ? ቅድሚኡ ግን ሓንቲ ክዝክራ ዝደሊ፣ ሽሕ እኳ ዋላ ተወዲብክን ወፂኽን ኩና ኩሉ ነገር ፈሊጥክንኦ ብዙሕ ንቕሓት ሰሪፅክን ኢኽን ወፂኽን ንሜዳ። ተረዲእክን ኢኽን ወፂኽን፣ ብስምዒት ጥራሕ ዘይኮነስ ተረዲእክን ኢኽን ወፂኽን። ጉዳይ ጨጉሪ ከመይ ነይሩ? ክትቁረፃ ከለኽን? ምኽንያቱ ኣብ መብዛሕትኦም ክትሰምዕ ከለኻ ጨጉሪ ተቐበል ከውን ክቁረፅ ከሎ ገለ እንዲኻ ትብል። መዓስ ተቆሪፅኪ ጨጉሪ ብዛዕባ ክትኾኒ? ጨጉሪ ከዓ ሰጊርናስ ብሌቓ ትእትየክን። ኣነ እኳ ጨጉረይ ኣብ እምባትካላ እየ ቆሪፀዮ። ሕጂ ኣብ እምባትካላ ሓንቲ ዝረሳዕኽዋ ዛንታ ከማን ኣላ። እምባትካላ ምስ ኣተና ቁሩብ ሰለስተ መዓልቲ ገለ ጌርና ነርና። ንምንታይ ጌርና መስለኪ? ከምዚ ድብለክን ዘገምታ ነይርዋ እታ ሽዑ ዝነበረት ምዝላቕ። ሕጂ ጠጠው ድብሉ ግዲ መሲልዎም ገለ 200 ንኸውን ደቂ ኣንስትዮ እንደገና ንመሽሙ መሊሶምና ነይሮም። ንጋዴ። ስለምንታይ መሊሶምና መስለኪ? እዚ ኣብኡ ዝዓርዱ ኢንኬዝ እቲ ጸላኢ ካብኡ ከይከይድ ገለ ኢሎም ግዲ ኮይኖም ንኽንስንክት ኢሎም ከምዚ ነቶም ተጋደልቲ ስኒ ኣብ ግንባር ኮይናስ መግቢ ንኽንስንክት ተባሂሉ ተመሊስና ነርና። ካብ ባትካላ እምባትካላ ንጋዴ እንደገና? እንደገና ብእግርና። ኣዝዩ ነዊሕ እዩ። እወ። ምስ ድኻምና እዩ ከማን። ብጣዕሚ። ኣብኡ ከለና እቱ ምስ በልና ንጽብሒቱ ድዩ ገለ መለ፣ ከማን ሓደ መዓልቲ ብሓደ ከም ዝነበርና ሲ ኣብ ዳሕራይ ክንመጾ ኢና እኳ ትዕላል። ኣነ ንእንዳ 77 ካብ ከቢድ ብረት ሲ ንእንዳ 77፣ ብርጌድ 77 ምስ ተቐየርኩ ምስ በዓል ጓል ገባር ሽዑ ኢና ንራኸብ ማለት እዩ፣ 83። ሕጂ ኣብ ሓደ ቦታ ከለና እንዲና ዘኪርናዮ፣ ኣብ እንኬማ ከለና፣ እንኬማ ዝበሃል ቦታ ነርና ብርጌድ 77 ከለና። ሕጂ ብዛዕባ እታ ናይታ ሻዓሲ፣ ከም ገለ ብዕላል ዘኪረያ። ደሓር ጓል ገባር፣ "እወ ሽዑ ነርኪ ዲኺ? ነርኪ ዲኺ?" ተባሂልና ክልቴና። ኣጋጣሚ እታ ብሓንሳብ ጉዕዞስ ነርናያ። ጸኒሕክን። እታ ጉዕዞ ከመይ ነይራ መስለክን? ደኺምና ከለና ተመለሳ ተባሂልና። ሕጂ ዳርጋ እቲ መስርዕስ ቁርፅርፅርፅ ኣቢልናዮ። እዚ ኸማን ነፊዕና። እወ። ነዊሕ ሕጂ ጉዕዞ። እቲ ኣዝዩ ወዲ ነዊሕ ተሸጊሩ፣ እቲ ዝወስደና ዝነበረ ብጸልማት እዩ፣ ጸልማት እዩ፣ ክረምቲ እዩ ሕሰብኦ። ጸልማት እዩ፣ ድኻም ኣሎ፣ ምምላስ ከዓ ስለ ዝኾነት ሲ ኣይተዋሕጠትልና። እወ፣ ሕልናኻ። ናበይ እዮም ዝመልሱና ዘለዉ? ንድሕሪት ኢልና ሲ፣ ክስታ ኮይና። ግን ደኺምና ኢና። ሕጂ ቀልጥፋ፣ ቀልጥፋ፣ ቀልጥፋ ብለና ኣኸር በቃ ምስ ደኸምና ኣበይ ተኣሽሙ ንኸውን? ኣብ ነፋሲት፣ ቤት ትምህርቲ ነይሩ። መዓት ሓመድ ዴስክታት እዩ ነይሩ። ምኽንያቱ ኩሉ እዩ ተፋናቒሉ እቲ ከባቢ ሽዑ። ነዊሕ ግዜ ዝተዓፅወ ግዲ ኮይኑ ኣብ ዝበላ ኣዕርፋ ኣብ ጽርግያ ደኣ እሞ ኣብ ምንታይ ክትድቅሳ ኮፍ ምስ በልናስ ክስታይ ገይሮምና። ኣብዚ እተዋ ኢሎም የእትዉና። ሕጂ እታ ቡምባ፣ I don't know። ኣብኡ ድያ ተተኪሳ? በየን እያ መፅያ? ሕጂ ምስ ጓል ገባርሲ ከሰንብዱና ኢሎም ድኾን ተኪሶም ይኾኑ ዋላ? ባዕሎም። ኢልና እንዲና ክስታይ? ፍሪ ኢለን ሕጂ መንገዲ ቅፅላ። ኣየና እዩ ሕጂ ዝዝከረና ዘሎ? ሂው ምስ በለ በቃ ሽዑስ ከማንሲ እቲ ዴስክ እንዳውረድናዮ ገለ መለ ከምዚ እንዳበልና ገሊኣ ከያውረደት ገለ ምስ ሓመዱ ከምኡታት ጸልማት እዩ። ኣይደቀስናን። ክንድቅስ ኢና ግን ምስቲ ዴስክ እንዳተቃለስና ከለናስ እዛ ቡምባ ገለ ዓይነት ወዮ ስንጭሮ ክስታይ መጻብቦታት እዩ ከዓ ናይ በዓል ነፋሲት ሂው ይብል። ብስንባድ ልብና መሊቑ። ምክንያቱ ቀረባ እዩ ነስመራ፣ ነፋሲት ነስመራስ እወ። ስባ። ቀረባ። ግን ንማይ ሓባር ብኣ ጌርካ በዚኣ ንስመራ ንየማን እዩ፣ ንማይ ሓባር ከዓ ንጸጋም መንገዲ ላዓይተን ላዓይተን ገለመለ ገዲፍካ ሒዝካ፣ ማይ ሓባር ሒዝካ ትኣቱ። ኢኻ ትኸይድ ንማይ ሓባር። ሽዑ ንጋድየን ክንከይድ ማለት እዩ። ማይ ሓባርሲ ክንኣቱስ ኣለና። እሱ እዩ ሴፍቲ ዝኾነ ቦታ ማለት እዩ። ንሕና ግን በቃ ደኺምና ስለ ዝነበርና ኣብኣ ደቅሳ ክብሉናን እዛ ቡምባ ክትትኮስን ክንብህርር ክንስንብድን ተሰራዕ ያላ ኩልኻ ተሰራዕ ኩልኻ ኣበይ ከርክበና ዝወዲ። ጉያት ነበረስ ቀስ በላ ኮይኑ። ድኻም ኩሉ በሪርክን ከይዱ። እብለክን ኣለኹ። ተሰሪዕና መን መስርዕ ክቆርፅ? እዋ። ቀስ በል ስጋዕ ድብለና ጓለይ መሽሙ ኣቲና ማይ ሓባር ኣቲና ፅቡቕ ቦታ እዩ። ማይ መዓት ጃሕ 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 ግደፍዮ ገለ ዓይነት ስምዒታት ከምዚ እቲ ድምፂ ናይቲ ማይ ጃሕጃሕ ምፅራዩ ዓበይቲ ግራብ ኣብኡ ፅላል መሊኡ ገለ መለ ደስ ዝብለካ። ሽዑ ንግሆ ኣብኡ ኣቲና ኣብኡ ኣዕሪፍና ኣብኡ ደቂስና ፅሩይ ማይ ሰቲና ክልተ መዓልቲ ምስ ወዓልና ሽዑ ኣብኡ ከም ተሓሲቡ ነይሩ። ግን በቃ ሕጂ ንሳሕልክን ኢኽን ተባሂልና። ድሓር ሽዑ ማራ ስሒቕና ምስ በዓል ጓል ገባር ነቶም ጋንታና ኣዕሊልናዮም። ከምዚ ተጓኒፍና ዋይ ሽዑ ዋይ ዝፍርሒ ስምባድሲ ክኸፍእ ምርካብ ስኢኑና እቲ ዝኽብክበና ዝነበረ ን200 ቀስ በል ቀስ በል ቀስ በል ከምዚ ኣታዮም ከዓ ድብሉኻ። እወ። ዳሕራዋይ ዋላ ዳሕረወይቲ ገለ ምባል የለ። ዳሕራዋይ ገለ ኣርክብ ናይቲ ውትድርና ፀባባ። ባስታ። ሕጂ ከምዚ ነይሩ በቃ ሽዑ ወዲእና እንደገና ንእምባትካላ ምስ ተመለስና ኣብኡ ዓባየይ ነይራ ኣብ እምባትካላ ዓባየይ ፀጋ። ሕጂ ክልተ መዓልቲ ምስ ወዓልና ኣብ ካልኣይ መዓልቲ ማለት እዩ ናብቲ ገዛ ኸይድ ዓባየይ ክብለኪ ነደይ ኣዲኣን ንሳ ኣንስቲ ኣሕዋት እየን። ዓባየይ እየ ዝብላ ዓባየይ ፀጋ እየ ኢለ ዝፅውዓ። ወዳ ሽዑ ኣጋጣሚ ኣይወፀኒ ሜዳ ግን ሽዑ ወፅዩ ሽዑ ወፅዩ ይፀንሓኒ ገዛ ከይደ ፀኒሑኒ። መብራህቶም ሽሙ ወዳ ተጋዲሉ እዩ። ፀጉረይ ቆረፀለይ ይብሎ ሽዑ ንዑ ዓበይ ኢላ ሰንቢዳ ኖ ኖ ወፅኒ በቃ ቆረፀለይ ኢለ ምክንያቱ ሽዑ ተወዲኡ ማለት ነገር በቃ ተወዲኡ። ትወፅእ ከም ዘለኽ ፈሊጦም እዮም ሽዑ። እወ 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 ሽዑ በቃ ውፅእ ኢልና ካብቲ ገዛ ጨጉረይ ተቐምቂመ ገለመለ ምክንያቱ ዕድል ኣይነበረን ንክንቅንቀም መቐስ ከ ኣበይ ክርከብ? እወ። መቐስ ከ ገሊኡ ኣብ ደዲ ረኸብክዮ ኢኹ እንዳተቆራረፅካ ትኸይድ ከምኡታት እምበር ብድድ ኢልና ምስ ወፃእናሲ ካብ ዓዲ ኣይትሓስቦን ኢኻ። ኣብኡ ኮንኪ ኣይትቆርፅዮን ኢኻ እቲ ዓዲ መቐስ ኣይትዝክሮን ኢኻ። መቐስ ዘለዋ ሲ ዋላ ሓንቲ ይነበረትና። ኣነ ሽዑ ኣጋጣሚ እቲ እንዳ ዓባየይ ምስ ከድኩ ኣብኡ ፀኒሕኒ ተቆሪፀ ፀጉረይ ተቆሪፀ ሽዑ ኢና ሽዑ ብድሕሪኡ እዚ ናይ ሰሎምናየ ገለመለየ ኣብኡ ሕጂ ቁራፅ ፊስቶ ዝመረተ እኽሊ ገለ ምስ ሓሶኽኡ ገለ እዩ ሽዑ ካበይ ይምፃእ በቃ ከምኡ እዩ ክጥጥቆ እዩ ክቆቁርተይ ዋላ እቲ ሓርጭ ወዲ ዓከርሲ ክስታይ ገይሩ ገሊኡ ሓስኻ መቁሎ ኣይትረኽብን ኢኺ በቲ ድስቲ ጌርኪ ብኡ ጌርኪ ትግዕትዮ I don't know መቸም ተቐቢልናዮ ስለ ዝኾንና ብፆትና ከምኣ ስለ ዝበልዑ ንሕና ሕጂ እንታይ ጠቒሙና እቲ ምውዳብ ናይ ውዳበታት እዩ ጠቒሙ። ፈሊጥኩንኦ ስለ ዝኸድኩ። መን ክትምለስ ኩልኻ በቃ። ውዳበታት እዩ። ብሌቓት ከዓ 2000 ደቂ ኣንስትዮ ኢና ወፂና። ሽዑ ፍሉይ ተኣምራት ናይ ደቂ ኣንስትዮ ምስ ሓይልና ምስ ፖለቲካዊ ክእለትና ምስ ቆቁሩብ ኣፍልጦ ኣይተዓለምናን ኢና እምበር ትርጉም ገድሊ ዝፈለጥና ገለ ስለ ዝኾንና ምስ ምዝላቕ ከዓ ስለ ዝኾንክን ተኣምራት ተሰሪሑ ምስ ምዝላቕ ነይሩ። 2000 ደቂ ኣንስትዮ ኣብ ታሪክ ሰውራ ኤርትራ ንመጀመርያ ግዜ ብብዝሒ ደቂ ኣንስትዮ ዝወፃእና ተሰለፍክን። ኣብ ስጋዕ ሓሙሽተ ሓይሊ ነርና። ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓሙሻይ ሓይሊ ነርና። ኣነ ብራብዓይ ሓይሊ ነይረ። እቲ ህይወት ናይ ተዓሊም ኣዝዩ ቀሊል ኣይኮነን፣ ከቢድ እዩ። ምክንያቱ እንታይ እዩ ዝበሃል ነይሩ እቲ ኮርስና ካምቦድያ ኮርስና ትበሃል። ካምቦድያ። ካምቦድያ ኢና ንበሃል ነርና። እቲ ናይ ካምቦድያ ምባል ኣብ ስራሕ ኣብ ማእቶት ከዓ ብጣዕሚ ክስታይ ኢና ነርና፣ ንጡፋት ንፉዓት ገለ ነርና። ሕጂ እቲ ገለ ኣብ ካምቦድያ ዝተገብረ ስታይል ሓደ በቲ ብዝሕና፣ በቲ ብዝሒ ዝበዝሓና ደቂ ኣንስትዮ ምዃንና፣ ካልኣይ ነገር ከዓኒ እቲኣ ከምዚ ምሻለኪ እቲ ካብቲ ንኣብነት ገለ ክትቀባበል ወይ ሓመድ ወይ ገለ ከምዚ ከምዚ ጌርካ፣ ከምዚ ከምዚ ጌርካ ምቅብባል፣ ከምኡታት ከዓ ሰንሰለታዊ ስራሕ። ሰንሰለታዊ እናተቐባበልካ ምስራሕ ገለ፣ ምስኡ ካምቦድያ ተባሂላ እታ ኮርስና ማለት እዩ። ጽቡቕ ተዓሊምና። በዚ ኣጋጣሚ ንሚኒስተር ፎዝያ ሕጂ ናይ ፖለቲካ መምህርና ነይራ። ሰዓት 4 ንትስእ ስጋዕ ሰዓት 7 ገለመለን፣ ኢንፋክት ንዕለም ተዓሊምኪ ሕጂ ቁርሲ ሕጂ ነቲ ሓርጭ በጽቢጽካ እዚ ስብቆ ተፍልሕዮ ስብቆ ኣብ እምኒ ከዓ፣ እምኒ ድማ ካብ ጎቦ ነጽድፎ ኣጽዲፍና ከምዚ እቲ ከባብስ ክስታይ ኣለዎ። እዚ ዋይ ጸሊም እምኒ ድዩ? ጸሊም እምኒ ጥራሕ ደይኮነስ ምቕል ጽንሒ ሽሙ ደኣ ክመጽእ እዚ ይግንጸል እዩ። በቃ ካብቲ ጎቦ ምሽ ነጽድፎ ፍልይልይልይ ይብል። ሕጂ ገሊኡ ስእኒ ክስታይ ይኸውን፣ ከም መጎጎ ዋላ ጸፊሕ ስለ ገሊኡ ዝኸውን። ትሪያንግል ለማጣት። ገሊኡ ገለመለ ይኹን እምበር ንመቕሎሲ ጽቡቕ የገልግለኪ። ዋላ ቅጫ ስንክትሉ ርቐቕ ኢሉ ቀልጢፉ በቃ ይረስን። እምኒ። ሽዑ ሰዓት 4 ንትስእ፣ ሰዓት 4 ተሰሪዕና ብነዓሪት ትኸይድ፣ ትዕልም ተርፍድ። ደሓር ንቁርሲ ሕጂ እታ ታኒካ ዝስቃጥላ ናይ ጸላኢ ዝነበረ ገለመለ ገሊኡ ዝመረተ እዩ። ኤኒወይ ሓጺብካ ኣጽሪኻ ሓጺብካ ገለ ንዕኡ ሕጂ እቲ ስብቆ ኣብኡ ትቐድሖ። እዚአን ሓጸርቲ ናይ ስቃጥላ ናይ ጸላኢ ቀደም ዝነበረ እወ። ስጋ ገለ ዓሺጎም ከምኡ ዓይነት እወ ተዓሺጉ። ስጋ ገለ እወ። በየን እዩ ናብኡ መጺኡ I don't know። እሱ ኣራሪኽስ ትረኽቢ። ብኡ ጌርና ሕጂ እቲኣ ወዲ ዓከር በጽቢጽኪ ስብቆ ክንዲ ሻሂ ኣፍሊሓታ ትጸንሕ እታ መጋቢት። መጋቢት ኣፍሊሓታ ትጸንሕ ሽዑ ትወሃቢ ክትቅድሓልክን ተሰራዕ ክትበሃልን ሓንቲ እያ። ውይ ከይሰተኽያ። ብምንም ተኣምር ሓደ ታኒካ እዩ። በየን ክትሕዝያ? ስብቆ እዩ። ቀልጢፉ ድዝሕል ኣይኮነን። ቀልጢፉ። ወላ ሓንቲ በቃ ሓንቲ ከማን ፊት ኣይንብልን ኢና። እቲ ዋላ ቅጫ ሒዝክያ ጸኒሕካ እንዳበላዕካ ምኻድ የለን። ኣብኣ ክድን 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 እናቢልክየን ትኸዲ ኣብኡ ለሚሉ ጸንሓኪ ስርዒ። ምኽንያቱ እንተ ደንጒኺ ካብቲኣ ዝደንጒኽያ ካብ ስጋዕታ ናይታ ተሰሪዐና ዘለዋ እንዳንፈሓኩ ኢኺ። ምኽንያቱ ሓደ ትእዛዝ ኣብ ሰዓትካ ምኽባር። ኣብ ሰዓትካ ምኽባር፣ ትእዛዝ ምኽባር፣ ስሉጥነት፣ ቅልጡፍነት ወተሃደር ሲክሚክ የለን። ንኹናቱ እውን ከምኡ ድሉ ክትጸንሕ ዘለካ። ኣብ ዝኾነ ዘልሓጥሓጥ ሲ እንታይ ትርጉም ኣለዎ ኣብ ዝኾነ ህይወት? ትኽክል እወ። ዘልሓጥሓጥ ዘልሓጥሓጥ እዩ። ሕጂ ከምኡ ስለ ዘሎ ጎይኺ ክትስርዒ ስርዕ ስርዕ ኣቢልኪ ኣብሪኽኪ ንፖለቲካዊ ትምህርቲ ትኣትዊ ሽዑ ስጋዕ ፋዱስ። ሕጂ ኣነ በዚ ብምንታይ ዝክራ ሚኒስትር ፎዝያ ኣብዚ ሰዓት እዚ ኩሉ ግዜ ፖለቲካ ትምህረና ምሽ ከም ሓቂ ድኻም ኣሎ ንድቅስ ኢና ንድቅስ ተባራበራ እንዳበለት ገለ ኩሉ በብ ካልኣይ ሓይሊ ከዓ ካልኦት መምሃራን ነይሮመን ኣብ ሰለስተ ዲና ኣብ ገለ ኢና ንመሃር ነርና። ሕጂ ንሕና ፎዝያ ነይራ ማለት እዩ ብፀይቲ ፎዝያ። ጽቡቕ ነገሩ ኣነ ደስ ድብለኒ ክርስዖ ዘይከኣልኩ ስለቲ ፖለቲካ ኣይኮንኩን። ገሊኡ ትሕዞ ገሊኡ ትሕዞን እምበር ኩሉ ሕግታት ህዝባዊ ግንባር ዝሓለፈ ታሪኽ ዘጋጠሞም ዕንቅፋት ከመይ ተመስሪቱ ትውድብ እንታይ ታሪኹ ገለ ሄ ኢልኪ ኢኺ ትመሃርያ ብሙሉእ ሕግታት ናታ ዝበደለ እንታይ ይቕጻዕ ብኩሉ ከምዚ 10 ትእዛዛት ብግቡእ ኣብዚ ናይ ሃይማኖታዊ ክስታይ ትመሃርዮ። ኣብኡ ከዓ ናታ ናይ ህዝባዊ ግንባር ካብዛ 10 ትእዛዛት ኣይወፅእን ክትብልዮ ትኽእሊ። ብጣዕሚ ቅዱስ ከማን ክትሰርቕ የብልካን፣ ክትዝሙ ይብልካን፣ ክትሕሱ ይብልካን፣ ካብ ብጻይካ ዝሕባእ ነገር ንዓይ ይጥዓመኒ ክትብል የብልካን። እዚታት ሲ ኩሉ ኣብቲ መጽሓፍ ቅዱስ ዳሕራይ ሕጂ ከነንብቦ ከለናስ ህዝባዊ ግንባር ሲ ቅዱስ ትእዛዝ ሒዛ እያ ትጓዓዝ ነይራ። ትጓዓዝ ነይራ ኢኺ ትብሊ። ምኽንያቱ ሲ እቲ ኣብቲ ዘሎ ሲ ኣይትስረቕ፣ ኣይትሓሱ፣ ኣይትዘሙ፣ ዘይናትካ ናይ ብጻይካ ኣይትመነ ገለ መለስ ብምሉእ ኣሎ ኣብዚ እቲ መጽሓፍ ቅዱስ። ኣብኡ ከዓ ኣብኡ ሰሚዐዮ። ደሓር ካብ ሜዳ ምስ መጻኹ እየ እቲ መጽሓፍ ቅዱስ ፈሊጠዮ። እሪኦ ጥራሕ እየ ነይረ ቀደም ንእሽቶ ከለኹ። ሕጂ እንታይ ትገብር፣ ምስ ወዳእና እቲ ናይ ፖለቲካ ኣብ መንጎ ጠጠው ኣቢላ ምስ ወደአቶ እቲ ዝሓዝቶ እንታይ ሽሙ ፕሮግራማ መደባ ትምዕደና። ምዕድ ተብለና በቃ። ንሓድሕድናስ እንታይ ዓይነት ህይወት ከነሕልፍ ከም ዘለና፣ ካብ ዝተፈላለየ ቦታ ኢና መጺእና፣ ካብ ገጠር ካብ ከተማ፣ ዝተማህረ ዘይተማህረ፣ ጓል ሓረስታይ ጓል ሸቃላይ፣ ብጣዕሚ ውዑይ ዝሑል ዕብይ እምበር ዕድመና እኳ ተመሳሳሊ እዩ ነይሩ። ሓቂ ሓሽ ተመሳሳሊ ዕድመ እዩ ነይሩና። ነዚ ሕጂ ከተራኽቦ፣ ነዚ ሕጂ ሓደ ዓይነት ናብ ሓደ ሓሳባት ንኽንመጽእ ኣይርስዖን ኣነ። ሕጂ እዚ ኩሉ ግዜ ትምዕደና። ኣተን ደቂ ከተማ ነተን ደቂ ገጠር ዋላ ስፌት ኣትሊስት ዋላ ኣነ ሕጂ ንኣብነት ክዝክሮ ካብ ሓሙሻይ ገለ ኤሌመንታሪ ከለና ከማንሲ ኢደ ጥበብ ንመሃር ኔና ከም ክላስ ከም ፔረድ ኣብ ሰሙን ክልተ ፔረድ። እቶም ኣወዳት ከዓ ውድ ወርክ፣ ሜታል ወርክ ገለ ንሶም ናብኡ ክኸዱ ከለዉ ንሕና ድማ መምህር ገነት ሽማን ነይራ ኣሳፋፍያ ዋላ ላዕላ እግሪ ከማን ሸፋሕ ሸፋሕ ኣባፅዕ ሕጂ ሸበጥ ሸፋሕ ሸፋሕ ኣልዕልኦ እግርኽን ትብለና። ኣካይዳ። ኣብ ቤት ትምህርቲ እወ። ከምዚ ምሻለክ ሸፋሕ ሸበጥ ኢኻ ትገብር ኩሉ ግዜ። ካልእ ሳንስ ኣይትፈልጦን ኢኻ። ኣብቲ ሰዓት ንሕና ኣነ ካልእ ኣይፈለጥክዮ ወፅኤ ንሜዳ ሸበጥ ጥራሕ። እዛ ናይ ባፅዕ ዝተሃሩ ምዃኑ ኸዓ። እወ፣ ሙቐት እንድዩ። ዋላ ሃብታምኪ ድኻኺ ኣይፍለጥን። ናትካ ሸበጥ። ካብ ናፅነት ኮይኑ ምስ ተመለስኩ ንባፅዕሲ ሳእኒ ገይረ እንተረኣኹንስ ገሪሙኒ። ከምኡ ኢሉ ክቕፅል ጥራሕ ተፀብየ። በቲ ዝዓበኽዮ። ፅልዋ ናይ ኣስመራ ግዲ ገይረን ኮይነንሲ ጫማ ክገብራ ፀኒሕናናስ ዋይ ዘይንፈልጦ ኣለና ኢልና። ሕጂ ወይ ከዓ ንኣሽቱ ነርና ክንከውን ከዓ ንኽእል ካብታ ሸበጥ ዘይወፃና። እንታይ ክብል ደልየ፣ እቲ ስፌት ንሕናስ ንኽእሎ ኢና ሪክያሙ ከማን ንኽእል። ንኣሽቱ ዋላ ካብ ንእስነትና ማለት እዩ። እችነቶ ንኽእል፣ ብጣውላ ድስራሕ፣ ብገለ ድስራሕ ሲ ብዙሕ ናይ ጥበብ ክስታይ ሲ ነይሩና። ምክንያቱስ ኤሌመንታሪ፣ ሶሪ፣ ከለኻ ኢኻ ትመሃሮ። ኣብ ገጠር ኮንካ ግን ካሊእ እዩ። ሕጂ ደቂ ገጠር ከዓ እንታይ ይኽእላ? እዚ ጉንዲ፣ ነዚ ጉንዲ ብጣዕሚ ብዘይ ፋስ፣ ብዘይ ገለ ዓረም፣ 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 ዓረም የብልኦ። ሕጂ ኣነ ሕጂ ዋላ ክረምቲ ክረምቲ ገጠር ኺድ ደኣ እምበር፣ እታ ዕንጨይቲ ምፋርሲ ኣይፈልጣን። ማይ ምውራድ እኽእላ እየ። ምጽሃይ ገለ ምዕጻድ እኽእሎ እየ። እዚ ዕንጨይቲ ግን ነይሩና፣ ከምቲ ዝበልኩኽን ሰራሕተኛ ኣድግሎ፣ ሓጋዚ ስለ ዝነበረ። ከምኡታት ብኣድጊ ስለ ድመጸናስ፣ ልምዲ። ዋላ እንተኸድካ ንበረኻ ገለ በለ ኸዓ፣ ከምዚ ቀሸም፣ ወዲ ቀሸም እንተ ደይ ኮይኑ ሒዝካ ትኣቱስ፣ ክስታይሲ ኣይ ከምኡታት ብጣዕሚ ግን ገርመክ፣ በቃ ነዚ ጎቦ በቃ ሕጂ ኣብኡ ኸዓ እስኻትክን ድማ ኣብኡ ኸዓ ሓግዘአን ዕንጨይቲ። ምኽንያቱስ ነናትኪ ዕንጨይቲ ምስ ወፈርኪ ኣብ ታዕሊም ነናትኪ መገዲ ክንደይ ሰዓት ኢኺ ትኸዲ? ነናትኪ ተጠሚረን እየን እንዳሓድራ። እዚኣ ናይ መን፣ እዚኣ ናይ መን፣ እዚኣ ናይ መን ትበሃሊ። ውሑድ ደምፀት ወይ ዘይጠቅም ዕንጨይቲ ዘምፀት ትቕፃዕ። እቲአን ፅቡቕ ዘምፅኣ ግን ኣይቅፃዓን። ሕጂ ኣብዚ እቲ ናይ ክእለት ጉዳይ ኣሎ። እዚ ሕጂ ንባዕሉ ከምኡ ከይንጋዳዳዕ ምእንቲ፣ እቲአን ከይግዳዓ፣ እቲአን ከይቅፅዓ፣ እቲአን ከዓ ክዳነን ተፈቲሑ ከሎ ስቕ ኢለን በቲ ዘለክን ዓቕሚ ተሓጋገዛ፣ ተመዓዓዳ፣ ኣይትበኣሳ፣ ተፋቐራ፣ ከምዚ፣ ከምዚ። ብጣዕሚ ኩሉ ግዜ ከይመዓደት ኣፋንያትና ኣይትፈልጥን። ናይ ዓባይ ሓፍቲ። ኣይ ኖ። እወ፣ ገዳይም እየን፣ ምሁራት ኮይነን እየን ወፅኤን። ምናልባሽ ዋላ ምስቲ ትምህርተንሲ ኮን ንኾን ካባና ዕብይ ኢለን ወፅኤን ኾና ትኽእላ ትብሊ ኢኺ። እወ። እወ፣ ሕጂ ንስኻስ ኣብቲ ናይ ሻሙናይ ክፍሊ ግዜ ኢኻ ደቂ 16 ከምኡ ኢና ወፂና መብዝሕትና። ግን እቲ ሃገራውነትን ኣፍልጦን ፖለቲካን ገለመለ ብስለት ስለ ዝነበረ፣ ኩልኽስ እቲ ኣተሓሳስባኺ ላዕሊ ስለ ዝኾነ፣ ብዙሕ ኣይኮነን፣ ኣይተጋየሽናን። ተፋቒርና እንዳተሓጋገዝና ንኸይድ ኔርና። ዋላ ብዓቕሚ ትሑት ክስታይ ዝነበረን ነይረን። ገሊኤን ካብ ዩኒቨርሲቲ፣ ካብ ገለ፣ ካብ ኣዲስ ኣበባ ድመጻ ኣብኡ ዝጸንሓና ከማን ነይረን። ምሁራት መዓት። ከምኡ ነርና በብዓይነቱ። እዚ ዓይነት ህይወት ነይሩ። ኣብ ታዕሊም ሕጂ መቕፃዕቲ ነይሩ እንድዩ። መቕፃዕቲ ዝኾነ እንተበዲልኪ ዝኾነ ብሸለልትነት ምርኣይ የለን፣ ትቕፃዕ ኢኻ። ሕጂ ሓደ ዋላ ማይሲ ካየፍቀድክስ ኣይትሰትያን ኢኻ። ማይ ሽንቲ ቤት ናብቲ ክትሸኒ ንግሆ ኣብታ ናይ ታዕሊም ግዜ ኢኺ ክትሸኒ። ናይ ምሸት ከዓ ንሽንቲ ከዓ ኣላ ተሰራዕ ትበሃላ። ናይ ምሸት ከዓ ኣጋ ምሸት ማለት እዩ። 5 ድያ ዋላ I don't know እንደ ናይ ንግሆ ግን እኒኦ ታዕሊም እኒኦ ምስ ከድኪ ኣብኡ ትሸኒ ሽን ይበሃል። ሕጂ ቀትሪ እንተ ደኣ ክትሸኒ ኮንኪ ከተፍቅዲ ጥራሕ ይደለኪ። እንተደይ ተፈቒዱኪ ኣይትኸድን ኢኺ። ከመይ ጌርካ ነብሰ ገትኣት ትምሃር ማለት እዩ። ኩላ ኩላ ኩላ። ፅንኩር ኩነታት ብድሕሪኡ ዝፅበየካ ስለ እሱ እዩ። ሕጂ ሓደ መዓልቲ ጓይላ ምሸት ምሸት፣ ኣብ ሰሙን ሓንቲ መዓልቲ ኣላትና። ኣብ ሰሙን ሓንቲ መዓልቲ ነብስና ንሕፀበላ ኣብቲ ማይ ዘለዎ ቦታ ኸይና ኣብ ሰሙን ሓንቲ መዓልቲ እቲ ኣካላትካ ርስሓት ክፀውር ክኽእል ገለን ማለት እዩ። ምክንያቱ ሓይልታት ተወዚዕኽስ ማይ ዘይትረኽብሉን ገለን ክህሉ ስለ ዝኽእል እታ ጓይላ ሕጂ ሙቐት እዩ፣ ብለቃሲ ሃሩር እዩ። እሞ ከዓ ኣብቲ ናይ ክረምቲ ሰዓታት ናይ ከበሳ ኣብኡስ ሓምለ ነሃሰ እዩ፣ ነሃሰ ኢና ዘለና ሕሰቢ። ሕጂ እዚ ገለ ሽዱሽተ ደቂ ኣንስትዮ እተን ደቂ መስርዕሲ ክንሸይን ኢልናስ ኣፍቂድና፣ ክንሸይን ኢልና ኣፍቂድና ምስ ከድና ክንሸይን ሕራይ ኢሉና። ክትምለስ ከለኻ ሕጂ ኣብዚ እንዳጣቓዕኪ ኣብቲ ጓይላሲ መጋርያ መዓት ሓዊ እዩ። ብራሾታት ኣብ መስርዕ ኣለዋ፣ ዝተወሰና ብራሾታት ማይ ድሓዛ። ኣፍቂድኪ ወይ እንተሓሚምኪ ወይ እንተነጢብኪ ገለ ኢኺ ትሰቲ ካብአን። በዚ ድሕሬና ከዓ መጋቦ ከዓ ሽያኽ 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 ኣሎ ናይ ነፍሲ ወከፍ ጋንታ መስርዕ። ማይ ከዓ ኣሎ ይቐድሓ እየን። ምስታይ ግን የለን። ከምዚ ኺድ ኢልክስ ምስታይ የለን። ከምኡ ኣፍቂድካ። ሕጂ ዋይ ኣይርእየና፣ ክነፍቅድ I don't know ሲ ኣይረኸብናየን። ኣይበፃሕናን ካብታ ጋንታናስ ኣይተፀንበርናን ኣብታ ጣቕዒት ጓይላ። ድሓር ቴኖ ረኺብና ጋሎን ቁራፅ። ሽያኽ ከዓ ማይ ኣላ ኣብኣ። ሰቲና ማይ ትፀምእ ኢኻ። ብጣዕሚ ኢኻ ትፀምእ። ሃሩር ኣሎ። ሓዊ ተኣጒዱ ኣሎ ኣብዚ። ተጣቕዒ ኣለኺ፣ ትስዕስዒ ኣለኺ። ማይ ክትፀምእስ ግድን እዩ። ብዙሕ ፃዕቲ ኢኻ ተጥፍእ። ድሓር ንስተ ተባሃሂልና። ዋይ እሞ ደ የለ ኣብዚ፣ ኣብዚ የለን። መራሕ ጋንታና የለን ገለ መለ ኢልና። ሰቲና ሽዱሽቴና። ርኢና ድዩ? ነጊረናልና ድየን ንፅብሒቱ? ሰዓት 1 ምስ ኮነት እታ ናይ መቕፃዕቲ ሰዓት። ቀትሪ። ሽዱሽቴና ተፀዊዕና። ገጢምናያ። እወ። ግን ከምዚ ምሻለኪ ውሽጥኽስ ትምርምርያ ኢኺ። ስለምንታይ ሰዓት 1 እንታይ ገይረ ኢልኪ ምሽ ትፅውዒ? ድሓር መነመን ምዃንና ምስ ተረኣኣኸ ማይ ከየፍቀድና ሰቲና ነርና ኢልናስ ተረዲኡና። ድሓር ኣልፍዕ መሰበለኪ ዲኡክን ዶ ጌጋኺ ትበሃሊ። በጥ ትብሊ ኣብቲ ጭቃ ኣብቲ ገለ ሓፈል ትበሃሊ ከምኡታት። ድሓር እወ ተረዲኡና ኢልናዮ። ድሕሪ ሕጂ ከምኡ ስለምንታይ ከየፍቀድክን ማይ ትሰትያ? ርኢኺ ቀሊል ኣይነበረን። ዲሲፕሊን ህይወትኪ ስድስ ክትሰድያ የብልክን። ብስርዓት ክኸይድ ኣብ ኣጻምእ ቦታ ኸ ክንደይ መዓልቲ ንኣብነት ኣብዚ ዛንታ ብጾትና ከዘንትዎ ከለዉ ክትሰምዖም ከለኽን፣ ናይ ዝሞተት ጤል ሓሪዶም እቲ ፈርሲ ጸሚቖም ክሳዕ ክንድኡ ድሰተዩ ኣብ ቲቪ ክዛረቡ ከለዉ ድሰማዕናዮም ነይሮም። ንሕና ደይተጓነፈና ማለት እዩ። ንባዕለይ ኣነስ ከም ሓዳሽ ኮይነ እየ ድሰምዖ ነይረ። ሽንቲ ዝሰተዩ ነይሮም። እታ ህይወት ክትቅጽል፣ እታ ኣብ ትንፋስ። ብራሾ ሸይኖም። የስ። ሕጂ እዚ ስለ ዘሎ እዩ እቲ ዲሲፕሊን፣ ጽምኢ ክትክእሊ፣ ድኻም ክትክእሊ፣ ምፍቃድ፣ ስነ ስርዓት ክትክእሊ፣ ትእዛዝ ከተኽብሪ። እዚኢታት እዩ እቲ ታዕሊም ዝበሃል። እቲ ሓደ ዓቢ ነገሩ እቲ ስነ ስርዓት በቃ። ስነ ስርዓትን ኣካላዊ ብቕዓትን ወተሃደራዊ ብቕዓትን ፖለቲካዊ ብቕዓትን ኩሉ ርእስኻ ምኽኣልን እዚ ኢኺ ተመሊእኪ ትወፂ ካብ ታዕሊም ማለት። ህዝባዊ ግንባርሲ ወይ ድኾነ ዓለም ናህና ኸማን ዝሓሸ ካብዚ ኣብዚ ፊልም ንሪኦ ናይ በዓል ኣሜሪካ ታዕሊም ብፊልም ዘምፁልና ገለ መለ ክትርእዮ ከለኺ ኣሰቃቂ ኸማን ናታቶም። ናህና ደኣ ብፃይነት ከማን ነይርዎ። ይምዕዱኻ፣ ተሓጋገዝ ኣብሉኻ፣ ኣብ መስርዕ ተሰሪዕካ ከለኻ ይምዕዱኻ። ከም ሓው፣ ከም ሓፍቲ ይምዕዱኻ። እቲ ሓደ ሓደ ባዕልኻ ብተምጽኦ ጌጋ እኮ ኢኻ ኸኣ ትቕጻዕ ዘለኻ። ሕጂሲ እንታይ ብኹሉ ምልእቲ ከምቲ ዝገለጽክዎ ድግማ ከይከውን፣ ያ፣ ንሱ እዩ። ከመይ ጌርካ በሊሕካ ትወጽእ? እወ። ሕጂ ሽዑ ምሽ ከቢድ ኮይኑ ስማዓኪ። ደሓር ድሕሪ ናጽነት ኮይኑ ፊልም ገለመለ ክንርኢ ምስ ጀመርና፣ ዋይ፣ ናይ ህዝባዊ ግንባር ደኣ ኣብ ቅድሚኡ ደኣ እሞ ሕያውነት ክትብልዮ ትኽእሊ ክሳዕ ንብል ኮይንና። ክንደይ ኣዋርሕ ኢኽን ተዓሊምክን? መጀመርያ 3 ወርሒ ወዲእናዮ። ኣብ 3 ወርሒስ ወዲእናዮ። ምስ ወዳእናዮ ሽዑ ገለ ክፋል ደቂ ኣንስትዮ ተጸዊዐን ከይደን ማለት እዩ፣ ንግንባር፣ በዚ ናይ ከረን ግንባር ዝነበረ ብኡ ዝተመደባ ተጸዊዐን ምስ ከዳ ካባና ተወዚዐን ማለት እዩ ንሳተን። ንሕና ሽዑ ተን ዝተረፍና ማለተይሲ 2000 ኢና። ብሓንሳእ ክምድቡና ኣይክእሉን እዮም። ተን ዝተረፍና ሽዑ ሓደ ምሸት ዝከረኒ ኣስማት ይጽውዑ፣ ይጽውዑ። ሕጂ ተን ደዲ ተጸውዓ ይፍለያ እየን። ልክዕ ማስ ተውዚዓ ነይራ። እንዳጸውዑ ብዙሓት ደቂ ኣንስትዮ ምስ ጸውዑ፣ ሓሰን ይመስለኒ እንዳጸውዓና ከሎ ኣብ መንጎ መልእኽቲ ትመጾ። ገለ ሕሹኽ ምስ በሎ ሓደ ዝተጸዋዕኻን ዘይተጸዋዕካን ኩሉ ንብረትክን ሒዝክን ዘለክን ማለት እዩ። ተን ንብረትካስ እታ መጎጎና ክትድርብያ እንታይ ጓነፈክ ስለ ንሓዝላ ኢና ንባራረየላ። ንሳ እያ። ብረት ከኣ ኣብ መስርዕሲ ክንደየን ገለ ሲማኖፍ፣ ሓንቲ ከምዚ M14 ገለ ከምዚ መዐለሚ ምስ ብረት መላለዪ፣ ገሌኻ ከኣ ዕንጨይቲ። ሕጂ ኣርባዕተ ሓሙሽተ እየን ኣብ መስርዕ፣ ኣብ ናዕሪት ትባራረየለን ኢኻ። እሰን እየን እተን ንብረትና ማለት እዩ። ኩልኻ ተሰራዕ ተባሂሉ። ተሰሪዕና ሙሉእ ለይቲ። በዓል እዚ በዚ በዓል ጎል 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 ማህሚመት። እንታይ ኮይኑ መስለኪ? ዋላ ካብ ከረን ምዝላቕ ኮይኑ ሽዑ። ካልኣይ ወራር፣ I don't know ዲና ሳልሳይ ወራር ድያ ትኸውን ደላ ናይ ከረን፣ ናይ ግንባር ከረን ብዝኾነ ትኸውን ማለት እዩ። እቲ ናይ በዓል ጉርሁ ስርናይ ምሽ ቀዳማይ ወራር ነይሩ። ብድሕሪኡ ሽዑ እቲ 78 ናይ ከረን ምስ መጸት፣ ካብዚስ በቃ ታሽሙ ተባሂሉ ኩለን የልግሳ ማለት እዩ። ኣልጊስና ምስ ከድና ምልእቲ ለይቲ ትጉዕዝ ሓዲርና። እዚ ኩሉ ጎልጎል ማህሚመት ጉየያ እዩ ነይሩ፣ ካይበርህ መሬት። ኣብኣ እንድሕር በሪሃ መሬት ጎልጎል እዩ፣ ብነፋሪት ልሕስ ክትብሊ ኢኺ። ምኽንያቱ ነፈርትስ ኣይቀስናን እየን። መዓት ኣሽሓት ኣዋልድ ኢና። ብዙሓት ኢና። ሙሉእ ብሌቓት እዩ ኸዓ፣ ብሙሉእ። ዋላ እቲ ቤት ጽሕፈታት ኣብኡ ደሎ መደበር ታዕሊም እዩ፣ ቀሊል ነገር ኣይኮነን። ሓደ ዓቢ ትካል እዩ። ዓቢ ሚኒስትሪ እዩ። ብጣዕሚ። ኩሉ ኣልጊሱ ሽዑ ኣበይ ምስ በጻሕና፣ I don't know፣ ኣብ ኣልጌን ዲና፣ ኣብኡ ምስ በጻሕና ተገሊጹልና ካብ ከረን ምዝላቕ ከም ዝኾነ። ሽዑ ብጣዕሚ ከምዚ ምሻለኪ ነቲ ናይ በዓል ጉርሁ ስርናይ ተለማሚድናዮ ምሽ ጸኒሕና፣ ካብ ከረን ከኣ ምዝላቕ ኮይኑ ምስ በሉና፣ በቃ ሕጂስ ከርክቡና እዮም ዝብል መጺኡና ሓሳባት። ተተንኪፍና ንግዜኡ፣ ሞራልናስ ተተንኪፉ። ሽዑ ግን ብኡ ምስ ሱዳን ዘራኽብ ጽርግያታት ሰሪሕና፣ ኣብ ማእቶት ኢና ቀጻሊ። ኣብ መወዳእታ ሽዑ ናበይ መጹ ብጾትና? ግንባር ሰሜናዊ ምብራቕ ሳሕልን ግንባር ናቕፋን ይዓርዱ ማለት እዩ። ንሕና ሽዑ ኮለል ክንብል ጸኒሕና፣ ኣብ ቀብርኦት ዝበሃል ቦታ ኣብኡ ምስ በጻሕና ንግዜኡ ኣብኡ ቁጠባ ንባዕሉ ሽዑ እዩ ዝደራጆ ደሎ እቲ ውድብ ካብ ቦታ ናብ ቦታ፣ ካብ ቦታ ናብ ቦታ፣ ካብ ቦታ ናብ ቦታ። ዝስረት ደሎ ሽዑ። ከም ስርዓት ኣጓዚና ብጣዕሚ ዱልዱላት ኢና። በቃ ነዚ ፍርቂ ተረንሸዋ ሓርጭ ንስከሞ። ኣብዚ ዋላ ክንድዚ ኮፍ ኢልክንኦ ደለኽን ክንዲ ፍርቁ ድኸውን የእማን ኣብዚ ኢትና ንስከም። ብጣዕሚ ኢና ሓያላት ነርና ብሓቂ። ጽርግያ ክንሰርሕ ከለና ብመለኪኖ ጌርና ክንፍንቅሎ ከለና ነዚ ደናጉላ ገለ፣ እቲ ህይወት ሲስ ተሰጊሩ ቀሊል ህይወት ኣይነበረን። ከቢድ እዩ ነይሩ ብትኽክል። ሽዑ ከምኡ ክንገብር ምስ ጸናሕና ምስ ናይ ቁጠባ ኮይና ዋላ ንስንክት ኔርና እውን ናብቲ ግንባር ሰሜናዊ ምብራቕ ሳሕል ኣብ ቀብሮት ኬና ደሓር ተወዚዕና ማለት እዩ። ብምልእና እተን ደቂ ኣንስትዮ ገሊኣ ብገረግር ዝጸንሐት፣ ገሊና ቀብሮት ገለ ዝበሃል፣ እዚ ግንባር ሰሜናዊ ምብራቕ ሳሕል እዩ ዝጠቕሰልኪ ዘለኹ ቦታታት። ካብኡ ኣነ ኣበይ በጺሑኒ ማለት እዩ? ብርጌድ 76 በጠሎኒ 3 በጽሓኒ፣ ግንባር ናቕፋ ተመዲበ። መዓስ ኮይኑ መስለኪ ሕጂ እዚ ክንውዛዕ ከለና ንሕናሲ እዚ ኩሉ ከርቲትና ማለት እዩ። ኣብታ መስርዕና፣ ኣብታ ጋንታናሲ፣ ወርሒ 1፣ I don't know፣ 79። ድሕሪ 6 ወርሒ ከባቢ ማለት እዩ። እወ፣ እቲኣ ካብ ትወፂ ካብ ገዛኺ? እወ፣ ኮይኑ። ወርሒ 7። ምኽንያቱ እቲ ምዝላቕ ናይ ከረንሲ ብዙሕ ክስታይ ገይርዎም። ከማን ተን ካባና፣ እተን ቀዳሞት ዝተወዝዓ እሳተንሲ ክኣትዋ ኸረንን ኣብኣ ከለዋ ክግምጠላን ሓንቲ እያ ኮይና። ምዝላቕ ኣብ መገዲ እዩ ክስታ ኮይነን። በቃ ተሰሪዐን ምስኦም፣ ምስተን ብጾትና ኣዝሊቐን መጽየን። ንሕና ኸኣ ብወገንና በቲ ንኸርት። እሰን ከኣ ኣብኡ ማለት እዩ። ሕራይ። ከቢድ ብረት። ጽቡቕ፣ ኣጽበተይ፣ ታዕሊም ተወዲኡ፣ ሰውራ ኤርትራ ድሮ ተጸንቢራቶ ኣላ። ኣቐድም ኣቢልኪ በይናይ ኣሃዱ ተመዲብኪ ከም ዝጸናሕኪ ትንክፍ ኣቢልክልና ኢኺ፣ ግን ኣስፍሕ ኣቢልኪ ኣበይናይ ኣሃዱ በጺሕኪ፣ ኣበይ ቦታ ነይሩ፣ ሰውራ ኤርትራ ከመይ ተቐቢልኪ? ከም ሓዳሽ ተጋዳሊት ካብ ታዕሊም ወጺኺ፣ ከም ተጋዳሊት እቶም ኣሃዱ ከመይ ተቐቢሎምኺ ሽዑ ዝነበረ ኩነታት? እወ፣ ጽቡቕ። እወ፣ ሕጂ ጽቡቕ ነገሩ ናህና፣ ኣብ ገጠር ስለ ዝጸናሕና ተላማሚድናዮ። ኦሬዲ ሲ ምስ ተጋደልቲ ሌላ ጌርና፣ ህይወት ገድልስ ዋላ ኣይትንበርዮስ ብዓይንናስ ንሪኦ ኔርና። ሕጂ ስለ ዝረኣናዮም እቲ ንዓኺ ግን እንታይ እዮም ዝኾኑ ዘለዉ? ሓደሽቲ ንዓኺ ሰባት ከም ሰብ ሓደሽቲ ንመጀመርያ ምስኦም ክትጽንበሪ፣ ገድሊ ክትጥዕምያ፣ ተጋዳሊት ሕጂ እቲ ሓይልታት ሲ ዝፈኾሰ ህይወት እዩ ካብቲ ናይ ተዓሊም ንዓኻ። ምኽንያቱ ሙሉእ ናጽነት ኣሎ፣ ገለ ማይ ስተ ኣይትስተ ኣይኮነን፣ እንተሎ ክትሰትይ ኢኺ፣ እንተደየለ ኣይትሰትይን ኢኺ። ካብ ትእዛዝ ወጻኢ እዩ ኩሉ። ሕጂ ሽዑ ምስ ተወዛዕና፣ ከምዚ ዝብለኪ ብርጌድ 76 ቦጦሎኒ 3 ቀዳመይቲ ሓይሊ፣ ሓይሊ 31 ማለት እዩ። 31 ሲ ሳልሰይቲ ሓይሊ፣ I mean ሳልሰይቲ ቦጦሎኒ ቀዳመይቲ ሓይሊ። ሕጂ እቲ ደቂ ኣንስትዮ ብዙሕ ኣይጸንሕኦምን። ሕጂ እቲ ዊልኪ ምስ ጓል ኢኺ ክስታይ ትኾኒ። ከምዚ ጽግዕ ትብሊ። ስጋዕ ዝኾነ። ኣነ ኣዝየ ዕድለኛ እየ። መን ጸኒሓትኒ ኣብኡ። በቃ ዋላ ሻሙናይ ክፍሊ ከምዚ ናተይ ድበጽሐት፣ ናይ ሻሙናይ ክፍሊ ኣይኮንኩን ክጠቅስ ደልየ። ማለት እቲ ዕላልና ኣትሊስት ዋላ ብዛዕባ ትምህርቲ ተምጺኺ ከማንሲ ማች ትገብሪ። እወ፣ ባህርያት ክትጥዕም ጠባያ። ኣሕሊፋ ኣይትህበኒ፣ ኣሕሊፈ ኣይህባ። ንሓድሕድና ንመዓዓድ፣ ንሓድሕድና ንከባበር። ዝኾነ ይኹን ነገር ክንበሃሃሎ ዘለና ነገር እንተሎ፣ እንዳ ሽንቲ ኸድና ንበሃሃሎ። ኣዝያ ሽኮር ዝኾነት ስውእቲ ሮማ ንጉሴ፣ ሻዱሻይ ወራር ተሰዊኣ ማለት እሳ ትጸንሓኒ ኣብ መስርዕና ሓንቲ ጓል ሮማ፣ ኣብታ ኣብ ቀዳማይ መስርዕ ከኣ፣ ምሕረት ሽማ፣ ደቂ ኮርስ ኢና። ንመጀመርያ ግዜ ስኒ እቲአን ቀቅድሜና ዝተወዝዓ እምበር ናህና ኮርስ እየን። እታ ሓንቲ ኸኣ ፊልማዊት ሽማ እኳ I think ቅዱሳን እዩ፣ ግን ፊልማዊት እዩ ሳጓኣ ነይሩ። ኣብታ ሓንቲ መስርዕ ኣብ ጋንታና እዚአን ሰለስተ ካባና ኮይኑ ኮርሰን ቀቂድመይ ግን ካብተን ካብ ከረን ዝተመልሳ ማለት እዩ። ሕጂ ገዳይም ተጋደልቲ ግን፣ ገዳይም ተጋደልቲ ሰለስተ ዋልድ ነይረን ኣብ ሓይሊ ምልእቲ። ኣብ ቀዳማይ ጋንታ፣ ጽጎይን ተምኖ ተሰዊኣ እሳ፣ ድሕሪ ናጽነት። ኣብ ካልኣይ ጋንታ ከዓኒ ዓወት ኣረፋይነ ኣላ ህይወት። እሳ ሓሓንቲ ጓል ካብተን ቀዳሞት። ኣብ ጋንታና ግን ተሰዊኣ ጸኒሓትና። ትምኒት ሽማ ጽቡቕ እዮም ዘልዕልዋ ኩሉ ግዜ። ተሰዊኣ ጸንሓና ማለት ሲ ካብተን ናይ 75 ድዩ 76 ድዩ ወር ወይ ማለት ሲ ቀቅድሜና ካብ ዝተሰለፋ ሲ ኣብታ ጋንታና ኣጋጣሚ ኮይኑስ ኣይጸንሐትናን። ሕጂ ናይ ከቢድ ብረት ኣቃውማ ከዓ ከመይ እዩ? ናይ ቦታ ኣተሓሕዛ ድማ ኣዝዩ ርሑቕ እዩ። ሕጂ ንበል ኣብዚ ሲ፣ ንሓድሕድኪ ከማን እታ መስርዕ ሕጂ እታ ናህና ሓንቲ መስርዕ ሲ ሳልሰይቲ መስርዕ ናህና ሲ ኣነ መዓስ ርእየዮም መስለኪ? ድሕሪ ክንደይ ኣዋርሕ 120 ብረት ሒዞም ሲ ኒዮው ነይሮም ርሑቕ ካባና። እወ፣ እተን ክልተ መስርዕ ግን፣ ንኣብነት እታ ሓንቲ መስርዕ ሎም ምሸት እንድሕር ንሕና ከዓ ሞርታር ሒዝና ነርና፣ ሞርታር 81 82። እታ ሓንቲ መስርዕ ሎም ለይቲ እንድሕር ድፋዕ ሓዲራ፣ እታ ሓንቲ መስርዕ ከዓ ኣብ ታሕቲ ትሓድር ማለት እዩ፣ ቁሩብ ፍንትት ዝበለ። ሕጂ ከምኡ ከዓ ንቀያየር። ሕጂ እቲ ምስ መስርዕ ኸ እዩ ዳርጋ እቲ ርክብካ መብዝሕትኡ። ምስ ሓይልና እሞ ኣይተሓስቦን ኢኻ ኸማን። እቲኦም ከዓ ገለ ገሊኦም ዶሽካ፣ ገሊኦም ቢቴን ሒዞም ርሑቕ ንርሑቕ ኢና። ከምኡታት። ሕጂ ዳሕራይ ግን ኣብኡ ከምኡ ከለና ዕድለኛ እየ ከምዚ ዝብለኪ፣ ዋላ ምስ በዓል ፊልማዊት ሳሕቲ ንራኸብ ነርና። ምስ በዓል ምሕረት እሞ ድሕሪ ክንደይ እዩ ሳልሰይቲ መስርዕ እያ ነይራ ንሳ። ከምዚ ዓይነት ሓድነት ነይሩና፣ ብጣዕሚ ጽቡቕ፣ በቃ ደስ ዘብል፣ እቲ ምዝላቕ ከመይ ከም ዝነበረ ትገልጸለይ። እሳቶም እውን፣ ኣብቲ ከቢድ ብረት ከዓ ፍልይ ዝበለ ገዳይም መሊኦም፣ ምሁራት መሊኦም ጸኒሖምና ኣብኡ። ጽቡቕ ተቐቢሎምና። ንሕና ከዓ ከም ሰብ ጥራሕ ተደይ ኮይኑ ኣይተጋየሽናን። ንሳቶም ግን ከም ሓዳሽ ጽቡቕ ነገር ናይ ህዝባዊ ግንባር እንታይ እዩ? ሓድሽ ከመይ ጌርካ ትሕዞ፣ ከመይ ጌርካ ተርዕሞ፣ ከመይ ጌርካ ከም ዝለምድ ትገብሮ፣ ከመይ ጌርካ በቃ ናብኦም ከም ትጸሪ ከመይ ይገብሩኻ? I don't know። ኩሎም እዮም ዕሉማት። ግርም እዩ ዝብለኪ። ከምዚ ተመክሮ ምስ ተመክሮ ንኣብነት ኣብዚ ሲ እዚ ሓድሽ ተዋሳኣይ ወይ እዚኣ ሓዳሽ ደራፊት ገለ መለ ትበሃል ትኸውን። ከምኡ ኣብ ህዝባዊ ግንባር ሲ ብጣዕሚ በቃ ኩሉ ግዜ ሞራል ድህቡኺ፣ ኩሉ ግዜ ክስታይ ይገብሩኺ። ኣተሓሕዛ ቀልጢፍካ ኢኻ ናብኦም ትጸሪ። ብጣዕሚ፣ ብጣዕሚ። ትኽክል። ደስ ደብል። ከምዚ ጸኒሕና። ግን ሕራይ። ለይ ዝተረፈ ሕቶ ኣለና መስለኒ። ኣለና፣ ብዙሕ ሕቶታት እዩ ዘሎ። ተዓሊም ተወዲኡ ተመዲብኪ ዕጥቕቲ ተጋዳሊት ኮንኪ። እቲ ዝዓበየ ሞያኺ ከዓ ስነ ጥበብ እዩ። ምስ ስነ ጥበብ መዓስ እዩ ድርኺት ሓዲርኪ? ነይሩ ድዩ ኣብ ዓዲ? ነይሩ ድዩ ኣብ ባፅዕ? ነይርኪ ድዩ ወኒ? ዝኾነ ነይርኪ ድዩ? ወላስ ኣብ ህዝባዊ ግንባር ምስ ኣተኺ ኢኺ ስነ ጥበብ ተላሊኽዮ? ሕጂ ከም ኣብ ባፅዕ ከም ዝነበርና መጠን ትርኢ ኢኻ። ከምዚ፣ ኣብ ቤት ትምህርቲ፣ ከምዚ ላይቭ ዝኾነ ድራማ ስካውት ነይሮም። ስካውት ኣብ ስፔሻሊ ሻውዓይ ሻሙናይ ምስ በጻሕናስ እታ ምልእቲ ዓመት ዝተምሃርኳ እኳ ሻውዓይ እያ፣ ሻሙናይ ክፍሊ ግን ኣብ ፍርቂ ዓመት ኢና ክስታ ኮይና። ሕጂ ሲ ስካውት፣ የባህር ስካውት ዝበሃሉ በምሓርኛ ማለት እዩ፣ ብእንግሊሽ ከዓ ሲ ስካውት እዮም ዝበሃሉ ነይሮም። ሕጂ እሶም ድራማ የርእዩኺ፣ መዛሙር፣ ገለ እዚታት ሌላስ ነይሩና ምስ ግጥሚ። ግጥሚ ሕጂ፣ ብእውነት እየ ዝብለኪ፣ I don't know፣ ዳሕራይ ከመይ ካባይ ሃሲሱ ወይ ተደምሲሱ እምበር፣ ኣብ ዝኾነ ክሳይሲ፣ ዲቤቲን ምሻሎ ከምዚ ውድድር፣ ንኣብነት፣ ሸቃላይን ሓረስታይን እወ፣ ኣብ መንጎ ክልተ ኣንጻር ኣብ መንጎ ነገራት ክልተ ጌርካስ። ኣንጻራት። እወ። መምህር ምስ ዶክተር፣ ገለ ምስ ገለ፣ ከምኡታት፣ ወተሃደር ምስ ከምዚ። ሕጂ እስኺ እቲ ዝተዋህበኪ ካራክተርሲ ዋላ ነቲ ሓደስ ብክእለት ዘረባስ ኣዕንው ተብልዮ፣ ዋላ ነቲ ዘይዓኑ ክእለት ክስታይ። ሕጂ በሊጹ ዘይኮነስ ከመይ ዓቕሚ፣ ጌርካ ያ፣ ጥራሕ ተቕርቦ። ትዕብልሎ። እወ። ብስዲ ንባብ ዘየቕርብ ዝነበርኩ ብግጥሚ ገይረ የቕርብ ነይረ። ንእሽተይ ከለኹ ማለት እዩ። ብግጥሚ በምሓርኛ ከማን ብግጥሚ ኣምሓርኛ፣ በምሓርኛ ኢና ተማሂርና። ከመይ ኢሉ እዩ ተደምሲሱ ካባይ ኣይፈልጥን እየ እምበር፣ ከምኡ ይሰልጠኒ ነይሩ ንእሽተይ ከለኹ፣ ተማሃሪት ከለኹ። ደሓር ኣብኡ ብከምኡ መዛሙር ንገጥም ገለ ከምኡታት እቲ ምትንኻፋት እዩ ነይሩ እምበር፣ ሙሉእ ብሙሉእ እቲ ስነ ጥበብ ዝበሃል እቲ ገለ ስካውት ኣይነበርኩን ኣነ። ናቶም ኢና ንርኢ ነርና ማለት እዩ። ዳሕራይ ግን ዓዲ ምስ ከድና ደቀምሓረ ሓራ ምስ ወፀት 77 ኮይኑ፣ ኣትሊስት 78 ከማን ወርሒ 7 እንዲና ወፂና። ኣብቲ ናይ መጀመርያ ሲ ብዙሓት ነይሮም። ዝገርመኪ ከምቲ ዓንተዊ ዘጣወስክልክን ደቂ ከተማ ብዙሓት ስለ ዝነበሩ ድርሰት ዝኽእሉ ነይሮም ኣብኡ። ድርሰት ሲ ካብ 7 ዓመት ከይመሃሩስ 70 ዓመት ይድንቁሩ ትብል ኣርእስቲ ሲ ደሪሶም ነይሮም። በዓል ሰዊኦም ከማን፣ በዓል ተወልደ መድህን፣ በዓል ፍስሃየ፣ ጆሜትራ እኳ ኣሎ፣ ጆሜትራ ዘርኦም እኳ ኣሎ። ብዙሓት በቃ ምሁራት ሲ ነይሮም። ሕጂ ኣነ ከምዚ ዓንተዎ ዝበልኩኹን ዋላ ዕድመይ ንእሽተኹን ካብተን ከባቢየይ ግን ኣዝየ ገጃፌ፣ ገጃፌ ከማን ኣብ ገጠር ምሽ ገጃፍ ሲ ብዙሕ ክስታይ ኣይኮነን። ተመራፂ ኣብቲ ላዕሊ ኮይኖም ክስታይ እምኒ ይድርብዩልና። ኢዘጋምባ እንዳበሉ ሲ እምኒ ድርብዩለይ ነይሮም ንዓዲ ክንከይድ ከለና። ገጃፍ ኢሎም እዮም። ሕጂ ኣደ ኮይነ ሽዑ እየ ጀሚረዮ፣ ናይ ኣደ ተዋሳኢት። ኣደ ኮይነ ሳብ ዓድስ ተዋሲኤ። ደሓር ብጣዕሚ ጽብቕቲ ምስ ኮነታ ድራማ፣ ደቀምሓረ ከይድና ከነርእስ መደብ ኣውፂኦም ሽዑ በዓል ጓል ቀሺ ጀማሂር ማለት እዩ። ኩሎም እቶም ሽዑ ዝነበሩ በዓል መኮነን ገለ እቶም ጀማሂር በቃ እዚ ከምዚስ ኣይረኣናን ከማን፣ ኣብ ደቀምሓረ ኣብቲ ሲኔማ ነቲ ህዝቢ ተኣኪቡ እዚ ኣገዳሲ ርእስቲ ኢኻ ተምሃሩ እዩ። ክትረአ ኣለዋ ገለ ምስ ተባሃለ ምዝላቕ ኮይኑ ማለት እዩ። ምዝላቕ ኮይኑ ሕጂ እቲ ተዋስኦስ ጀማሚርክዮ ኣቦይ ዝግዝሃበኒ ኮይኑ እዩ። ናይ ብሓቂ ውበያ ናተይ ጀሚርክዮ ነይርኪ። ተዓሊመ ዝኸኣልኩ ገለ መለ ኣይኮነን። ደሓር ኣብ ሜዳ ምስ መጻእና ከዓኒ እንታይ ገይሮም ከምዚ ዕርፍ ኢልና ኣብቲ ግንባር ድፋዓት እንዳተሰርሐ ገለ ከለና፣ ማስቱ ውግእሲ ከየለ ከሎ፣ እቶም ኣብቲ ግንባር ዝነበርና ሓይልና፣ እታ ቦጦሎንና ባይዘወይ፣ ቦጦሎን ሰለስተ ኣዋፂኦም ካብቲ ድፋዕ ከም ናይ ቦጦሎኒ ቆይምና ማለት እዩ ባህሊ። ብዘይ ዋላ ሓንቲ ብታኒካ ማኒካ እዩ ቆይምና። ሕጂ ምሸት ምሸት ድፋዕ ንሓድር፣ ቀትሪ ቀትሪ ከዓ ክንላመድ ደርፊ ወፂኡ፣ ክራር ተሰሪሑ፣ ስልኪ ናይዚ ፋሉል፣ እዚ BM፣ እዚ በሮምበጣዕ ንብሎ፣ ፋሉል ንብሎ፣ እዚ ሕጂ መዓት ስልኪ ናይ ክራር እዩ ዘሎ። ኩሉ ኢኻ ትጥቀመሉ፣ ባይዘወይ፣ በዚ ኣጋጣሚ እዚ ዝኾነት ዝተደርበየት ናይ ፀላኢ ጥቕሚ ሒዛ እያ ትመፀኪ ክልቲኡ። እወ፣ ካልኣይ ግዜ ትምስራሕ እያ። ሞትን ገለ መለ ጋዕ ገልጠማ ከዓ ትጥቀምሉ። ንኣብነት ሲ ጃንጥላ እንድሕር ደርብያ ነፋሪት ትሕጎስ። ከማንሲ ትኸዶ። ካልኦት ካይቅድምኻስ ጎዮም፣ እቶም ጎየይትስ ናብኡ ገጾም ይቐርቡ ናብቲ ድትኮስ። እወ። እቲ ጃንጥላ ሕጂ እንታይ ይጠቕመኪ? ንገመድ መጥዓኒ፣ ንመጥመሪ ቡምባታት ይጠቕመና፣ ንመስፈይ ክዳን፣ ንመስፈይ ዕጥቂ፣ ዝኾነ ዝተቐደደኪ ንመጽዓን ንኹሉ ይጠቕመኪ። ጅማት እዩ፣ ገለ ዓይነት ፕላስቲክ እዩ። ሕጂ ሕሰቢ፣ ብሪምሪም እንድሕር ደርብየን ከዓ እንዳ ማይ ይኾነኪ። በቃ ከምዚ ናይ ሮኬት ቁርፂ እንድዩ፣ ናይ ሮኬት ቁርፂ ኮይኑ ምስ ኮፍ እቲ መዓኮሩ፣ እቲ ከምዚ ዝበለ መዓኮሩ ፍዮሪ ዝመስል። ፍዮሪ ዝመስል፣ እሱ ኮፍ መበሊ እዩ። ውሽጡ ከዓ እንዳ ማይ። ኩላ ጥቕሚ ነይራ። ማይ ምላእ ንሱ ከዓ። እወ፣ እንዳ ማይ። ውሽጡ መዓት ኬሚካላት ዘለዎ ነገራት። ዋላ ሓንቲ ገበረናን፣ I don't know፣ ማይ ክትምሕፅብ ኣቦይ ዝገ ሕልወና ነይሩ እዩ። ኬሚካል ኣይቀተለና። ገለ ብጀካ ጥይት ብእውነት። ሓሚምካ ሞትሲ የለን፣ ዳርጋ የለን። እው፣ ኣብ ተጋዳላይ ኣሎ እንድዩ፣ ወዲ ሰብ እንዲኻ። ኣብ ህዝባዊ ግንባር ዳርጋ የለን ክብለኪ እኽእል። ምኽንያቱ ሲ ንኣብነት ካባና እሞ ሓሚሙ ዝተሰውአ ኣነ ካብታ ጋንታይ መስርዐይሲ ኣይፈልጥን እየ። ዋላ ኣዝማድ ሓሙ ነይሮምና ገለ ገለ ከምኡ እዚ ኣሎ ክስታይ ዝኾነ ሲርየስ ዝኾነ ሕማማት ውሽጣዊ ዋላ ሓንቲ ሽዑ ካንሰር ኣይንፈልጥ ገለመለ ዋላ ሓንቲ ንፈልጦ ምስኡ ምስ ባሩድ ሽታን ገለን እንዲኺ ድሕር ኢሉ ስለ ዝሰርሕ ዳሕራይ ሕጂ ነጊሱ ክኸውን ይኽእል። ሕጂ እንታይ እየ ክብለኪ እንደልየ እቲ ስልኪ ናይ ክራር እንድዩ መምፅእ ዘረባ ኮይኑ ደሎ። ሕጂ ስልኪ ናይ ክራር ከዓኒ ናይ ቦሮምበጣዕ እዚ ናይ ፋሉል ናይ ቢኤም ዝትኮስ ኩሉ ስልኪ ኣለዎ። ስልክታት ሽዑ ካብኡ ጌርኪ ጣውላ ከዓኒ ጣውላ ናይ ጠያይት መሊኡ ኣብ ሳንዱቕ እዩ ድመፅእ። ጣውላ ካብኡ ገይሮም እንታይ ሽሙ ሰርሑ፣ ክራር ሰርሑ፣ ጊታር ትመስል ይሰርሑ፣ ብቆርበት ጌርካ ገለ ጌርካ ናይ ዘይቲ ድዩ ናይ ገለ ክስታይ ጌርኪ ታምቡሮ ከበሮ ትሰርሒ፣ ከምኡታት በቲ ዘለኪ ስኒ ክስታይ ትገብሪ። እወኒ ከምኡ ጌርካ ትሰርሕ። ሕጂ ሰንሰለት መግዛእቲ ትብል ናይ መጀመርያ ድራማ ኣብኡ ሰሪሕናያ። ብጻይ ተስፋ ኣለም መራሕ ጋንታ ናይ ካልኣይ ጋንታ ነይሩ። ንሱ መምህር እዩ ነይሩ ቅድሚ ሜዳ ምውፅኡ። ደራሳዩ መዓት ገጠምቲ ኣለዉ፣ መዓት ምሁራት ኣለዉ። ከምዚ ድብለኪ መዓት ደርፊ እዩ መሊኡ። ከምኡ ጌርና ንርኢ። ደሓር መጥቃዕቲ፣ ዓቢ መጥቃዕቲ ናይ 1979 ኣብ ወርሒ 12 ነቲ ግንባር ናቕፋ ዝነበረ ሰራዊት ንምድምሳስ፣ ናይ ጸላኢ ሰራዊት ንምድምሳስ ጸረ መጥቃዕቲ ክጅመር ስለ ዝኾነ ነናብ መስርዕና ኬድና ማለት እዩ። እቲ ውግእ ብምሉኡ ተሳቲፍናዮ። ደሓር ኣብቲ ፍርቂ ኣብ በዓል ሓራስ ሓርማዝ ሽዑ 80 ዓመተ ምህረት ኣቲና። ዘፍ ምስ በለ ቀዋሚ ክስታይ ምስ ሓዝና፣ ቀዋሚ ድፋዕ ምስ ሓዝና ሽዑ እንታይ ገይሮም? ንሕና እቶም ኣብታ ቦጦሎንና ዝነበርና ኣባላት ባህልን ናይ ኣባላት ከቢድ ብረት ከኣኒ ናይ ቦጦሎኒ ሓደ ድማኒ ግንባር ቦጦሎኒ ሓደን ቦጦሎኒ ክልተን ናህና ግንባር ምብራቕ ሰሜናዊ ሳሕል እዮም ነይሮም። ሰሜናዊ ምብራቕ ሳሕል ኣብኡ ሕጂ ካብኡ ክልተ ጋንታ ናይ ቦጦሎኒ ሓደ ይመጻ ናባና ማለት እዩ፣ ናብ ግንባር ናቕፋ። ርሑቕ ንርሑቕ እዩ፣ ኣዝዩ ኣዝዩ። ከምዚ ሕጂ ተሓዊሱ ደኣ ሕጂ ምምሕዳር ናይ ሰሜናዊ ቀይሕ ባሕሪ ኮይኑ ኣሎ እምበሪ ኣዝዩ እዩ ርሑቕ። ብጣዕሚ ሕሰቢ። ዋ ኣዝዩ ነዊሕ ቦታታት እዩ። በዓል ጽገ ዝነበርኦ እንዳ 23 ሲ ኔው እዮም። ምስኦም ሕጂ ንፋለጥን ኢና ቶታሊ ኔርና። ሕጂ ካብተን ክልተ ጋንታ ነይረን ካብኣቶም ሓደ ኣፉ ክስታይ ጌርና ናይ 76 ንበላ ተባሂሉ ሽዱሽተ ሰባት ካብተን ክልተ ጋንታ መፁና። ባህሊ ዝኽእሉ፣ ክደርፉ ዝኽእሉ፣ ክገጥሙ ክዋስኡ ዝኽእሉ ማለት እዩ። ምስታና ናህና ኣብ ግንባር ሰሜናዊ ምብራቕ ሳሕል ዝነበሩ ከዓ ቦጦሎኒ ክልተ፣ ናይ ቦጦሎኒ ሓደ ከዓኒ እቲአን ዝተረፋ ናይ ክልተ ሓይሊ ድማ ኣብኡ ከዓ ሓንቲ ባህሊ ናይ ከቢድ ብረት ቆይማ ማለት እዩ። 80 ዓመተ ምህረት ሽዑ እንታይ ነይራ? እታ ቀዳመይቲ በዓል ናይ መጋቢት 8 ነይራ። ደሓር ብሓደ ኮይንና ማለት እዩ ንባህሊ ኣርኢና። ኣብ ሓራስ ሓርማዝ ዝበሃል ቦታ ሩባ ኣብኡ ተለማሚድና ወዲእና ኬድና ከነርኢ ንግንባራት ኬድና ማለት እዩ ንሰራዊት ከነርኢ ናይ መጋቢት 8። ብድሕሪኡ ኣነ ኣጋጣሚ ሽዑ ምስ 11 ዙርያ ካድር ተማሂረ ተኣሚኑልና ማለት እዩ። ትኺለ ናብ ሰራዊት እየ ደይበ ናብ ድፋዕ። ብድሕረይ ኣነ ምስ ከድኩ ንሽሙ ናብ ካድር ክመሃር ምስ ከድኩ ኣብ ዓንበርበብ ኢና ተማሂርና። ብድሕረይ እቶም ሓንቲ ባህሊ ናይ ብርጌድ 76 ሓንቲ ባህሊ ጥራሕ ኣብቲ ሰንትራል ኣብ ሓሊቤት እዩ ነይሩ ናይ ብርጌድ ቤት ፅሕፈት፣ ኤምዳድ፣ ቁጠባ ገለ ናብኡ ከይዶም ግዒዞም እቶም ናህና ተኣኻኺቦም ሰለስቲኦም ቦጦሎንታት። እቶም ኣብኡ ዝነበሩ በዓል ኣጋጣሚ ሕጂ ምስ ግዜነሽ ደቂ ቦጦሎኒ ኢና ነርና፣ ቦጦሎኒ ሰለስተ። ወዲ ሻውል ግን ቦጦሎኒ ክልተ ስለ ዝነበረ ኣብ ግንባር ሰሜናዊ ምብራቕ ሳሕል እዮም ነይሮም እምበር ከቢድ ብረት እዩ ነይሩ። እሱ እውን ሽዑ ኣብኡ ተኣኻኺቦም ደሓር ካድር ተማሂረ ወዲኤ ክምለስ ከለኹ መጀመርያ ናብቲ ናይ ብርጌድካ ቤት ጽሕፈት ኢኻ ትእለ። ኣብኡ ደሓር ጀነራል ረመዳን ኣውልያይ መራሕ ብርጌድና ነይሩ ሽዑ ነጊሮምኒ ማለት እዩ። ሽዑ እጂ እቶም ናትኩም ባህሊ መጺኦም ኣለዉ ኣብዚ ሓንቲ ናይ ብርጌድ 76 ባህሊ ኣቆይምና ኣለና። ከምዚ ምግምማዕ የለን። ተደሊኦም ከይዶም ከርእዩ ማለት እዩ። እስኺ ግን ብኣድላይነት ንድፋዕ ክትከዲ ስለ ዘለኪ ሕጂ በዚኣ ናይ ካደር ቤት ትምህርቲ ጌርኪ ድፋዕ ኣብቲ ሰራዊት ትኾኒ ተባሂለ ከይደ ኣብ ድፋዕ ነይረ። ኣብኡ ኮይና ግን ከምዚ ናይ ጋንታ ናይ ሓይሊ ገለሲ ኣይተጸምውየን ኢኺ ኣብ ውሽጥኹም እወ ባዕልኹም። ንእሽተይ ምሽ ሰላም ኣሎ ኣብ መንጎ ክልተ ውግእሲ ንእሽተይ ንእሽተይ መዳለዊ ተዛማዲ ሰላም። እሰን ብወገነን ክዳለዋ ንሕና ከዓ ብወገንና ክንዳሎ ንእሽተይ ሰላም ኣላ ባይዘወ። ኣብታ ግዜ ኣብኣ ሽዑ ኣብታ ዝረኸብናላ ግዜ ድራማ ንርኢ፣ ባህሊ ንርኢ፣ ኣብ ከባቢኺ ዘለዉ ካልእ ብርጌዳት ከዓ ኩሉ ግዜ እስቲ ኣይፍለን ነይሩ ካባና። ሓደ ኢድካ ብረት፣ ሓደ ኢድካ ከዓ ባህሊ። ምዝንጋዕ ምዝንጋዕ ነቲ ብጣዕሚ። ዝነበረ ሰራዊት እውን ኣዝዩ ሓያል ዝኾነ ክስታይ ዝህቦም ነይሩ። ብጣዕሚ ሓይሊ ኣለዎ። ሓይሊ ዝህቦም ዓቢ ሓይሊ። ክንደይ ሰብ ድዩ ንሜዳ ድወፅእ ነይሩ? ንኣብነት ኣብ ከበሳታት ባህሊ ውድብ ቀደም ምዝላቕ ከይኮነ ናብ ከበሳ መፂኦም ከርእዩ ከለዉ ብዓዳ እኮ ኣብ ሓንቲ ዓዲ እንድሕር ኣርእዮም ግፍጥ ኢሉ እኮ እዩ ንሜዳ ድወፅእ ነይሩ። ኣብ ድፋዕ ኮንኪ ከዓ ጅግንነት ተመሓላልፊ፣ በቲ ደርፊ ጌርኪ በቲ ድራማ ጌርኪ ገለ መቐይሮ ኣለዎ። ህይወትክሲ መቐይሮ መሰጋገሪ ናይ ብሓቂ ሰሪሑ እዩ። ባህልሲ ዓብ ዓቢ ተጋዲሉ ኣጋዲሉ ሰብ ኣጋዲሉ ስርዕ ጢቑኑ ሰብ ህዝቢ በቲ ኤርትራ። የዘናግዕ ነይሩ፣ በቲ ኣብ ብዙሕ ይምህር ነይሩ። እወ ብሓቂ ዝእመነሉ ዝኣምነሉ ኣነ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። መሊስናኩም ኣለና ፍትዋት ተኸታተልትና፣ ዕላልና ጌና ቀጻሊ እዩ ዘሎ። ራሄል ሕቶ ኣላትኪ መስለኒ ኣብ መንጎ ጠልጠል ዘበልናያ። ኣለኒ። ናብ ካልእ ሕቶ ክንሰግር ኢና ዕድል ረኺብና ፀኒሕና፣ ግን ከይሓተትናያ ክንሰግር እውን ስለ ዘይደለኹ፣ ቅድሚ ካድር ምኻድኪ ኣጥበተይ ኣብ ብርጌድ 76 ከለኺ ማለት እዩ፣ ኣብ ቦጦሎኒታት ከለኺ፣ ብፍሉይ ትዝክርዮ ኣብቲ ባህሊ ከለኺ እስኪ ተዘክሮ ብፍሉይ ክትዕልልና ደስ ዝብለኪ። ኣብቲ ናይ ቦጦሎኒ ባህሊ ኣብቲ ናይ ብርጌድ ኣይከድኩን እንዴ፣ ናይ ናይ ቦጦሎኒ ክብል እየ፣ ይቕሬታ። ሓደ ዋላ እንታይ ነይሩ መስለኪ? እቲ ዕድል፣ እቲ ግዜ መዓስ ወፍር ጸላኢ ወይ ንስኻ መዓስ ትወፍር፣ እቶም ቀንዲ ሓለፍትኻ እዮም ዝፈልጥዎ። መዓስ ወፍር ጸላኢ ኸኣ ሃንደበት እውን ከጥቅዕ ስለ ዝኽእል ገለ መለ ከምኡ ስለ ዘሎ ሕጂ ቅልጣፈ ኣሎ። ሕጂ እቲ መን እዩ ድምፃዊ? ንኣብነት ሕጂ ተሓርዩ ሰብ ብብቕዓት ናይ ድምፂ ዘለዎ ኣማሪፅካ እዩ ደራፋይ ክትመርፅ ከለኻ ወይ ደራፋይ ክትከውን ከለኻ። ኣብቲ ሰዓት ሕጂ ንሕና በዓል ኣነስ ከምዚ ትሰምዖ እቲ ንተዋስኦ ደኣ እምበር ንደርፊ ድኸውን ድምፅስ ጥዕሚ ዘሎ ኣይነበረና። ነይርኪ እዩ። ኣይነበረንን። ፅንዕ እንደ ግዳ ግና ዝገርመኪ ግን መን እዩ ቀልጢፉ ደፅንዕ እዩ። በቃ ስፔሻሊ ናይ ሓይሊ ከለና ናይ ሓይሊ መን እዩ ቀድም ናይ ሓይሊ እንድዩ ቆይሙ፣ መን እዩ ዳሕራይ ናይ ቦጦሎኒ ቆይሙ፣ መን ኣሎ ቀልጢፉ ደፅንዕ ደርፊ ኢኺ ትደሊ እምበር፣ መን እዩ ድምፃዊ? መን እዩ ነይቲ ደርፊ ፅቡቕ ገይሩ ክኽእላ ክእል ከምዚ ዝበሃል የለን። ቅልጡፍ ናይ ምፅናዕ ክእለት ሓደ ንኣሽቱ ኢና። እቲ ናይ መሓዝ ክእለት ከዓ ነይሩ ስለ ዝኾነ ዝገርመኪ ስጋዕ ሽዱሽተ ሸውዓተ ደርፊ ደርፍ ነይረ። ክንዶ ደርፊ? ስዋ ፀሚቕካ ገለ መለ እዩ። ሓይሊ ከዓ ኣኪብካ ጋንታ ከዓ ደሎ ሓይሊ ወይ ካብ ቦጦሎኒ ተዋፂኦም ገለ ከምኡ። ካብተን ሸውዓተ ደርፍስ ሓንትስ ትዝክር ትኾን? ኣይ ናይ ክንብሎ። ሓንቲ ደኣ። ዋይ። ኣፅበህቲ ሓንቲ። ስፔሻሊ ብሄራት ሕጂ እቲ ቀሊል ኣይኮነን ንኸተፅንዖ። እወ። ዓፋር ዶ ክትብሊ፣ እዚ ኩናማ ዶ ክትብሊ፣ ገለመለ። ዋላ ከማን ደይርስዓኒ ካድር ምስ ከድኩስ፣ ካብቶም ኣብኡ ክመሃሩ ዝመፁ ናይ ብሄረ ኩናማ ክኢላታት ኣብኡ ምሳና ክመሃሩ ዝመፁ ነይሮም። እወ፣ ተጋደልቲ ጀማሂር ገለ። ካብኦም ከማን ግጥምስ ፅሒፈ ከይደ ክኾነና፣ ኣብ ድፋዕ ክኾነና ኢለ። ምክንያቱ ትግርኛ መሊኦም እዮም። መሊኦም ስለ ዘለዉ ገጠምቲ ፀገም የብልክን። ትግረ መሊኦም ኣለውና። ትዝክርዮ ዶ? እቲ ዓፋር ዲኺ? ዓፋር ሓደ እዩ። ከስሕቐክንሲ ናይ ቦጦሎኒ ምስ ቆምናስ ኣብቲ ግንባር ናቕፋ ክስታይ ኣሎ። ስቴጅ ኣሎ። ቀደም ዝተሰርሐ ናይ ቀደም ኣብኡ ዝፀንሐ ማለት እዩ። ሕጂ ኣብኡ ሰራዊት ናይ ግንባር ሙሉእ እዩ። ናይ ብርጌድ ባህሊ ክረአ ከሎ ኣብቲ ግንባር መነመን ነርና? 58 ነይሮም፣ 51 ነይሮም። ንሕና ከዓ ሓውሲ ናይ፣ ንሕና ከዓ ቦጦሎኒ ኢና። ካልእ ከ ጓል የመን እዮም ነይሮም። ብርጌድ 77 ከዓ ንሸነኽ የማን ብልዕ ኣቢሎም እምበር ነይሮም። ሕጂ 79 ዓመተ ምህረት እየ ዝብለኪ ዘለኹ፣ 1979። ደሓር ኣብኡ ንሕና ከነርኢ ኸይና ንከቢድ ብረት ወኪልና። ወኪልና ንከቢድ ብረት ከነርኢ ምስ ከድና፣ ኣነ ሕጂ እዚ ኩናማ ደሎ፣ ዓፋር ደሎ፣ ገለመለ እየ ክደርፈልኪ ከይደ። ሕጂ እታ ማይክሮፎን ሜጋፎን እያ፣ እዛ ናይ ዕዳጋ እኽሊ ንብላ በፃዋ። ሜጋፎን ሓንቲ ከምዚኣ ኢላ፣ እታ ሓንቲ ከዓ ኣብ ኢድኪ እታ ክስታይ። ከምዛ ናይ ምምሕዳራት። That's it። ሕጂ ንኣብነት ዋላ ክትዋስኢ ዋላ ክትብል ከለስ ሞኒተር ኣለኪ። እቲ ሞኒተር ሕጂ ድምፅኺ ይሓልፍ ኣሎ ዶ ኣይሓልፍን፣ ፕሌይባክ እንተኮይኑ ብፍላይ ዋላ ይኹን ኣይኹን ሞኒተርስ ኣለኪ። ሽዑ ግን ከምዛ ድብለኪ ጥሩምባ ትመስል እዛ ናይ ዕዳጋ እኽሊ ንሳ እያ ከምዚኣ ኢላ ነዚ ኩሉ ግንባር ተስምዖ። ናይ ሽዑ ግን ፅሩያት እየን ነይረን። እታ ክስታይ ከዓ ከምዚኣ ኮፍ ኢልኪ ከዓ፣ ኮፍ ኢልኪ ከምዚ፣ ብፍላይ ንዓና ዝተጋጠመና ዳሕራይ ማይክሮፎን ምስ መፀ ገለመለ ግን ጠጠው ኢልካ መፅዩ ማለት እዩ። ሕጂ እቲ ድምፀይ ኣይሰምዖን እየ። ኣይሰምዖን እየ። ኣብ መንጎሲ ዋ እንታ ኣብ መንጎ ደርፊ ካልእ ዘረባ ዕላል ይስማዓለይ። ዝገርመኪ ብሙሉእ እዩ ዝሰምዕ ደሎ። ኣነ ግን ኣይሰምዖን እየ ደለኹ ድምፂ። ይኸይድ እንዲ ደሎ ስለ ደይሰምዖ ዘለኹ ዋ ኣታ እስማዕ ኣለ ድዩ ኢለ ኣብቲ ማይክሮፎን እኮ ምሳይ ኣሎ። ሽዑ ስሒቖምኒ። ኤኒወይ ስሒቖምና። እዚኣ ሓንቲ ዝዝክራ ደይርስዓ። ካልእ ድማኒ ምሳና ስኒ ባሻይ ተስፋይ፣ ዋይ ሽሙ ከማን ተሰዊኡ እዩ ሕጂ። እቲ በቲ ሳጓ ስለ ትፀዋዋዕሲ ሽም ጠፋ እዩ። ናይ ብሓቂ ብእውነት። ሕጂ ባሻይ ተስፋይ ንዓይ በዓል ቤተይ ኮይኑ ይሰርሕ ነይሩ ኣብቲ ምስሊ መግዛእቲ እያ ትብል ነይራ እታ ድራማ። ክልተ ካራክተር ሒዘ ነይረ። ሓደ በቲ ግጅፊ ጉብዝና ወተሃደር ፀላኢ ኮይነ። እዚ ሄልመት ኣብዚ ጌርና ገለመለ ናቶም ክዳን ተኸዲነ በቃ ንዕኦም መሲለ። ከም ወዲ? እወ፣ ኣብቲ ናይ ወተሃደር ፀላኢ እወ ኮይነ። በቲ ሓደ ከዓ ገባር ከዓ ኮይነ ከዓኒ እቲ ሕጂ እቲ ጀለብያ ብምንታይ ንሰርሖ ነርና መስለክን? ነታ ነፀላና፣ እታ ነፀላ ዕጥቂ ንገብራ፣ በታ መእሰር ነፀላ ኣብኣ ዓፂፍና ሽብሽብ ነብላ። ከምዚ ጌርና ሽብሽብ ኣቢልና በታ መእሰር ነፀላ ኣሲርና ዝተኸሽከሸት ክዳን ትመስል። ብላዕሊ ሽዑ ናይ ካልኦት ነፀላ ከዓ ነፍሲ ወከፍ ነፀላ ጥውዮ ነፀላ ደይብሉ ተጋዳላይሲ የለን። ሕጂ ጥራሕ እንታይ እዩ እቲ ተኣሽሙና ከለርስ ናይ ካብ እዚ ተኣሽሙ ካብ ገረብ ክስታይ ጌርና ጠጢቕና ከለር ከምዚ ክሻፋ ፃዕዳ ጀዲድ ክትገብርዮ ኣይትኽእልን ኢኺ። ንሱ እዩ ጥራሕ እቲ ክስታይ ነይሩ እምበር ነፀላ ዘይብሉስ ኣይነበረናን። ብላዕሊ ሽዑ ንሽፈኖ እዚ ኣደ የምስለኪ ማለት እዩ። እቶም ኣወዳት ከዓ ነታ ነፀላ እስርስር ኣቢሎም ኣብዚ እዚ ክስታይ የምስልዋ። ናይ እጀ ጠባብ የብልዋ። ሕጂ ከምኡ ተኸዲነ ደድሕሪኡ እንዳኸድኩ ድገርመኪ እቲ ናይ ባሻይ ተስፋይ ብልሒ እንድየ። ተምጻልኪ። እታ ባሻይ ተስፋይሲ ናይታ ካራክተሩ ሽም እያ ነይራ። ኣብታ ድራማ። ኣኺላታ ንሳ ኮይና መጸውዒቱ። ሓደ ኸኣ ብላዕ ኢልዎ ንብሎ ኸኣ ከምዚ ናይ መስፍን ቦታ ድሓዘ ነይሩ። ኣኺላ በታ ብላዕ ኢልዎ። መን እዩ ሽሙ ኢልክኒ ሕጂ ኣነ ክስቶ ክብለኪ ኣይክእልን። ደሓር ካሜራ ድሓዘ፣ I don't know፣ ኣብኡ ጸኒሑ ግዲ ኮይኑ በየን ከም ደሎ ኣይትርእዮን ኢኺ። ማሕ ኢሉ ፍላሽ፣ ሕጂ ፍላሽ ማሕ ኢሉ ጥፍእ እዩ ድብል። ልክዕ በርቂ ኮይኑ እዩ ድስማዓኪ ንዓኺ። ቀልጥፍቲ ዋላ ሓንቲ ኣይነበረን ኣብቲ ክስታይ፣ ኣብቲ ድራማ እንታይ ሽሙስ ኣብቲ ዲያሎግሲ ኣይነበረን። ቀልጥፍቲ፣ ቀልጥፊ፣ በርቂ በርቕ ኣሎ፣ ሃየ ማይ ከየርክበና፣ ቀልጥፊ ንዒ፣ ሕራይ ደድሕሪኡ። ክንዲ ምንታይ መሲሉ፣ በርቂ መሲሉና፣ ተዓጻጻፍነት፣ እወ። በርቂ መሲሉና፣ ቀልጥፊ፣ በርቂ በርቕ ኣሎ፣ ማይ ከየርክበና፣ ኣብኡ ከሎ ዝተጠቒሙሉ። እቲ ህዝቢ ግን ማራ ስሒቑ። ምኽንያቱ ካሜራ እያ ትስእለና ደላ። እወ። ንሕና ግን ኣይንሪኦን ኢና ነቲ በዓል ካሜራ። ሕጂ ከምኡ ነይሩ፣ ጽቡቕ መስሓቓት፣ ዳሕራይ ኮፍ ኢልካ ክስታይ። ካልእ ኸዓ ሓደ መዓልትሲ ሽጋራ ደትኩኹስ ነይሮም እዮም። ግን ኣብቲ ገዛና ገለ ርኤ ስለ ደይፈልጥ፣ ኣብ ባጽዕ መሊኡ ሰብ እዩ ዘትክኽ፣ ግን እንታይ እዩ፣ ከመይ እዩ፣ ገለ መለ ንፈልጦ ነገር የለን። ሕጂ ኣብ ሜዳ ግን እንታይ ክገብሩ ንሪኦም? እቲ ቺካሲ፣ ኣይዲያል ምሽ ነይሩ? ኣታ ኣይዲያል ድዩ ሽሙ? ኤድያል ድዩ? ኣይዲያል ድበሃል ሽጋራ ምሽ? ሽጋራ። ኣይዲያል፣ እወ፣ እቲ ብጫ። ንሱ ሕጂ እቲ ፊልተር የብሉን። ሕጂ እታ መዓኮራ ምስ በጽሐት ክስታይ ይገብርዋ። ፈርሺሖም ኣብቲ ወረቐት ናታ ናይ ባዕላ መጠቕለሊት ናይታ ፓኮ ጠቕሊሎም እንደገና እታ ቺካሲ እንደገና ሽጋራ ፋሕ ኣቢሎም ጠውዮም ጠውዮም እሰትይዋ እዮም። ሕጂ ሓደ መዓልቲ እቲ ጸረ መጥቃዕቲ ምስ ተወደአ ምሽ 80 ዓመተ ምህረት ተሳሒብና እንደገና ንሓረስ ሓርማዝ መጺእና ኢለክን። ደሓር ናብቲ ቤት ጽሕፈትሲ ጦፍ ተላኢኸ። ሕጂ ጦፍ ምስ ተላኣኽኩ ኣብ መንገዲ እዚ ቺካ መሊኡስ እረክብ። ዋይ፣ ንበዓል ቅጫ ኮኖም እዩ። ቅጫ ሕጂ ሽዑ ናይ ቦጦሎንና ፐርሰነል እዩ ነይሩ። ምስ በዓል ወዲ ቀሺ መራሕቲ ቦጦሎንና ነይሮም። ደሓር እንዳኣረኹ፣ እንዳኣረኹ፣ እንዳኣረኹ መዓት ክበዝሕ በቃ፣ ሽጋራ ጥቕሙ እንታይ ሽዑ ከምዚ ሕጂ መቃጸልካያ ከማን ነቲ ባኮ። እወ። እወ፣ ሽዑ ግና መሳኪን ሽጋራ ክሰትዩ ኢለ እንዳኣከብኩ፣ እንዳኣከብኩ፣ እንዳኣረኹ ጽንሒ እንደግዳ። ዋይ ቅጫ፣ ካብ መንገድስ መዓት ችካ ረኺበ ሒዘልካ መጽየ ኢለዮ። ደሓር ርእይ ተበሎሲ እቲ ፊልተር ኬንት ዝበሃል ሽጋራስ ስፖንጅ ዘለዎ እቲ ፊልትሮ ዘለዎ ተወዲኡ እቲ ሽጋራሲ እወ። ይድርብይዎ እምበር እታ ኣይዲያል የቐምጥዋ እዮም። ኣብታ መዓኮራ ኢዶም ምስ ኣሕረረቶምሲ የቐምጥዋ እዮም ከም ብሓድሽ ብኻልእ ወረቐት ጠቕሊሎም። ንሱ ግን ፊልተር እዩ እምበር ስፖንጅ ዝመስል ፊልተር ዘለዎ ምሽ በዓል ሮትማን ገለ መለ ንኣብነት። እወ። ከምኡታት ርእይ ተበሎስ ኬንት፣ እቲ ኬንት ሕጂ ተሰትዩ ተወዲኡ እቲ ዝድርበ እምበር ቺካስ ደይኮነ፣ ድስተ ሽጋራስ ደይኮነ፣ ደይ ምፍላጥ ርኢኺ። በቃ ዳሕራይ ኣብ ድኾነ ዋይ ኣጽብህት ክስታይ ፊልተር ኣርያ መጽያ። መዕለሊ ገይሮም። መዕለሊ። እወ፣ መስሓቒ ኣብ ዝኾነ፣ ዋ፣ ኣነ እንታይ ፈሊጠ፣ እንታይ ደኣ እዩ በዚሑ ደኣ፣ ደይ ኣረይዎ ኢለ ኣርየ ምጸኢልካ። ወይ ድርበ ኮይኑ እዮም ገዲፎሞ። ድርበ ኮይኑ። በቃ እቲ ስፖንጅ እቲ ናቱ ፊልተር። ፊልተር። ፊልትሮ ናቱ። ከምዚ ነይሩ፣ ደይ ምፍላጥ ኣይንፈልጦን ኢና። ሄሎ ሓፍተይ፣ ቀጻሊ ሕቶ ኣለኪ መስለኒ። ኣለኒ። እንታይ ክዝክር ጸኒሐ፣ ኣብ ዝተፈላለየ ንሰራዊት ንምዝንጋዕ ብዙሕ ናይ መድረኽ ድራማታት ኢኺ ሰሪሕኪ። ብፍሉይ ትዝክርያ እንታይ ትህልወኪ ትኸውን? እወ፣ ሕጂ እዚ ዳሕራይ እዩ ማለት እዩ። ዳሕራይ ክብለክን፣ ወራራት ሓሊፉ፣ ሓምሻይ ወራር፣ ሻድሻይ ወራር፣ ደሓር 1983 እንታይ ይኸውን መስለኪ? እቲ ኣጋር ከቢድ ብረት፣ ሰለስቲኡ ቦጦሎንታት ብርጌድ ማለት እዩ፣ ሓደ ብርጌድ፣ ትሽዓቴና ሓይሊ ኣብ ትሽዓቲኤን ኣጋር ሰራዊት ማለት እዩ፣ ፋሕ ንብል፣ ነፍሲ ወከፍ ሓይሊ ናብ ነፍሲ ወከፍ ኣጋር ሰራዊት ፋሕ ንብል ማለት እዩ። ሽዑ ሓይልና ናብ መን ንበጽሓ? ሓይሊ 31 ናብ ብርጌድ 77 ይበጽሓና። ብርጌድ 77 ሕጂ ኣጋር ሰራዊት እዩ ማለት እዩ፣ ከቢድ ብረት ዘይኮነ። ሕጂ ብጻይ ርእሲ ምራኽ እንታይ ነይሩ? ጀነራል ክንብሎ ሕጂ ናይ እንዳ ኣብ ብርጌድ 70፣ ክፍለ ሰራዊት 70 ደይኮነስ ብርጌድ 70 ኣብ እምባ ድበሃል ቦታ ከለና መራሕ በጦሎኒ ኮይኑ ኣብኡ ሕጂ ናይ ጋንታና ንበይና ጋንታና ኔርና ኣብኡ እምባ ድበሃል ቦታ ናይ ጋንታ ባህልስ ንገብር ኔርና። ነብስና ክኢልና ንገብር እሞኒ ንጽውዖም ነቶም ኣብ ከባቢና ዝነበሩ ናይ ቦጦሎኒ ክንደየመ ናይ እንዳ ርእሲ ምራኽ ቦጦሎኒ እዮም ነይሮም። እዚ ሕጂ እዚ ናይ መድረኽ ድራማ ትብላን ዘለኽን ዳሕራይ እየ ማለት እዩ። እዚ ኣብቲ ናይ ሓይልታት ኮንካ ናይ ጋንታ ናይ ሓይሊ ነንእሽቶ ድራማ ንኣብነት ንገብር ነይርና። ጽቡቕ ጽቡቕ ከማን ነይሩ። ንኣብነት ሲ እቲ ክርስዖ ዘይክእል ኣብ ሓይልታት ከለና፣ ኣብቲ ገና ፋሕ ከይበልና ማለት እዩ፣ ናይ ምስ ሓይልና ምስ ከቢድ ብረት ከለና ሽዑ እንታይ ንገብር ነርና? ፖለቲካ ምሽ ንመሃር፣ ፖለቲካ ምስ ተማሃርና እታ ዝተማሃርናያ ፖለቲካ ብድራማ ነርእያ፣ ብድራማ ነርእያ ነርና። ሕጂ ንኣብነት ታሪክ ምዕባለ ሕብረተሰብ ክንመሃር ከለና ታሪክ ምዕባለ ሕብረተሰብ ሕጂ ፍልሜደስነት፣ መስፍንነት፣ ጊላነት፣ I mean ድሕሪ መጀመርያ ጊላነት፣ ድሓር መስፍንነት፣ ድሕሪኡ ርእሰ ማልነት። እዚ ክትመሃሪ ናይ ነፍሲ ወከፍ ባህርያት ከመይ ካብ እቲ ሓደ ታሪክ ምዕባለ ሕብረተሰብ ናብቲ ሓደ ከመይ ኢሉ ሰጊሩ ገለመለ ኩሉ ሕጂ ንኩለን ኢና ነርእየን። ሕጂ ዘይትርስዓኒ መስሓቅ ግን ናይ ጊላነት ናብ ጊላ ሕጂ እቶም ገለ ኣብ ሽዑስ ሕሱር በቃ እንስሳን ሰብንስ ሓንቲ እዩ። ኣብ ናይ ጊላነት መድረኽ ከሎ ሰብ እንስሳን ሰብን ሓንቲ ንዕዳጋ ወርዱ ይሽየጡ፣ ሰራሕተኛታት ዝኾኑ ከም ድላዮም ዝገብርዎም ከምኡታት። ሕጂ ንሕና ተን ደቂ ኣንስትዮ ኣስራሕቲ ዘለዋና፣ ኣነ፣ ሙሉ ሳልሰይትና ከመን እያ ጓለይ ግዜ ንሽድያ እዚአን፣ እንታይ ኮይና እንታይ ሽሙ ኮይና ባሮት ኮይና ጊላ። ገላዩ። እወ ወነንቲ ጊላ ከዓ በዓል ጓል ማርያም ነቢያት ሽማ ጓል ማርያም ንብላ ነርና ሳጓኣ ማለት እዩ። ነቢያት መን ያኸ ሕጂ እቲ እንታይ ንጥቀም ነርና ዝገርመክ ነገር ክስታይ ንቕጥቅጥ ባተሪ ሲ መርዚ እዩ። ብጣዕሚ። ነቲ ባተሪ ቅጥቅጥ ኣቢልና እወ። እዚ ኢትና ልምጥ ነብሎ ሜክኣፕ። ጸሊም፣ እወ። ባራዩ እወ ገለ ሕብሪ ክትመስል። ክትመስል። ክሻ ከዓ ክሻ ኩሉ ክዳንና ነውፅኦ ክሻ እዚ ወዲ ዓከር ደለዎ ከይተነገፈ በታ ማዓኮራ ቅድድ ኣቢልኪ ኣብዚኣ ተእትውያ። ናይ ርእሲ በዚኣ ኢድ። ናይ ኢድን ናይ ርእስን ናይ ክሳድ። መውፅእ ትገብሪ ምስ ሓርጭና ምስቲ ገለመለ ገለመለ ውፅእ ምስ በልና ጥራሕ። ኣነ ሕጂ መስትያት ስለ ዘይብልና ሕጂ ኣነ እንታይ መሲለ ኣለኹ ኣይሪኣነ። ነቲ ናይታ ብፀይተይ ግን ሪኣ ፍሕስ እንታይ እሞ ክብለኪ ምስራሕ ስስእን ኣቢልና ዘረባ ግን የብልና ንሕና ጥራይ ብበትሪ ሃርማና ገለመለ ጠሓና ብላና ንጥሕን ኣብ እግርና መውረሪ ኣለና ከይንሃድም እታ ገመድ ከምዚ እንዳበልና ኢና በቲ ንጥሕን በቲ ንኹስትር በቲ ገለመለ ንገብር። እንታይ እሞ እቲ ኣውድያንስ ካብ ሰሓቅ ኣያቋረፀን ምሽ ሙሉ ሕጂ ሙሉ ቀይሕ እያ ዓይና ከዓ ፉር እዩ ምስቲ ፀለሎ ምስቲ ውሪግሪግ ዓይና ምስቲ ዘይ በቃ ንዓ ኣረርኢና ከዓ ንሕና ከዓ ንስሕቅ። ንስኻ ንዓኽን ትርእላ። እቶም ደቂ ተባዕትዮ ከዓ ከማና እዮም። እወ። ሕጂ እሶም ክሽየጡ ንዕዳጋ ወርዱ ዋላ ንሕና ንወርድ ኢና። ንቁጥቀጥ ይረግፃና ገለ ግን ዋ እንታይ ነይሩ ደስሕቀኒ ሕጂ ክንደይ ሸረፍ እዩ ገለ ኢሎም ከምዚ ንጤል ከምዚ ገይሮም ርእይዎም ከምዚ ናይ ጤል። ነ፣ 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 እዚ ኣሪጉ እዩ፣ እዚ ከምዚ ከምኡ ብስሓቅ ተጀሚራ ብስሓቅ ተወዲኣ። ሕጂ እቲ ካብ ብፖለቲካ ንላዕሊ ካብቲ ከምዚ ኢሉ ኮሚሽነር ክስታይ ዝገብሮ በቲ ግብሪ ክስታይ ዝነበረ ናይ መስፍንነት ገለመለ ናይ ርእሰ ማልነት ከነርእያ ከለና ከዓ ቡርጅዋ ኮይነ ማለት እዩ። ከምዚ ወናኒት ናይ ሓደ ፋብሪካ ኮይነ ሰብኣይ ኮይነ ትግጅፍ እንድዩ። ኣብ ኩሉ እዮም ዘእትውኽ ነይሮም። ሰብኣይ ኮይና ኢንፋክት ሃፀይነት እምበር በቲ ቅርፂ ካምሻለኪ እቲ ኣብቲ ርእሰ ማላዊ መድረኽ ካባይ ቅጥን ዝበለ ሰብ እቲ ሃፀይነት ግን እቲ ገባቲ እቲ ዓብላሊ ሕጂ ምሻለኪ ሃብታም ክትመርፂ ከለኺ ዋላ ሕጂ ከም ካራክተርሲ ንመን ትብሊ ብወፃኢ ድመፀ ኣብዚ ኣስመራ ዝቕመጥ ገለ ካራክተርሲ በቲ ቅርፂ እውን ክስታይ ትገብሪ ኢኺ ምሽ ከምኡ ገጃፍ ስለ ዝነበርኩ ናይ ሃፀይነት ፖርሽን ይወሃበኒ ከምኡ ማለት እዩ። በብሕብረተሰቡ ከምኡ ነይሩ። ሕጂ ነዊሕ ነይሩ። ሕጂ እቲ ድራማታት ኣብኡ ፅቡቕ ኣፅኒዕና ፅቡቕ ክስታይ ንገብር ነርና። ስፔሻሊ ግን ካብ ኩለን ትዝከር ግን ቀያሕ መንዲል እያ። ቀያሕ መንዲል እቲ ናይ ቦጦሎኒ ናይ ገለ ስለ ዝነበረ ኣብ ስንጭሮ ኣብ ሩባ ኢኺ ትርእዮ። በዓል ቀያሕ መንዲል ግን ናብ ብርጌድ 77 ምስ ተመደብኩ ሽዑ ብፃይ ርእሲ ምራኽ ኣብኡ መራሕ ብርጌድ ኮይኑ ፀኒሕና። ኣብኡ ሽዑ ነታ ሓይልና ምስ መፀት ክምድበና ፋሕፋሕ ከብለና ባዕሉ ሽምና እንዳፀዋዓና ኣፅብሀት ዮሃንስ ምስ በለ ኣነ ጠጠው ኢለ ኣብ ናተይ ሽም ምስ በፃሕኩ ጠጠው ኢለ ሕጂ ኣለልዩኒ ይዋሳእ ከም ዝነበርኩ ፍቲ ናይ ጋንታናሲ መሰለልየኒ ሽዑ ንዕ ንስኺ በዚ ኩን ኢሉኒ። እቲኦም ኣብ ኣሃደይ ጋንታይ መን ምዃና ፈሊጠ ኣለኹ። ሕጂ ናይ ክስቶ ጋንታ ሕጂ ናይ ክስቶ ምስቶም ናቶም ዝፀንሑ እዮም ዝደባልቁና ነይሮም። ከቢድ ብረት ክንፍለ ድሓር ርኢ መሰበለኒ ንዕባ በዚኣ ኩን ኢሉኒ። ብኣ ተፈልየ ማለት እዩ። ሽዑ ናይ ብርጌድ ምስቶም እንዳ 77 ባህሊ ኣትየ ድሓር ብፃይ ስዉእ መምህር ሰመረ በርሀ ቀያሕ መንዲል ደሪሱ ኣብኣ ከም ሓንቲ ሃብታም ሰበይቲ ኮይነ ተዋሲኤ ኩሉ ግንባራትን ብሙሉእ ዘሎ ግንባራት ናይ ውድብ ህዝባዊ ግንባርን ዘሎ ደጀናትን ዜርና ንዓኣ ሒዝና ናይ ሰዓትን ገለን እያ እታ ናይ መድረኽ ድራማ። ብጣዕሚ ጓል ገባር ኣነ ጽጌረዳ ዘወልዲ ሕጂ ንሳ እኳ ኣብ ባህሊ የላን እንተጣይሳ ኣነ ጓል ገባር ካብተን በዓል ምኩሕ እዚ ኣብ ክስታይ ደሎ በረቐ ገብረ ህይወት እዚ ምስ ስብሪት ደሎ በዓል ዋርሱ ኣብኡ ሽዑ ንዋሳእ ዝነበርና ኣብታ ቀያሕ መንዲል ማለት እዩ። ብዙሓት ነይሮም ካልኦት መኮነን ስዩም እንዳ ኤሌክትሪሻን ደሎ ሕጂ ናህና ናይ ባህላዊ ጉዳያት ቴክኒክ እወ ጨንፈር ቴክኒክ ሓላፊ ዘሎ በዓል ሃይለ ዝጊ ነይሮም ገለ በዓል ዮርዳኖስ ብዙሓት ነርና። ባይዘወይ እቶም ሽዑ ንዋሳእ ነበርና በዓል ቶማስ መምህር ሰመረ ባዕሉ ሕጂ ኣብኣ እዚ ሙሉእ ውድብ በቃ ሙሉእ ውድብ ኣርኢናያ ፅብቕቲ ኣድናቆት ዝነበራ እዚኣ ሕጂ ካባይ ክትከይድ ኣይትኽእልን እያ። መምህር ሰመረ በርሀ ምስ ተሰውአ ኸማን ኢንጂነር ኣብርሃም በርሀ ናይ እንዳ ኤሌክትሪክ ሓላፊ ኣዕሩኽቲ እዮም ነይሮም ካብ ቀደም ኣብ ሜዳ እውን ንራኸቡ ነይሮም። እሱ ከም መፅሓፍ ሓቲሙ ተሸይጣ ነይራ ማለት እዩ። ቀያሕ መንዲል ትብል ብናቱ እወ ቀያሕ መንዲለይ ትብል ክስታይ መፅሓፍ ተፃሒፋ ኣብዚ ኣስመራ ኣብዚ ኤርትራ ማለት እዩ ተዘርጊሓ ገዚእና ማለት እዩ። ፅቡቅ። ከምኡ እዚኣ ደይርስዓ ነይራ። እስኪ ካብ ጥበብ ውፅእ ኢልና ከዓ ገለ ሕቶ ክዝከረኒ ፀኒሑ እሞ መውጋእቲ ኣብ ሓይልታት ነርኪ ኢኺ፣ ግን ኣብ ሓይልታት ስለ ዝነበርካ ጥራይ ዘይኮነ ተጋዳላይ ስለ ዝነበርካ ጥራይ መውጋእቲ ከጋጥም ግድነት እዩ። ትዝክርዮ መውጋእቲ እስኪ ንገርና። ከመይ ነይሩ? መዓስ እዩ? ብኸመይ እዩ? ዝተወጋእኩሎም ቦታታት። እወ ሓራይ እታ ቀዳመይቲ መውጋእቲ ኣብ ግንባር ናቕፋ ኣይ ሚን ሻድሻይ ወራር እወ ግንባር ናቕፋ ኢና ነርና። ሻድሻይ ወራር ኮይኑ ሕጂ ፀላኢ ሳልሳይ ግንባር ከፊቱ ማለት እዩ። ሃንደበት ናብኡ ካብቲ ማእከላይ ከባቢ ኢና ነርና፣ በዓል ፊደል ፐገለ ነርና። ናብኡ ኸድና ማለት እዩ። ብኡ ኢና ንዋጋእ ነርና። ኣብኡ ሽዑ ሮማ ኣብ ዕለት 22 ተሰዊኣ። ሮማ እዛ ኣንቶይ ዝጠቐስኩ መሓዛኺ ዝነበረት። ጓል መስርዐይ ብጣዕሚ ናይ ብሓቂ ዘይትርሳዕ። ብዙሓት ነይረን ካልኦት ክዝክረን፣ በዓል ሓረጉ ሃፀይነት ተሰዊኣ፣ ጓል መስርዕና ሳልሰይትና ዳሕራይ ድመፀት ምስ ቬትናም ማለት እዩ። እሳ ድሕሪ ናፅነት እያ። ግን እታ ቀዳመይቲ ድፀንሐትኒ ሮማ ስለ ዝኾነ ዘላለየትኒ ኩሉ እቲ ሪሌሽን ናህና ገለመለ፣ ከምዚ ንኩለን እኳ ክርስዕን ኣይክእልን እየ። እሳ ግን ስፔሻሊ ትዝክራ ማለት እዩ። ሮማ ዕለት 22 ተሰዊኣ። ዕለት 23 ንግሆ ከዓ ኣነ ተወጊኤ ማለት እዚኣ የማነይቲ ኢደይ በዚኣ ኣትያ በዚኣ ወፅያ። ጥይት ኣብዚ ነናእሽቱ ስኬጆ ነይሩ። ኣብዚ ዝኣተወት ነይራ ኸማን 2004 ድዩ ኣደኖ ሽዑታት ወይ መወዳእታ ሰለስተን ኣቢለ መጥባሕቲ ገይረ ኣውፅኤያ ካብዚኣ ኣብ ሓዝሓዝ። ምኽንያቱ ሳንኪሎ ከተልዕሊ ገለ ከተልዕልስ ተሃስየክ። ካብ ቀደምቲ ዝስማዓኒ ነይራ፣ ግን ማራ መሰሸገረትኒ ኣውፅያ እምበር ኣብ ድፋዕ ከለናስ ብዙሕ ክስታይ ኣይገብራን ነይረ፣ ኣይተሃስየን። ኣይሽገረላን ነይረ። ሻድሻይ ወራር ተወጊኤ ሽዑ ሕክምና ነዊሕ ጌርና ማለት እዩ። ኣጋጣሚ ግን ዓፅሚ ዘይምህራመይ ዋላ ነቶም ዶካትር ይገርሞም ነይሩ። ዋይ በዚ ኣትያ በዚ ወፅያስ ዓፅሚ ዘይምትንካፋ ስጋ ብስጋ ነይራ። ስራሕ ኣምላኽ እዩ። ጥይት ከዓ ከምዚ ዳይሬክት ደይኮነ ክስታይ እንዳገበረ እዩ ሸፈፍ ድኸይድ። ኢሉ እዩ ዝሓልፍ። ከምዚ እንዳበለ እዩ ድኸይድዎ። ብድሕሪኡ ከዓኒ ቀቅድሚ ተኸሊጥ 1983 እንዲና እቲ ከቢድ ብረት ፋሕ ኢሉ ናብተን ካልኦት ብርጌዳት። ሽዑ ቀቅድሚ ናብ እቲ ሃንደበት ጸላኢ መጺኡና። ቴስታ ከለና፣ ቴስታ ድበሃል ቦታ ነርና፣ ቀረባ ንጸላኢ። ኣብ ድፋዕ ሒዝና ከለና ወጋሕታ ወፊሩ ጸላኢ ማለት እዩ። መጥቃዕቲ ከፊቱልና ኣብኣ ተዋጊእና። ሽዑ ግን ከም ድፋዕ ናይ ሓይልታት ኢና ሒዝና ነርና። ከም ከቢድ ብረት ደይኮነ ዋላ እውን ከም ናይ ሰራዊት፣ ናይ ቅድመ ግንባር ክስታይ ሒዝና ነርና። ሽዑ ምስ ፀሓይ ምስ በረቐ ጠጠው ኢሉ ግን ቡምባ ይድርብያልና ነይረን። ይድርብያ ነይረን። ሕጂ በብታራ ከይመፃ ኣዳህሊለን ከይመፃ ቁሩብ ሓደ ሰብ ቅልቅል ኢሉ በቲ ካናለ፣ ሕጂ እቲ ካናለ ኩሉ ሃዲምናዮ ኢና። ተሃዲሙ መዓት ቡምባ ይወድቆ ዋላ ሓንቲ ይገብረናን እዩ። ሓድሽ እዩ ተነዲቑ፣ ኣግራብን ገለመለን ተደሪዑ ብጣዕሚ እዩ ተኸላኺሉ። ድፋዕ እዚ ድፋዕ ንሰርሖ ነበርና ኣዝዩ እዩ። ሓንቲ ነይራ ሃና ደይተሓደሰት ኣብኣ ደወደቐት ቡምባ እሳ ጥራሕ ሰብ ኣይነበራን። ኣብ ከናለ እያ ነይራ። ዋላ ካናለ ኩሉ ጋህ ኣይተብሎን ኢኻ። ኣብ ገለገለ ከምዚ መዕቆቢ መዕቆብስ ትድብድቦ ኢኻ። ሓንቲ ነይራ ደይሕደስናያ፣ ንዓኣ ከየሕደስናያ ወፊሩ ጸላይ ንሳ ጥራሕ ፈሪሳ። ዋላ ሓደ ኣብቲ ካናለ ከዓ ሰብ ኣይነበረን፣ ኣብ ደድፉዕ እዩ ነይሩ። ሕጂ ከምዚ ኢለ፣ ክስታይ ክብል ክርኢ ሪጋይ በፂሓ ማለት እዩ። ክርኢ ኢለ ከምዚ ኢለ ተቐልቂለ ኦይ የለዋን ኢለ። ሕጂ ፀቢብ እዩ ምሽ መተኾሲት ጥራሓ። ከምዚ ኢለ ኣይመፃን ኢለ ሪኤናን ድየን ኣይፈልጥን እየ። ሕጂ እዚኣ ተሪፋ ርእሰይ የእትየያ። ርእሰይ የእትየያ ስኒ እዚኣ ተሪፋ። ከምዚ ኢለ እንዳኣተኹ ከለዉ ሂም ኢሉ ኣብቲ ቅድሚ ድፋዕ ማለት እዩ። ሃውን ይወድቕ። ሃውን ክብለኪ እዚ ሃውን። ሞርታር 81 82 እዩ ሃውን ንብሎ ዘሎ። ወዲቓ ሕጂ እዚ ባሩድ ጥራሕ ነዚ ኢተ። ዓይነይ ኣይነቐርኩ፣ ገፀይ ርእሰይ ኣትያ። እዚኣ ግን ከም ፅበት ስለ ዘለዋ እያ እዚኣ ተሪፋ። ርእሰይ ኣትያ፣ እዚኣ ትርፍ ኢላስ ከምዚ እንዳኣተኹ እዩ ከማን። እዚኣ ሲ ልምፅ ኢላ። ከምዚ ግን ናይ ሓዊ ንዳድ እዎ። በቃ እቲ ባሩድ ሲ ኣብኡ ኣትዩ ኣብዚ ኢታተይ። ኣንዲድዎ። ላሓ ሓኪም ናይ መስርዕ ኣለኪ፣ ናይ ጋንታ ኣለኪ ገለ መለ በቲ ክስታዩ ገይሩ ኣልግስ ኣቢሉለይ። ደቀቕቲ ግን ኣብ ውሽጢ ኣትየን ሕጂ ይንቀሳቐሳ እየን። ሓደ መዓልቲ ኸማን ኣብዚ ገለ ኮይነ ኢለሲ ኣብዚኣ ሓቢጣስ ደቀ ምሓረ ፊልም ኪዳን እንዳመላእና ኣብቲ ሆስፒታል ኬና ፊልም ኪዳን ክንመልእ ሲ፣ በጃኹም ግዳ እዚኣ ብጣዕሚ ሕማቕ ተሳቐየ ሓዲረ ስቲል ዝሳቐ ኣለኹ እሞ እንታይ እያ ኮይና ኢሎም። ሕጂ ነዚኣ ኤክስሬይ ክገብሩ ክብሉ ሲ ካብዚኣ ስጋዕ ኣብዚኣ እያ ኤክስሬይ ክትኸውን ዘለዋ ማለት እዩ። ሕጅስ ኣብዚታት ሲ ኣብዚኢታት ዋላ ንሳ ድያ ትኸውን ክስታይ ገይራቶ ኣብዚ ስታ ስኬጁስ እታ ሓንትስ ናብዚ ይዘዋወር እዩ። ርእዮማ ኣይ ነዚኣ ደኣ ደሓን እዚኣ ደኖ ጠፊኣ እታ ቃንዛ የላ ክስታይ የላ ከማን ግንሲ እቲ ስኬጁ ናይ ሽዑ ከማንሲ ደቀቕትስ ኣሎ ገሊኡ በዚ ደቀቕቲ እዩ። ንሳ ከዓ ተደጊማ እታ ኢድ እቲኣ። ኣብዚኣ እወ ክልተ ግዜ በቃ ኣብዚ እውን ቁሩብ ጸልዩኒ፣ ኣብዚ እውን ቁሩብሲ ጸልዩኒ። እዚኣ ቁሩብተይ እትው ኢላ እዚኣ ከምዚ እዚኣ ስፔሻሊ እዚኣ ግን ዋላ ሕክምና ድኸይድ ገለ መለስ ኣይነበረን። እዚአን ግን ነዊሕ ፎርሴፕ የእትዋ ነይረን። እዚኣ በዚ ዝነበረት ድያ ገለ ሕጂ ኣብ ገዛስ ኣብቲ ድፋዕሲ ተሓኪመ ተሓኪመ ኣብኡ ሓውየ ማለት እዩ። ሽዑ ተኽሊጥ ሽዑ ኢሜዲየትሊ ኢና ተኣሽሙ ኸይናሲ እታ ኩሹኽ ሕጂ ሽዑ ናይ ጸላኢ ድሓዝናየስ ምስ ደሙ እቲ ደሙ ካብ ጸላኢ ኩሉ ክዳውንትና ነይሩ። እታ ኩሹኽ ናይ ጸላእሲ ደም ነይራታ ናይ ሬሳ። ባህሊ ክኸይድ ከለኹ ምሽ ሒዝያ ኸይደ ብምንም ተኣምር ስብሒ ኣፅርየያ ዋላ በቲ ሳሙና ዝሃቡና ፍሕፍሕ ኣቢለ ምሽ ሓፅባ ምስ ተሰጥሐት ፀርያልኪ ጫዕ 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 ታደ ስብሒ እኳ እዩ ግርም ይብለኒ። ክንደይ ሻዕ ክንደይ ሻዕ ሓፂበያስ ደይት ግን ኣይትድርብዮን ኢኻ ክዳንካ እዩ። ትፅልኣት ከዓ ስለ ዘለዎ ይረኣየካ እዩ ሓቂ ዘረባ። ፀርያ በቃ ፀርያ ምሽ ዋላ እቲ ንነብስና ኢሎም ድሃቡና ካብ ፀላእ ንረኽቦ ገለ መለሲ እቲ ሳሙና ከዓ ሽዑ ትህብትም ኢኺ። ሳሙና ከዓ ኣብ ሳንጣ ዝፀንሐ ንግዜኡ ኣብ ሳንጥኦም ዝፀንሐ ዝኾነ ፈትሊ መርፊ ገለ ኩሉ ንብረትካ ዋላ ዝንኣሽቱ መስትያት ኣብኡ ክፀንሓና ጀሚሩ። ሳሙና ፀንሓኪ፣ ክሹኽ ኣብኡ ፀንሓኪ። ብድሕሪኡ ኣፅበህተይ ብዙሕ ኣየዕረፍናክን ዘለና ይቕሬታ። ማይ ስቲ ኣበሊ ኢኺ ምናልባት Thank you. ኣቢልናኪ ከይንኸውን ነዊሕ ሰዓታት። ግርም ሄሉ ሓፍተይ ኣብ ቅድሚ ቁርሲ ቀሪብክስ ንቐደም ከይበልኪ። እዚ ዕላል ጥራሕ እንድዩ መቂርና። ጥዒምና ካብኡ ንላዕሊ። ኣነስ ኣብ ቅድመይ እንዲ ደልዩ ደሎ እዋ እንታይ ሓቅኺ እንዲኺ ንቐደም እኳ ኣይምደለኹሉን ግና ደሓን። መኣዲ ከዓ ከይተኸፍተ ከዓ ወስ ኣይትብለኒ። እወ ሓቅኺ። ሕራይ ሕራይ። እዚ ፅበተይ። ብሩኽን ቅዱስ ንግበረልና። ኣሜን። ሓዛ ከዓ እስኽን ደሓን እዚአን ኣኽለን። ሕራይ። Thank you ሄሉ ሓፍተይ። ፍቱዋት ተኸታተልትና ንስኹም እውን ኣብ ዘለኹሞ ተቓደስቲ ናይ ሻሂ ብመንፈስ። ጽቡቕ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። ኣጥበተይ ጌና ኣብ ድፋዓት ሰውራ ኤርትራ ኢና ዘለና። እስኪ ምስ ጸላኢ ዝነበረኩም ቅርበት ከመይ እዩ ነይሩ? ናይ ቦታ ኣቐድም ኣቢልካ ክትገልጽና ጸኒሕኪ እቲ ቦታ ትረኣኢ ኢኻ፣ ኣብ ገለ እዋን ትረአ ኢኻ ይበሃል። ንዛረቦም ኢና እውን ድብሉ ኣለዉ። እዎ። ከመይ ነይሩ እስኪ ትዝክርዮ ኣብ ኣሃዱኹም ዝነበርኩሉ ግዜ? እዎ። ሕጂ ንሕና እኳ እቲ መጀመርያ ከም ኣጋር ከቢድ ብረት ስለ ዝነበርና ዋላ ስጋዕቲ ናይ መወዳእታ ማለት እዩ ንባህሊ ዝኸድኩሉ፣ እቲ ዓይነት ብረት እንታይ ሒዝክለኺ ይውስኖ እዩ። ንቕርበትን ንርሕቐትን ምስ ጸላኢ ዘለኪ ርሕቐት ፕላስ እቲ ዋላ ንባዕሉ ገሊኡ ፈቲኺ ጸሊእኪ ጥቓ ጥቓ ክትኮንሉ ዘሎ ነገድደካ። እቲ ቅርፂ መሬት ይድርተኪ ክትቀርቢ። ገሊኡ ከዓ እቲ ቅርፂ መሬት ድሕሪት ክትኮኒ ይድርተኪ። ምክንያቱ ኣብ ጎቦታት ኢኻ ኩሉ ግዜ ክትከውን ዘለካ። ትሕቲአን እንተኾንካስ ኩሉ ግዜ ክጥሕናኻ እየን። ወይ ማዕሪአን ወይ ልዕሊአን ብተኻእለ። ኣብ ገለ ግን ፈቲኺ ጸሊእኪ ንኣብነት ኣብ ነዊሕ ኣብ ዓብላሊ ቦታ ንሰና ማዕድየን ዝሪኣኻ ሽዑ እንድሕር ከምኡ ኮይኑ ብቐረባ ከም ዘይሪኣኻ ድሕር ኢልካ ከምኡ ነይሩ። ሕጂ ንኣብነት 120 ንበሎ ካብ ሃውን ንላዕሊ ስለ ዝኾነ ንሱ ሕጂ ቁሩብ ድሕር ይብል። ሞርታር ከዓ ብድሕሪ ሓይልታት ኢና፣ ብድሕሪ ኣጋር ሰራዊት ኢና ንኸውን ኩሉ ግዜ። ብቕድሜኺ ግን ጥቓ ጸላኢ ዝኾነ፣ ንኣብነት ኣብ ናቕፋ ከለና ብቕድሜና ብርጌድ 58 ነይሮም። ቁሩብ ካባና ንየማንና ከዓኒ ብበዓል ደንደን ገለመለ ከዓኒ እንዳ 51 ነይሮም። ሕጂ ኣብዚ ንኣብነት ሽዑ ንሕና ቴስታ ዝበሃል ቦታ ሽዑ ሒዝና ነርና። ምክንያቱ እቶም ኣብኡ ዝነበሩ እንዳ 58 ተቐይሮም ከይዶም። ኣብ በዓል ኖ ፊደልፔ ከለና ድሕሪኡ ድሕሪ ፊደልፔ ከዓኒ ንቴስታ ከይድና ማለት እዩ። ቴስታ ሕጂ ድፋዕ ኢና ሒዝና ከም ሓይልታት ዋላ ከቢድ ብረት ንኹን ብርጌድ 76 ከም ኣባላት፣ እቲ ናይ ሓይልታት ድፋዕ ሒዝና ስለ ዝነበርና ኣብኡ ኮንኪ ሕጂ ንስኺ ነብስኺ ሓሊኺ ኢኺ ቀረባ ስለ ዝኾነ እዩ ቴስታ ተባሂሉ። ገሊኡ ንኣብነት ቮሊቦል ስኒ ሓንቲ ኔት እያ ትፈልየኪ ከምዚ ኢልኪ ክትቀባበሊ ከምኡ ዝብልዎ ነይሮም። በዓል 51 እንድዮም ገለ ዝነበርዎ። ፋርኔሎ ኩሉ ግዜ ሓዊ ዝእጎዶ በቃ ብቐረባ። ናይ ኩናት ናይ ጥዑጥዑ እወ፣ ኩናት በቃ ቦታ። ሕጂ በቲ ቦታ ቅርበትን ርሕቐትን ሲ ከምኡ ሽም ይወፆ። ሕጂ ቴስታ፣ ምሸት ብፍላይ ድምፂ ኣብ ጸልማት ምሽ ተሰማዓዩ። ንሕና ድፋዕ ቀርማሕ ክንብል ባዴላ ኣፍራዛ ንሰን ቀርማሕ ክብላ ንሰምዐ። ኣብ ቀረባ ንሰማማዕ ከም ስራዕ። እወ። ገሊኦም ዘረባ ከማን ድሰማምዑ ነይሮም። ሕጂ ኣብ በዓል ቴስታ ከለና ቀረባ ኢና ነርና ምስ ጸላኢ ዝኾነ። ደሓር እቲ ድድይባሉ ንድፍዐን ንኣብነት ንሕና ብስያፍ ኮይንና ንሪአን ስለ ዝነበርና ብኽሻፋ ሽዑ ዋርድያ ከለኺ ንስኺ ወተሃደራት ጸላኢ ደይቦም ክንደይ ወሪዶም፣ መኪና ገለ ኣብ ገለገለ ቦታታት ክንደይ ተንቀሳቒሰን ብድምፂ ብደሮና ብገለ። ሕጂ እዚ ፁፂ ኢኺ ነቲ ደድሕሬኺ ዘሎ ዋርድያ እወ። ክንድዚ ንድፋዕ ደይበን ክንድዚ ወተሃደራት ክንድዚ ከዓ ወሪደን ኢልኪ በቲ ምኒኮሎ ቁሩብ ኣቕሪቡ ዋላ ሰብ በቲ ምንቅስቓስ ክንደይ ወተሃደራት ተንቀሳቒሰን ትርእይሉ መሊኡ እዩ ዘሎ። ገሊኦም ከዓ ድምፂ ድሰማምዕሉ ነይሮም። እወ፣ ደዕልሉ። እወ። ኣቃውማ ናይቲ ቦታ እዩ የስ። ዝብለካ ማለት እዩ፣ እወ። ዝዝርኸካ። ገሊኡ ድማ ሕጂ ንኣብነት ቀጭ ሕርሙ ዝበሃል ብረት ሲ ንቕድም ንሰኔን ሒዘንኦ ከም ስርዓት በቃ ነዊሕ እዩ ዝኸይድ፣ ኣይስሕትን እዩ እቲ ድፋዕ። እተን መሳኹቲ መተኮሲ ከይተረፈ ኣጽኒዖሞ ነይሮም። ኣብኡ ሕጂ ብዙሕ ተጋዳላይ ዋርድያ ክወፅእ ዝህሮሙ ነይሮም፣ ናይ ካልእ ብርጌድ ማለት እዩ። ብኡ ከምኡታት ነይሩ። ናይቲ ቅርፂ መሬት እዩ ዝውስነኪ። ቅርፂ መሬት እንድሕር ደኣ ጥቕእን ኮንኪ፣ ስማት ከምኡ ወፆ ብኡ ክስታይ ተብል። ጽቡቕ። ሕራይ፣ ናብ ናጽነት ገጽና ኢና ንኸይድ ዘለና። ቅድሚ ናጽነት ግን፣ ከም ኣብቲ ናይ ባህሊ ስለ ዝነበርኪ ናብቶም ካልኦት ጋንታታት ናብ ካልኦት ብርጌዳት እንዳኸድኩም ንስኹም ተርእዩ፣ ንሶም እውን መጺኦም፣ የርእኹም እዮም ነይሮም። ከምዚ እወ። ትባጻጽዑ ዓይነት ኢኹም ነይርኩም። ካብ ካልኦት መጺኦም፣ ዘርእኹም ዝነበሩ፣ ጦብላሕታ ትገድፈልኪ ድራማ ወይ እውን ተዋሳእቲ መን ኣለዉ? ሕጂ እቲ ሓይልታት፣ ንኣብነት ኣብ እቶም ኣብ ሰራዊት ዝነበርና ኣብ ብርጌዳት ድሓር ክፍለ ሰራዊታት ዝኾነ ሕጂ መብዝሕትኡ እቲ ዑደት መጀመርያ ኣብቲ ግንባራትካ እዩ ነይሩ። ናይ ባህሊ ውድብ ሕጂ ሽዑ እንታይ መጸና ነይሩ? ንዓይ ዝያዳ ጦብላሕታ ዘሕደረለይ፣ እዛ ስድራ ትብል ነይራቶም ብካሴት ስድራ ቤት እንድያ። ስድራ ቤት። እወ፣ ስድራ ቤት፣ ናይ በዓል ኣደይ ልኡል ድያ? ልኡል፣ እዚኣ ናይ ፋብሪካ እንዳሰራሓ ፋብሪካ ስሩዓት ናይ ህዝባዊ ግንባር ኮይነን፣ ዳሕራይ እውን ብመልክዕ፣ ስእሊ ዓንደ ተቐዲሑ ወደ ገባ። እዎ፣ ዝተዘርግሐ። እዚአን ሕጂ ብካሴት ተቐሪጹ ንሪኦ ነርና። ኣነ ሕጂ ብጣዕሚ ንዓይ ከም ተዋሳእቲ ንኽመስለን ወይ ከዓ ተመክሮ ሕጂ ብቅድሚኡስ በዘ ልማድ ኢኻ፣ ዋላ እቲ ሓላፊኻ እዩ ዳይሬክተርካ፣ ናይ ዳይሬክቲን ብዙሕ ዓቕሚ ኣፍልጦ። ክንድኡ ኣይነበረናን። ግን ንዓኺ ትምህርትኺ እንታይ እዩ? ሕብረተሰብኪ እዩ። ሕብረተሰብኪ እዩ። ኤርትራዊት ኣደ እንታይ ትመስል፣ ወተሃደር ጸላኢ ከመይ እዩ ካብቲ ትረኽብዮም ገለመለ ወይ ካብ ምሩኻት ካብቲ ትርእዮ ማለት እዩ። መንእሰይ ጓል ኣንስተይቲ ከዓ እተን ደቂ ከተማ ወይ ደቂ ኣስመራ ዝነበራ ካብ ዝርእየአን ወይ ደቂ ኣስመራ ገለ፣ እዚ እዩ ካብቲ ሕብረተሰብካ ኢኻ ኩሉ ግዜ። ዋላ ክኢላ ዳይረክተር እውን ካብቲ ሕብረተሰብ ኣይወፅእን እንድዩ፣ ግን ብትምህርትስ ጥበብ ይሕወሶ ብትምህርቲ። ሽዑ ግን በቲ ዓይንኺ ዝረኣኽዮ ኢኺ። ንኣብነት ሕጂ ሓደ ንዓይ ካብቲ ዝጠቕመኒ ዝነበረ መምህረይሲ ሕብረተሰበይ ክብለኪ፣ ኣብቲ ከተማ ገለ ርእየ ኣለኹ፣ ኣብ ዓድና ክኸይድ ከለኹ ክረምቲ ክረምቲ ከዓ ርእየ ኣለኹ ባህርያት ክልተ ነገራት ብዙሕ። እዋ። ኩሉ ዘራርባ ድዩ፣ ኣካይዳ ድዩ፣ ኣከዳድና ድዩ፣ ከመይ ኢልካ ትዛረብ፣ ከመይ ኢልካ ነቲ ድምፂ ተውፅኦ፣ ጓል ከተማን ጓል ገጠርን ስምዓት ፍልልይ ኣለዎ። ሕጂ ቁሩብቲ እቲ ርክባትን እቲ ክስታይን በዚሑ እምበር ሽዑ ከቢድ እዩ ነይሩ ኣብ መንጎ ከተማን ገጠርን ርክብ። ሕጂ ልዕሊ ኩሉ ኣብ ሓንጎለይ ንዓይ እዚ እዩ ዘሎ። ከም ኣርቲስትታት ወይ ከም ሓንቲ ጓል ኣንስተይቲ ተዋሳኢት ግን፣ እዘን ናይ ባህሊ ውድብ ዝነበራ፣ ኣጸቢቓ ቀዳመይቲ ዝሰሓበትኒ ንዓይ እዛ መሽሙ ነይራ፣ ሰናይ ደበሳይ ነይራ። ዋላ ውሑድ፣ ስፔሻል ኣብ ዓንደ ወደ ገባ እንድያ ነይራ። ብጣዕሚ ስሒባሃኒ እቲ ልዙብ፣ እታ ቀዳመይቲ ንሳ፣ ታንኪ፣ ጽገ ተኽለ ሰንበት፣ ግዜነሽ። እዚኤን ብጣዕሚ ኣብ ህይወተይሲ ክስታይ። እታ ናይ ሰናይ ደበሳይ ኣክት ትገብራ ዝነበረት ግን ማራ ክስታይ ገይራሃኒ ንዓይ። ዓባይ ጽልዋስ የሕዲራሃለይ ማለት እዩ። ናይ ጽገ ተኽለ ሰንበት ከዓ ካብዛ ዓይነይ ደይ ትፍለ ድማ ኣብ ሓንቲ ድራማ ድገበርዋሲ ንሩባ ወሪደን ስኒ፣ ከምዚ ናይ ቅንኢ ካራክተር እያ ተዋሂባታ ነይራ። እቲ ዓይና፣ እግራ፣ መንፈሳ ገለ ዓይነት በቃ። እዚኣ ሕጂ ተሰኪማ፣ ተጠውያ ክትርእየን ከላ፣ እዚ በይኑ ካብዚ ኢተይ ሕጂ እሳ ኸዓ ኣይትፍለይን እዚኣ። ካልእ እዚ ናይ በዓል እንዳ 16 ድዩ እንዳ 70፣ ዋላ እንዳ በዓል 96፣ እዚኣቶም ሕጂ ንኣብነት በዓል ኩኘ ሲ ክፍንወን እየ ገለ ከምዚ ምሻለኪ ውድድር ከም ናይ ክፍልታት ናይ ድፋዕ ተጋደልቲ ገለ ኮንካ ዋ ጀብሃን ሻዕብያን ኮንካ ኣምሓራይ ወተሃደር ጸላእን ተጋዳላይን ኮንካ ገለ ምሻሎ ክስታይ ትገብሮ። ሕጂ በዓል ኩኘ ንፉዓት ተዋሳእቲ እዮም። ብጣዕሚ። ናይ እንዳ 58 ቀጺሉ ከዓ ናይ እንዳ 96 ማለት እዩ። እንዳ 16 ከዓኒ በዛ ናይ ራእሲ ወለኪኤል ይፍለጡ ነይሮም። በዓል ጃኒ ኩለን በዓል መሽሙ በዓል ጽማቑ እየን። ብፍላይ ምስ በዓል ጽማቑ እኳ ከባቢ ዓዲ ቀይሕ ነዊሕ ግን ናቶም ከዓኒ ራእሲ ወለኪኤል፣ እቶም ተዋሳእቲ ብጣዕሚ ክስታ ክገብሩኒ። ግን ተን ቀዳሞት ዝረኣኽወን ንዓይ ድሰሓባኒ ንሰን ካብቲ ኣብ ባህሊ ውድብ እየ ስፔሻሊ ክብለኪ ክእል። ካልእ ናይ እንዳ 70 ድማ፣ ኣባ ጎመራ ድያ ገለ ነይራቶም፣ መምህር ትብል ነይራቶም፣ በዓል ጀሪ፣ በዓል ባሲልዮስ፣ በዓል መምህር፣ ብዙሓት ንፉዓት ተዋሳእቲ ከዓ ኣብኡ ከዓ ነይሮም። ፌስቲቫል ኮይኑ 87 ዓመተ ምህረት እውን ኩልና ኣብ መሽሙ መጺእና ነይርና። ኣብ ዓራር ፌስቲቫል ተገይሩ ነይሩ ኣብ ሜዳ። ሽዑ እውን ተትሕዝቶና ተረኣኢናሲ፣ ሕጂ ገለ ተመኩሮታትሲ ካብዚኣቶም ዝቐሰምናዮ ነይሩ። ኣብ ጋንታና ከዓኒ ንሓድሕድና ማለት እዩ። ስፔሻሊ ተዋሳእቲ በቲ ተዋስኦ ሞያ ዝነበርና ዝያዳ በዓል ጓል ገባር እኳ ደራፊት እውን እያ ነይራ። ጽጌረዳ ከዓ ተዋሳኢት ሓይላ ቀንዲ ሳዕሳዒት። ኣነ መብዝሕትኡ ኣብ ተዋስኦ እዩ ሓይለይ ሽዑ ደራፊት ኣይነበርኩን። ኣብ ድራማ እዩ ነይሩ ሓይለይ ማለት እዩ። ሕጂ ከምዚ ንሓድሕድና እውን ንቀሳሰመሉ ነይሩ። እዚኦም ከዓ ካብዚኦም ከዓ ብዙሕ ክስታይ ካብቲ ካልእ ክፍለ ሰራዊታት እውን በዘን ድራማታት እዚአን ዝጠቐስኩልክን ተማሂርና ኢና። ተመክሮ ትወስድ ያ፣ ኢኻ። እወ። ጽቡቕ። ሕራይ ኣጽብህተይ፣ ናብ ናጽነት ገጽና እንዲና ንኸይድ ዘለና። ጉዕዞ ገድሊ ላዕልን ታሕትን ዝመልኦ፣ ኣዝዩ ኩርኳሕ ዝመልኦ ምዃኑ ርዱእ ነገር እዩ። ብድሕሪት ከዓ ስድራኻ ገዲፍካ ኢኻ መፂኻ። እሞ ከዓ ብንኣሽቱ ኽኒኽን ወፂኽን። ሽሕ ግዜ እቲ ንቕሓት ዋላ ይሃሉ፣ ስድራ ቤት ስድራ ቤት ምዃኖም ኣይተርፎምን እዩ። ስድራ ቤት ኣብ መንጎ ይዝከሩ ነይሮም ዶ? ናይ ናፍቖት ስምዒታት ከ ነይሩ ዶ? ብሓፈሻ ኸ ንስድራ ቤት ናይ ምርኻብ ተኽእሎታት ነይሩ ድዩ ኣብ ግዜ ቃልሲ? ዝገርመክን ነገርሲ፣ እቲ ኣወፃፅኣኻ ተራ ኣለዎ። ሕጂ ንኣብነት ኣነ ቅድሚ ሜዳ ምውፅአይ ነደይሲ እንታይ እሞ ክብለክን እየ፣ ሓንቲ ለይቲ ካብኣ ተፈልየ ክሓድርሲ ኣይደልን እየ ነይረ። ብጣዕሚ እየ ዝፈትዋ። ካብ ኣቦይ ንላዕልስ ነደይሲ ኣዝየ ፈትዋ ነይረ። ሕሉፍ ሓሊፈስ ዋላ ዝቐ ቅድሚ ንሜዳ ምውፅአይ ስኒ ኣደይ ምሽ ንኣብነት ንበል ደቀ ምሓረ እየን ሹቕ ዕዳጋ ድኸዳ። በረኻ እንተውዒልካ እኳ እታ ናይ ደቀ ምሓረ ግን ፍልይቲ እንድሕሪ ገዛ ክኣቱ ኮይነ ውሽጢ ሲ ኣደይሲ ክትህሉ ኣለዋ ገዛ። ኣብቲ ኣፍ ደገ ካንቸሎና ኮይነ እቲአን ቅድሚኣ ድመፃ መንገዲ እያ ገዛና ናብዝን ናብዝን ይሓልፋ ምሽ ከምዚ ኢለ፣ "ኣደይ ክስቶ ነደይ ዶ ርኢኽንኣ?" እብለን። በቃ ንምንታይ ደንጉያ ክትህሉ ኣለዋ እወ፣ ኣብ ገዛ። ዕዳጋ ኸዳ ምሽ ዕዳጋ ሓንሳእ ድንጉያ ሓንሳእ ቅልጥፋ። ሕጂ ድንጉይ እንድሕር ኢላስኒ እታ ገዛስ ክኣትዋ ኣይደልን። ሻቕሎት ከ ኣለዎ። ማራ ፈትዋ። ክንድኡ ፍቕሪ ነይሩ። እቲ ፍቕሪ እየ ክገልፀልክ እንደልየ። በቃ ዳሕራይ ፈሊጠናኒ እንታይ ከም ድሓተንሲ፣ ኣደዋይ ኢለ እየ ከዓ ዝፅዋዓ ነይረ እንዴ። ክሓልፋ ከላ፣ "ነደዋይ ዲኺ ደሊኺ?" "ትመፅእ ኣላ" እብላ ከይሓተትክወን። ኣይትሻቐሊ። ከይሻቕላ። ይገርመኪ እዩ። ኣብቲ ኣፍ ደገ ገዛና ኮይነሲ ኣሓተን። ክንድኡ ርኢኽንኣ ዶ? ሕጅስ ከይዳ ኣላ ሹቕ ዕዳጋ ክትገብር ንደቀ ምሓረ ክትመፅእ እያ። ንምንታይ እዚ ኣብ ርእሰይ ዘይከውን? በቃ እታ ገዛሲ ክኣትዋ ኣደይ ደይብላ። ንሳ ክትህሉ ኣለዋ። እቲ ደረጃ ናይቲ ፍቕሪ እንዲ ክገልፀልክ እንደረ ዳሕሪ ግን ንሜዳ ክንወፅእ ከለና ምሻለኪ ክንወፅእ ኣለና ኢልና ተማራሪቕና ስለ ዝወፃእና ስኒ፣ ኣነ ብእውነት እየ ድብለክን እቲ ሃገራውነት ጥራሕ ኣብ ርእሰይሲ 100 ካብ 100 ክስታይ ኮይኑ ሰሪፁ። ምሳኻ ዝነበሩ ክፍለዩኻ ከለዉ፣ ክስውኡ ከለዉ፣ እዚ ጥራሕ ኣብ ሓንጎለይ ክስታ ኮይኑ በቃ እዚ ኩሉ፣ ክኽእሎ ድየ ኢለ ዋላ ክወፅእ ከለኹ ንሜዳሲ እጠራጠር ነይረ። ነደይሲ ክኽእሎ ድየ ናፍቖታ እንዳበልኩ እየ ወፅየ። ግን ብእውነት እብለክን ኣለኹ ኣበይ ከም ዝኣተወ እዚ ኩሉ ፍቕሪ ነቲ ዝያዳስ ነቲ ክስታይ ሂበ፣ ካልእ ገጽ ምስ ነቲ ረኣኻ ቃልሲ ሂበ ክትጸንዕ በቃ። ኢኻ። ምኽንያቱ ዋላ እቲ ኣዋፃፅኣናን ገለ መለናን ድሓር ዝገርመክን ነገር ከበሳ ምስ መጻእና 89 ዓመተ ምህረትን ከበሳ መጺእና። ብመጀመርያ፣ መን ክትብልዮ ምስ ናደው እዝ ምስ ደምሰስና ብባሕሪ ጌርና ብዓጊግ ጌርና ደንካልያ ኸድና። ሽዑ ካብ ደንካልያ ብእግርና ብትግራይ ጌርና ብበዓል ፋፂ ብገለ ብኩሉ እዚ ግንባር ዓልቴና ገለ መለ ብኡታት ጌርና ከምዚ ኢልና ተኻሊልና ንጾሮና ኣቲና። ኣብ ጾሮና ሽዑ፣ ገባር ክንርኢ ስድራ ቤት ክንርኢ ጀሚርና ማለት እዩ። ሕጂ እታ ክንከውን ጀሚርና መሰኪ ብዛዕባ ስድራና ከነዕልል ጀሚርና። ምስ ረኣኻ። ስፔሻሊ ኸማን ትዝክሮ መዓስ ኣብ ደንካልያ ከለና ንኸበሳ ከም ንኸይድ ምስ ፈለጥና፣ እዋይ ኣደይሲ ከምዚ፣ ኣቦይ ከዓ ከምዚ፣ ነቦይ እኳ ከምዚ እየ ገዲፈዮ፣ ነደይ እኳ ከምዚ፣ ሓፍተይ ገለ እዚ ዘረባ እዚ ቋንቋ እዚ ኣብ ሳሕል ተደምሲሱ ዝነበረ ቋንቋ፣ ምኽንያቱ ከምኡ ከተዕልልስ ፅቡቕ ኣይኮነን። ከምዚ፣ ናፋቒት ከይትበሃል እውን። ከምኡ ከይትበሃል ዋላ፣ ኣይስሕበካን እዩ። እቲ ዕላልሲ ምስኡ ድኸይድ ኣይኮነን። ምስቲ ናይ ድፋዕ፣ ናይ ሓንጎልካ ወተሃደር፣ ካልእ እዩ ዝመልእ። ናይ ድፋዕ፣ ናይ ገለ መዓስ ትጥቅዕ፣ በዚ ከይመጽእ ጸላኢ ናይ ከምኡ ይዕላልካ። የዕልሉ እንድዮም፣ ተዕልል እንዲኻ፣ ግን ዛት ማች ክስታይ ዕድል ኣይትቦን ኢኻ ንዕኡ። ሽዑ ግን ክንከይድ ምዃንና ምስ ፈለጥና ብዛዕባኡ ዕላል በቃ ኖርማል ጀሚርና። ሕጂ ዝገርመኪ ናይ ገለገለ ናይ ሓንቲ ብፍላይሲ ብቐዳምነት ንኣትዋ ዓዲ ጾሮና እንድያ ነይራ። ትዕበ በየነ ትበሃልሲ እስታ ከይፈለጠት ኣዲ በቃ ኣብረተይ ከምዚ ላም ክትሓርደል ሃብታማት እዮም። ከምዚ ክትገብረልና እያ፣ ከምዚ ክትገብረልና እያ፣ ዋላ ደቂ ኣምሓሪ ዋላ ኣብ ጾሮና እዩ ድኳን ነይርዎም። እንታይ እሞ ክብለኪ፣ ንሕና ሕጂ ስለ ዝፈለጥና ኣዲኣ ከም ዝሞታ ሰመረ፣ ብጻይ ሰመረ፣ መምህር ሰመረ እቲ መራሕ ጋንታና፣ ኣብ ናተይ ኣነ ሽዑ መራሒት መስርዕ እየ ነይረ፣ ኣብ ናተይ መስርዕ ከኣ ነይራ። መን በቃ ክትነግሪ ገለ ኣይነግርን። ምኽንያቱ ንኸይድ ኢና ዘለና ንኸበሳ። ከምኡ ኢላ ከላ ከይትኸይድ። ኣብቲ ከባቢ ሓለፋና ከኣ ንሳ ተልዕል። ኣብረተይ በቃ ማራ፣ ሕጂ ንሕና ማራ ሞራልና ተተንኪፉ። እንታይ ኢና ንገብሮ ገለ ኢልና። ቀዳመይቲ ንረግጻ ከኣ ጾሮና እያ። ደሓር በቃ ተነጊራ፣ እንዳ ሕሰባ፣ ንኣፍ ደገ ኢና ንኸይድ ዘለና፣ ስድራና ክንረክብ ኢና ንኸይድ ዘለና። ኣብ ሳሕል ዋላ ሓንቲ ብዙሕ ኣይምተሰማዓካን። ግን ምስ ከምኡ ናፍቖት ሓዲሩና ሽዑ። ሽዑ ክንናፍቕ ጀሚርና። ምኽንያቱ ክንረኽቦም ኢና ኢልና። ናብኡ መጹ ኾኑ እንድሕር ሰሚዖም ደኣ ክንረኽቦም ኢና ኢልና። በቃ ደሓን ከም ተጋዳሊት ግን ክኢላቶ። ሕጂ እንታይ ኢሎማ ደሓር ሽዑ ደቂ ጾሮና ናብኡ ይመጹ እዮም ናብቲ በዓል ፎሮ፣ ኣይ ሚን ኖ፣ ፎሮ እኳ ደይኮነ፣ በዓል ገልዓሎ ገለ እንዲና ኔርና። ይመጹ ሽዑ ኣብ ገለ ቦታ ረኺባ ደቂ ጾሮና። ደሓር ኩሉ ዋላ መቓብር ናይ ኣዲኣ እንታይ ሕብሪ፣ ጻዕዳ ሕብሪ ተለኽዩ ከም ዘሎ ገለ መለ ምስ ነጊሮምና፣ ነጊሮማ ገለ። ደሓር ልክዕ ኣብቲኣ ጥቓ ጾሮና መቓብር ምስ በጻሕናስ ኣብርኹ ተባሂልና። ኣብቲኣ እቲ መቓብርሲ ኣማዕዲና ንሪኦ። ኣብሪኹና። ሽዑ በዓል ሰመረ ናበይ ኣትዮም? ውሽጢ ዓዲ ኣትዮም። ሽዑ ገለ ሕማም፣ ከምዚ ናይ ኣንቅጺ ዓይነት ኣትዩ ነይሩ። ንሕና እኳ መከላኸሊ ንወስድ ነይርና፣ ግን ኣበይ ክንኣቱ ኣለና፣ ኣበይ ዓዲ፣ ኣበይ ቦታ፣ ርሕቕ ኢልና ካብ ህዝቢ ወይ ርሕቕ ኢልና ኩሉ ግዜ ድብልቕልቕ ኣይትብልን ኢኺ። ተጋደልትስ ውስን ኢሎም እዮም። ንዕኡ ከሳልጡ ምስ ከዱ ኣብታ እታ ዘብረኹናላ ቦታስ ፊት ዋላ ከምዚ ገይረ ሕቖይ እንተኸልከልኩዋ ገለ እታ መቓብር ከምዚኣ ኢላ ዕምባባ ትመስል እታ ዝነገሩና። ኩልና ክስታ ክንከውን ኣይከኣልናን በቃ። ከቢድ እዩ። ዋ ብጣዕሚ። ወይ ዋ ክኸብድ። ኣዴኻ ናብ ካንቸሎ እያ ከዓ ትኣቱ ደላ ንሳ። ደሓር መጀመርያ ክደወይባ ትበሃል ዓዲ ኣቲና። ብድሕሪኡ ስቕ ኢልኩም ሓሊፍኩማ ነታ መቓብር ሶሪ፣ ከይበለት። ናበይ ከማን ነጢርና? ብዛዕባ ናፍቖት እኮ እዩ መጺኡ። እወ፣ እወ። እምበር ሱስ ጋና እዩ፣ 91 ኢና ደለና። ሕጂ ኣነ ቅድሚ እቲ ናፍቖት እየ ድነግረኪ ደለኹ። ደሓር ግን ምስ ኣተና ንሳ ድሕሪ ሳልስቲ ክልተ ሰባት ምስኣ ሰዲድና። ምኽንያቱ ተላጋቢ ሕማም ኣትዩ ስለ ዝነበረ፣ ኣብ ጾሮና እኮ ሓደ ክልተ ድዮም ሰባት መይቶም እምበር፣ ህዝባዊ ግንባር ብጣዕሚ እያ እቲ ክስታይ ኣብ ሕክምና ትከላኸል። ብትኽክል። እወ፣ ንፉዓት እዮም። ደሓረይ ስድራ ቤት ዋላ ካብ ኣስመራ ብጀካ ሓንቲ ብጸይቲ ናይ ብምሉእና ስድራ ቤት መጺኦምና። ሓው ደለዎ ሓው፣ ኣደ ድሞተቶ ኣቦኡ ወይ ካልእ ኣሕዋቱ፣ ኣነ ኸኣ ኣደይ ኣሞይን መጼናኒ ሰለስተ ብኸመይ ግዜ። ፈሊጠን ኣብኡ ከም ዝነበርኪ? ኣብ ድቢ ዝበሃል ቦታ ከለና ስኒ ሓደ ዘመድና ወዲ ንግሆ ዋርድያ ድየ ገለ ወፂኡ ከለኹስ ርእየዮ። ሰላም ኢለዮ። ሰላም ኢለዮ ርእይኒ ከይዱ ምስ ከደ ነጊርዋ። ሕጂ ድቢ እዩ ገዲፉና ከይዱ ምሽ? ኣብ ድቢ ረኺበያ ኢልዋ። መጀመርያ ድቢ ኣትየን። ድቢ ምስ ኣተዋ ዋይ ከይዶም ናበይ ዶ ንማይ ዓጋም ኢሎመን። ማይ ዓጋም፣ ማይ ዓጋም ዝበሃል ዓዲ ምስ ከዳ ኸዓ ዋይ ከይዶም ንጾሮና፣ ጾሮና፣ ንጾሮና መፅየን ከይዶም ናበይ ዶ ናበይ ዶ። ሕጂ ሕሰብዮ ካብ ዓድናሲ ንጾሮና ብእግረን፣ ኣብ ጾሮና ክንደይ ዓዲ ብእግረን፣ እታ ሞይ ብፍላይ ዓባይ እያ ማራ ልዕሊ 80 ምርኩስ ሒዛ ገለ። ድሕሪኡ ንሰርዐ፣ ንዕአን ዝቐረበ ዓዲ። ካብ ሰርዐ ንጾሮናሲ በካይዳ ተጋዳላይ 3 ሰዓት እያ ብእግሪ። ሕጂ በቲ ድመጻሉ ንሰንሲ መጀመርያ ሰርዐ ምረኸባ። ድሕሪ ሰርዐ፣ ካብ ሰርዐ 3 ሰዓት ብእግሪ ተጓዒዝኪ ጾሮና። ካብ ጾሮና ዝድብልኦ ደለዋ ዓድታት ብምሉኡ ከክንደይ 3 ሰዓት፣ 3 ሰዓት፣ 3 ሰዓት ክትከድዮ። ናፍትን፣ ናፍትን፣ ናፍትን ክብላ። ካብኡ ባክ ገይረን ንሰርዐ ድበሃል ዓዲ መጽየ። ኣብ ሰርዐ ጸኒሕናየን ሽዑ። ኣይ ዶንት ኖው፣ ኣነ ስለ ዘለለኽዋ ኣለልየያ። እምበር፣ ዋይ፣ ሕጉስ ኢልና፣ ማለትሲ ተሓጒሰ፣ በቃ ርእየየን፣ ተሓጒስና። ማማ፣ ርኢ ምስ ኣበለትኪ ኣደይሲ፣ ኣለልይ ዶ ኣቢላትኪ? እወ፣ ትኸውን፣ ገጌክስ ኣይበለሀንን። እወ። ቀዲምኪ ከዓ ንስኺ ከይድክያ ዲኺ? እወ፣ እወ፣ ክመጽኣ ምስ ረኣኽወን ከይደ ጎየ። ትደናፈቕ ኢኻ ብጣዕሚ። ግን እቲ ናፍቖትሲ ጀሚሩና ጸኒሑ ካብ ደንካልያ ማለት እዩ። ክንኣቱ ምዃንና ንኸበሳ። በቃ ዕላል ተጀሚሩ። ሕክያ ናይ ዓድና፣ ናይ ስድራ ቤትና፣ ናይ ኣሕዋትና፣ ገለመለ። ከምኡ። ከቢድ እዩ። ክትዝክሮ ከለኻ ንድሕሪት ተመሊስካ ንዶ ዝነበሮ ሰብ ዘይነበሮ ክሪኦ ከሎ እውን ኣዝዩ ከቢድ እዩ ኣፅበህተይ። ፅቡቕ፣ ዜርና ዜርና መቸስ ኣቲና ኣለና። ድሮ ናፅነት እዩ ከባቢ ዝኸውን ዘሎ እዚ ምስ ስድራ ቤት ተራኸብክሉ። ክንደይ ዓመተ ምህረት እዩ? 1989 ኢና ተራኺብና። ብድሕሪኡ 91 ድማ፣ ድሕሪኡ እውን እሱ ብእግርና። ድሕሪኡ ከዓኒ 90፣ ዝገርመኪ፣ 90 ከዓ ብመኪና እንደገና ነቲ ከባቢ ዜርናዮ። ሽዑ ግን ኣይመፃናን። ኣይመፃናን፣ ኣይጥዑምን ነይሩ። ኣይ ዶንት ኖው፣ ምኽንያቱ ግንባራት ነይሩ። ክፍለ ሰራዊትና ኣብ ግንባር ጊንዳዕ ነይርና። ካብ ኣብ ግንባር ጊንዳዕ እቲ ኣሃዱና ኣብ ቅድሚት ኣብ ድፋዕ ነይሩ። ንሕና ኣብ ድግድግታ ድበሃል ቦታ ኣብኡ ኮይንና ትሬኒን ንገብር ነይርና ማለት እዩ። ርሕቕ ኢሉ እዩ ካብ ድፋዕ ኣጸቢቑ ንድሕሪት። ኣብኡ ትሬኒን እንዳገበርና ከለና ኣነን ወዲ ሩፍን ክልቴና ሽዑ ተጸዊዕና ንኸይድ ማለት እዩ። ትጽውዒ ተበገሲ ተባሂልኪ ኢኺ ትብገሲ ስቕ ኢልኪ። ደሓር ግን ኣብቲ ቤት ጽሕፈት እንዳ ክፍለ ሰራዊት ንኣራከም ንኸይድ ናብቲኦም ባህሊ ውድብ ዘለውዎ ንቦለኛ ንኽንከይድሲ ንስኺ ብተዋስኦ ንሱ ኸዓ ብደርፊ ናይ ሕዳርብ ተመሪጾም ካብ ሰራዊት ኣዋጺኦም ክኾኑ እዮም። ቅድሚኡ ክልተ ግዜ፣ ግዜ ናይ ቦለኛ ባህሊ ውድብ እዮም ከይዶም። ቀዳማይ ሺፍትን ካልኣይ ሺፍትን። ድሕሪኡ እቲ ሳልሳይ ካብ ክፍለ ሰራዊታት ተዋሳእቲ፣ ደረፍቲ፣ ኖ፣ ኖ፣ ካብ ሰራዊት ነይርና። ካብቶም ባህሊ ውድብ ሽዑ ዘይከዱ ሙዚቀኛታት፣ ንኣብነት ዘይከዱ ሙዚቀኛታት ፕላስ ደረፍቲ ከማን ነይረን፣ ሳዕሳዕቲ ዝተረፉ ደበሉ ምሳና ከይዶም። ሕጂ ሽዑ ኢንዳስትሪ ደራፊት እያ፣ ጥዕምቲ ደራፊት ኣልማዝ ተስፋይ፣ ቤዝ ትሕዝ እያ፣ ፕላስ ሳዕሳዒት እያ። ሄዋን ጊታሪስት እያ። መሽሙ ከዓኒ ቤዝ ጊታር ድማ ሃፅያዊ። እወ፣ ባተሪስት ጥራሕ ናይ እንዳ 52 ነይሩና መሽሙ ኣለም እምበር፣ ኦርጋን ጆን፣ ዮሃንስ በረኸት ኣብ ነይሩ ምሳና። እዚኦም ሕጂ ባህሊ ውድብ እዮም ነይሮም ኩሎም እቶም ሙዚቀኛታት። ደራፊት ከዓ ኢንዳስትሪ ነይራ ምሳና ማለት እዩ። ካብ ባህሊ ውድብ። ካብ ባህሊ ውድብ። ኣልማዝ ከዓ ምስኣቶም፣ ሓጃይት ከዓ ባህሊ ውድብ ኮይና ናይ ብሌን ደራፊት ምሳና ከይዳ። ኣይ ዶንት ኖው፣ ምናልባሽ ከይርስዕ። ኤኒዌይስ፣ እቶም ምስቶም ቀዳመይትን ካልኣይትን ዘይከዱስ ምሳና ከይዶም ማለት እዩ። ንስኹም ተጸንቢርኩሞም። ንሕና ሽዑ ካብ እንዳ 85፣ እንዳ 52፣ ካብ እንዳ 70፣ ካብ እንዳ ከቢድ ብረት 74፣ እንዳ 96፣ ካብ ገሊኦም ብዙሓት፣ ካብ ገሊኦም እንዳ 16፣ ኩሎም ተዋፂእና፣ ጉጅለ ባህሊ ናፅነት ተባሂልና ትሬኒንግ እንዳገበርና ኣብ ዓራግ ናፅነት ኮይና ማለት እዩ። ኣብኣ ሽዑ ብድምፂ ሓፋሽ ኢና ሰሚዕናዮ። ኣየናይ ሆ ኣየናይ ተኹሲ ግደፍዮ። ሽዑ ምሉእ ምሸት ስዕስዕ ኣምሲና፣ በቃ ጽቡቕ ኣምሲና ተሓጒስና። ግን ውሽጥኻ ከም ገለ ገብረካ። ካብ ኣሃዱና ተፈሊና ንሕና ኩልና እቶም ካብ ሰራዊት ድመጻናስ ብዛዕባ ኣሃዱና ኣዚና ክስታ ኮይንና። ኣበይ ይህሉ፣ መን ተሰዊኡ ይኸውን፣ በየን ዓሪዶም ይህሉ ገለ ኢልናሲ ምሻለኪ ከምዚ ልክዕ ከም ስድራ ቤት እንዲኻ፣ ከም ኣሕዋት፣ ከም ኣሓት፣ ከም ኣቦ፣ ከም ኣደ ኢኻ እታ ኣሃዱኻ። ሕጂ ንዕኦም ትዝክር፣ ንዝዘኪርና ክልቲኡ በቃ ነይሩ ተዳባሊቑና። መን ተሰዊኡ ይኸውን ገለ መለ ኢልካስ ድብልቕልቕ ብለካ። ሓጎሱን እቲ ዝበዝሐ እኳ እታ ዕላማ ታርጌት ስለ ዝተወቕዐ ዝበዝሕ ሓጎስ እዩ። ብጣዕሚ ሓጎስ ኣምስዩ ብጣዕሚ። ኣጥበተይ 91 ድሮ ናጽነት ኣቲና ኣለና። ከምዚ ዝበልክዮ ብዙሕ ሓጎስን ብዙሕ ደስታን ዘለዎ ህሞት ተቐቢልኩሞ። ብድሕሪኡ ንቦሎኛ ዲኹም ከድኩም ወላ ንስድራ ርኢኹም? እዎ መጺና። ካብ ዓራግ ቀልጢፍና ኣብዚ መጺና፣ ኣብዚ ትሬኒንግ ንገብር ነርና ኣብ ቃኘው። ሕራይ ከይከድና ከለና ናብ ቦሎኛ ስድራ ከመይ ጸኒሖም? ኣርእዮምና። ሕጂ እዚኦም ደቂ ኣስመራ ብቐሊሉ ይኸዱ መጹ ማለት እዩ። ንእሽቶ ግዜ ይወሃቦም፣ ከም ድላይካ ኣይነበረን። ግን መጺኦም ሪኦሞም። ንሕና እዞም ኣብ ገጠር ዘለዉ ስድራ ቤትና ግን ቀልጢፍና ኣይኮናን ኬድና። ሓደ መጓዓዝያ ኣሎ፣ ዝኾነ መጓዓዝያ ኣይነበረን። ግን ኣነ ንኣብነት ሕጂ ትሬኒንግ ከዓ ቀጻሊ ኣሎ፣ ክትብገስ ኢኻ ከዓ ንቦሎኛ። ሕጂ ንኣብነት ኣነ ሓንቲ ምሸት ንደቀምሓረ ከምዚ ናይ ባኒ ንሰራዊት ባኒ ተብጽሕ ኣላ ገለ ኢሎምኒ። ኣነ ብወገነይ ዳርጋ መብዝሕትኦምሲ ደቂ ኣስመራ እዮም ነይሮም ዝበዝሑ። ካብ ኣስመራ ወጻኢ ዝነበሩ ስድርኦም እውን ነይሮም። ከከምኡ ግን ሓሓንቲ መዓልቲ በጺሕና መጺና። ንኣብነት ምሸት እያ ትኸይድ ኢሎምኒ። ምሸት እዚ ድሕሪ ሰዓት 7 ትኸውን ጎዳይፍ፣ ኣብ ጎዳይፍ ክትስቀል ኢሎምኒ። ጎዳይፍ ኣብፂሖምኒ እምበር ኣነ ኣይፈልጣን እየ ኣስመራ ሽዑ። ኣይፈልጣን እየ። ኣብዚኣ ክትመፅእ ናይ ባኒ ኣብዚኣ ተሰቐል ኢሎምኒ። ሽዑ እታ ናይ ባኒ ተማሊኦምኒ። ሕጂ ዓድና ክንኣቱ ከለና ኣብቲ ዝባን ማለት እዩ ንውሽጢ ዓድስ ኣለካ 20 ደቂቕ ኣይደኖ ብእግሪ። ሕጂ ምሸት ኮይኑ ኣጸቢቑ ምሸት ኢና እምበር ካብ ኣስመራ ንደቀምሓረስ ተነውሐት ሰዓት እያ እንተነውሐት። ሕጂ ንደቀምሓረ እንድያ ትሓልፍ ነይራ። ኣብዚ ውርዱኒ ኢለዮም፣ ጸልማት እዩ እኮ ለይቲ። እዋ ንዝብኢ ክንህበኪ ኢልና ኣይነውርደክን ኢና። ምኽንያቱ መሲዩ ሰዓት 9 ድዩ ኣይዶኖ ሰዓት 8 ገለመለን ኮይኑ ድፋዕ እዩ ከዓ ነይሩ ዓድና ሽዑ። እቶም ናይ ደቀምሓረ ሰራዊት ኣብ ዓድና እዮም ድፋዕ ገይሮም ነይሮም። ኣብዚ መዓት ሬሳ ዝለመዱ ሰብ ዝለመዱ ኣዛብእሲ ኣብዚ ክንድርቤክ ብምንም ተኣምር ወይ ጽባሕ ንግሆ ምስ ኣብሪቕኪ ጸሓይ ትድይቢ ንዓድኺ ወይ ከዓ ኣብ መንገዲ እንድሕሪ ሰብ ረኺብና ጠጠው ነብለኪ ገለ ኢሎም። ኣጋጣሚ ሽዑ እታ ምራድ በቕሊ ቁልቁለት ትፈልጣ፣ ንደቀምሓረ ከድክን ትፈልጣ እንድሕር ኮንክን፣ እታ ቁልቁለት ምሻላ ኣውልዕ ጾር ሕልፍ ምስ በልኪ ምራድ በቕሊ ትበሃል ቁልቁለት። ኣብኣ ምስ በጻሕና ሰለስተ ሰብ ርኢና። ሕጂ እስኪ እዚኦም ንሕተቶም ገለ ኢለዮም፣ ናበይ ኢኹም ነውልዕ ጾሩ ዲኹም ኢሎም። እወ ኢሎም፣ ሰለስተ ሰብኡት እዮም። ሽዑ በሉ ሰብ ምሳኹም ክትከይድ እያ ገለ ኢሎም ኣብ ኣውሪዶምኒ። ምስ ስድራይ ሓዲረ ንጽብሒት እየ ካብ ኮነ ኣስመራ ክምለስ። እቲ ግዜስ መሓረረ ነይሩ። እሶም ግን ካብ ዝብኢ ትብልዒ ጽባሕ ርኢ ኣቢልክዮም ምብጋስ ትሕሸኪ ገለ ኢሎምኒ። ደሓር ምስኦም ሓዲረ ንጽብሒት ብኣ ከለኹ ንግሆ ነስመራ መጺና ትሬኒንግ ማለት እዩ። ኣጽብሐተይ እታ ምርኻብ ከምዛ ትብልያ ዘለኺ ነዊሕ መንገዲ ተጓዒዝኪ ብመኪናን ብእግርን፣ ስድራ ከመይ ጸኒሖምኺ? መን ጸኒሕኪ? ከመይ ጸኒሖምኺ? ናጽነት ሒዝኪ ዝመጻኽሉ ግዜ እታ ሽዓ ምሸት ዝነበረት ህሞት ከመይ ነይራ? እዚ ገዛ ኳሕኳሕ ኣቢልና ምስ ኣተና ኣጋጣሚ ኣቦይን ኣደይን ኣብቲ ጎረቤትና ከምዚ በዚ ሽዑ በዚ ቡምባታት ብገለመለ ብዙሓት ዝሞቱ ቆልዑ ነይሮም። ሕጂ ወዲ ሓወቦና ብፅሓና ዝሞተ ወዲ ነይሩ። ኣብኡ ከይዶም ፀኒሖምሲ ኣይፀንሑንን። ክልቲኦም ስድራ? እወ፣ ኣቦይን ኣደይን። እታ ንእሽተይ ሕቋፍ ማማይ ዝገደፍኳ፣ እታ ሓንቲ ኸዓ ጓል ክንደይ፣ I don't know፣ ጓል 9 ዓመት ድየ ጓል 10 ዓመት ገለ ዝገደፍኳ ሓፍተይን። ሕጂ እታ ሓፍተይ ብድሕረይ ንሜዳ ከይትወፅኦም ኣብኡ ክስታ ክትኮኖም ኢሎም ቀልጢፎም ኣመርዕዮማስ ወሊዳ ገለ ክልተ ቆልዑ ድያ ገለ መላሓ ንሳ ሽዑ ነጊራታ፣ እቲኦም ከዓ ተላኢኽዎም መፂኦም። እታ ንእሽቲ ሕጂ ንዓኣ ሕጂ እሳ ሕጂ ዓብያ። ኣይትፈልጠክን እያ። እታ ሕቋፍ ከማን። ሕጂ እወ እሳ ኣይትፈልጠንን እያ። እታ ሕቋፍ ዝገደፍኳ ትምህርቲ ኣትያ ገለ ፀኒሓት ንሳ ሕጂ ኣብኡ ከለኹ ጥራሕ ብግምት ዓወት ምዃና ፈሊጥያ። እታ ተመርዓወት ሓፍተይ ግን ገሪሙኒ። ናይ ሰበይቲ ተቆኒና፣ ቆልዓ ሓዚላ፣ ሕጂስ፣ ዋ፣ እቲ ግዜስ ብኣኣ ገምጊመዮ በቃ። እወ፣ ነዊሕ እዋን። በቲኣ ከማን ኣይኮንኩን ዝገምገምኮ በታ ቆልዓ፣ በታ ንእሽተይ ዝገደፍክያ ኣደ ቆልዓ ኮይና። ተመርዕያ፣ ቆልዓ ሓዚላ፣ ቆልዓ ኣብ ኢዳ ሒዛ፣ ናይ ሰበይቲ ተቆኒና ገለመለ ጀለብያ ከም ዝነውሕ፣ ሕጂስ ሰንቢደ ሽዑስ ክንዲ ምንታይ ተጋዲልና ኣቲና ኢለሲ። 14 ዓመት ቀሊል ኣይኮነን። እወ። እታ ሕቋፍ ነበረት ከማንክስ ጎርዞ ኮይና እወ፣ ጸኒሓ። እወ፣ እወ። ሕጂ ነቲኣ ግን ከምኡ ምሽ ኣይትጽበዮን ኢኺ? እወ። ኣብ ዓይንኽስ እታ ንእሽቶ እያ ዘላ። ብጣዕሚ ገሪሙኒ ሽዑ፣ ዋይ፣ ንሕና እውን ብኡ መጠን እባ ኢና። ጎቢዝና፣ እወ፣ ሰብ ዓቢና እኹላት ገለ ሰባት ኮይንና፣ ኢለሲ እወ። ክስታይ ገይረ፣ ኤኒወይ፣ ጽቡቕ ሓጎስ፣ ብጣዕሚ ክስታ ኮይኖም፣ ተዳናፊቖም፣ ኣነ ተሓጒሰ። ምኽንያቱ ከይረኣኽዎም ከማን እንቋዕ ኣይከድኩን ንቦለኛ ኢለ ናፍቖትሲ ሽዑ ምሻለኪ ምስ መጻእኻ፣ ምስቲ ሕብረተሰብ ምስ ኣተኻ ይሕድሰካ ገለ እምበር፣ ኣብ ሜዳ ኣነ ብእውነት እየ እዚ ኩሉ ፍቕሪ፣ እዚ ኩሉ ሓንቲ ለይቲ ካብኣ ተፈልየ ክሓድር ዘይደሊ ዝነበርኩ ኣብ ሜዳስ። ሕራይ፣ የሕዋትኪ ጎቢዘን ጸኒሐን ኣጽብሀተይ፣ ስድራ ቤትኪ ከመይ ጸኒሖም? ኣቦይ ኣደይ ኣሪጎም ዶ? እወ፣ ደሓን እዮም። ኤኒወይ፣ እቲ ኣደይ እኳ ርእየያ ነይረ እንዴ፣ ኣይሓደሰትንን። ኣቦይ ግን፣ ምሻለኪ እቲ ቅድም ወዲ ከተማ ከሎ፣ ዓጻጽዮም ክኸዱ ከለዉ፣ ሰራሕተኛ ከሎ። ንሱ ረኣየኪ። ወታደር እውን ስለ በቲ ዝነበሮም ደረጃ ማለት እየ፣ በቲ ዝነበሮም ደረጃስ እታ ባድላስ ኩሉ ግዜ እታ ናይ ላዕሊ ብፍላይ ኣላ። ዋላ እቲኤን ስረ ከመይ ዝበለ ዝተስታረረ ካኪ ዋላ ይልበሱሲ፣ እቲ ናይ ላዕሊ ክዳኖም ኩሉ ግዜሲ ባድላ። ዋላ ባጽዕ ኩኑሲ ክስታይ ኣይኮነ። ኣቦይ ካምቻ ጥራሕ ገይሩ ከይዱ ኣይፈልጥን እዩ። ባድላ እዩ ብላዕሊ ዝገብር። ሕጂ ኣብ ዓድና ግን ነጸላ ይገብሩ፣ ምርኩስ ዘይፈሊ ኮይኑ፣ ናይ እርጋን። ጽብቕቲ ኬዘራን ነይራቶ እንድያ። እቲ ቀደም ንፎርማ እዮም ከምዚ እንዳተፈስሕሉ ዝኸዱ። በትሪ፣ እወ። ሽዑ ግን መደገፊት ኮይና ጸኒሓትኒ፣ ከምዚ ዝድገፈላ። ሜዳ ምስ ከድኩሲ፣ ሕማቕ ኣዋድቓ ወዲቑስ፣ እታ ሓንቲ ቁሩብ ሕጽር ኢላ ገለ ጸኒሓትኒ። በቃ ክሕንክስ ጸኒሕኒ። እግሪ፣ እወ። በቲ ኸዓ ዕቤት ዋዕሎ ገለ መለ። ኤኒወይ፣ ከምዚ ርእየዮ ግን ተራኺብና። ብዓብዩ እንቋዕ ብህይወት ሹር፣ እወ። ጸንሑ። እወ፣ እቲ ድኻም ግድነት እዩ። ኣቦይ 2000 ዓሪፉ፣ ኣደይ ከዓ 2004። ርእየዮም ባይዘወይ። ጸኒሖም እዮም ብድሕሪኡ እውን ጽቡቕ ጸኒሖም። ግን ምስቲ ናፍቖት፣ ምስቲ ዕቤት፣ ምስቲ ድኻም፣ ምስቲ ሕሰም ናብራ፣ ምስቲ ናይ ከተማ ናብራ ዝነበረ ሕሰም እኳ ኣይኮነን፣ ግን ናይ ገጠር ናብራ ድኻም፣ እወ፣ ከምኡ እምበር ጻዕሪ ደሓን እዮም። ዝነበሮ ናብራ ብዙሕ ለውጢ ክጸንሕ ይኽእል እዩ። ግን ብዓብዩ እቲ ዝኣተኽዮ እዩ ተመራጺ። ትኽክል። ጽቡቕ። እሞ ናጽነት ኣቲና ኢና፣ ሄሉ ሓፍተይ። ኣጽብሀተይ ናጽነት ኣቲና ኢና። ብድሕሪኡ ቀጻሊ ሕቶታት ኣለና። ቁሩብ ዕርፍ ከነብለኪ፣ ንተዓዘብትና እውን ድሕሪ እዛ ሓጻር መሰጋገሪት ክንምለሶም ኢና። ምሳና ጽንሑ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ክቡራት ተዓዘብትና፣ ደጊምና ተመሊስናኩም ኣለና። ሄሉ ሓፍተይ ነጥበተይ ዘይበቃ ንእሽተይ ነገር ህያብ ሒዛ ክትመፀና እያ። ቀሪባቶ ኣላ። ሄሉ፣ ቀሪብክዮ ዲኺ? ሄለይ። ኦ፣ ጽቡቕ። ክቕበለኪ በሊ፣ ሕራይ። ኣጽበህተይ፣ እዚኤን ንዓኺ ዘይበቕዓ። ሕራይ፣ ቴንክ ዩ። ህያብ ኣብዚኣ ንህልዋ። ሕራይ፣ በለይ። የቐንየለይ። የቐንየልና ንሕና። የቐንየለይ። ክሪኦ ደስ ምበለና ጽብህተይ። ኮፍ በሊ። ኮፍ በሊ። ኮፍ በሊ፣ ቅድም ንበሪ። ኣይ፣ ዓደቦኽና ኣነባብራ። ኣሜን። ከየብላ እንዴ? ከየባላሽዋ እንዴ? ኖ፣ ጸገም እዩ። ከም ድላይኪ ጌርኪ ክፈትያ። እወ። ከምታ ደስ ዝበለትኪ ንዓኺ። የላ ሓፍተይ፣ ከም ትኽፈት ጌርኪ ዲኺ ዓሺግክያ? በኣ፣ ኦኬ። ኦ። ግሬት፣ እዋይ ክትጽብቕ፣ ቴንክ ዩ። ዋይ፣ ብዙሕ የቐንየለይ፣ የቐንየለይ። ገንዘብኪ ጽብህተይ፣ ገንዘብኪ። እዋይ፣ ንዓኺ እኮ ይግባኣኒ እዩ። ኖ፣ ኖ፣ እዋይ፣ ንእሽተይ ነገር እዩ። ብጣዕሚ ጽቡቕ። ቴንክ ዩ ሶ ማች። ሕራይ። ገንዘብኪ እዚኣ ኸዓ። ብዛዕባ እዚ ዕቤት እዚ እየ ጥራይ ተገሪመ ዘለኹ። ደሓን እዩ፣ ፎኪስ ነገር እዩ። ፎኪስ ነገር እዩ ጽብህተይ። እዚኣ ኸዓ ህድሞና ነባሪት ንዓኺ ከም ህያብ ተበርክተልኪ ደስ እናበላ እዩ። ጽብህተይ ማዕረይ። የቐንየለይ። ሕራይ፣ ክሕዘልኪ እየ በዚኣ። ከም ድላይኪ ክፈትያ ኢኺ። ያሲ፣ እስታ ክንገብራ እታ ክሕግዘክሞ። ስእሊ ምዃኑ እኳ ፍሉጥ እንድዩ። እወ። ግን እቲ ዕቤቱ እዩ። ደሓር ዝገበርናዮ ነገር ከዓ ክንነግረኪ ኢና። ክብረት እዩ ደኣ። ገዛ መፂና ዝገበርናዮ ከዓ ክንነግረኪ። ፅንሒ በሊ። እዚኣ ቅድም ክኸፍተልኪ። እዚኣ ቅድም ክኸፍተልኪ። ኣፅበተይ። ሕራይ። ሕጂ ናባኺ እያ ትምልከት። ተቐልቂላ ከላ ርእያ። ንኽኸፍታ ተሓሲብኪ ዲኺ ነርኪ የሉ? እዚኣ ሳፕራይዝ ከምዚ ጌርካ ክትዓሻሹ ዘሎ። እወ። በስመ ኣብ። ኣፅበተይ ማዕረይ። ብዙሕ የቐንየለይ። ገንዘብኪ፣ ገንዘብኪ። ደሓር ክንገልፃ ኢና ገንዘብኪ። ንዓኺ ዝንእሰኪ፣ ኣዝዩ ንእሰኪ፣ ደስ ንኽብለና ኢልና ኢና ጌርናዮ። ኣብታ ሳሎን ክንገብራ ኢና። እዚኣ ኣበሳ ጌርና ኢና ክንነግረኪ ኢና። ኣቢስና ኢና በዚኣ። ቀሲልካ እያ ትንገር። ኣቢስና ኢና እዚኣ እንታይ ከም ገበርና። ክቡራት ተዓዘብቲ፣ ከምዛ ትርእይዋ ዘለኹም ናይ ቀደም ዝኽሪ ዘለዋ ስእሊ እያ። እንታይ ምዃና፣ ከመይ እዩ ኣሰኣእልኣ፣ መን ምዃኑ ድሮ ፈሊጥኩሞ ኣለኹም። ሽሙ ግን ከተላልየና እያ። ነዊሕ ዕላል በዚታት ክህልወና እዩ። ካብዚ ዝጀመረ ቀፂሉ ዝሰዓበ ህይወት እውን ብርክት ዝበለ ዕላላት ክህልወና እዩ። ክሳብ ፍጻሜ መደብና ምሳና ክትከታተሉ ንዕድም። ታሪኻዊት ስእሊ እያ። ኣፅበተይ፣ ክንዕልለኪ ኢልና ገዛ ምስ መፃና፣ ስእልታት ንርኢ ነርና፣ እንዳዕለልክና ኣይረኣኽናን። ስእሊ ወሲድና ኢና እዚኣ ተጠቂምናላ፣ ኣይትሓዝልና። ሕጂ ክንናሳሕ። ሕጂ ክንናሳሕ፣ ይቕሬታ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና።